ኦኬ፣ ናይ ዩቲዩብ በል ንቐጽል። ብድሕሪኡ ናብ ዩቲዩብ ምስ ሰቐልካዮ፣ ምስ ተሰቐለት፣ እቲ ተጸበኻዮ ገንዘብ ረኺብካዮ ዶ? ልዕሊ ፍርቂ ሚልዮን፣ 0 ሳንቲም። ኣድላይ ዝኾነ ሽሞም ክነግረካ እየ፣ ማለት ሓቀኛ ስለ ዝኾነ። ኦፍ ኮርስ። ሕጂ ኣነ ብትኽክል ክነግረካ፣ ሳሚ ዓርከይ፣ ከምዚ ደሓን ሽም ብዘየገድስ ገለ ዝብል ዘረባ ይርደአኒ ናይ ግዜና ትብል መደብ ኣላ። ዩቲዩብ ዝበሃል መጽእ። ኣብቲ ውሽጡ ሰይጣን ዝበሃል ዘለዋ ሓደ ፕላትፎርም ከዓ መጽእ። ኮነ ኢልካ ዳርጋ ቴንሽን ጌርካ ናብ ሓደ ዝተወሰነ ሰብ ኣሎ። ከምቲ ዓንተ ናይ ሸዊት፣ ናይ ሚለን ሃይሉ፣ በዓል ግርማይ ዓንዶም። ሪጋ ይኣኺላ። ናይ እንታይ ሪጋ? እንታይ እዩ እቲ ጸገም? ይቕረ ክሓትት ኣለዎ ኣሎ። ጠምዩ ደቂሱ ዘሎ ከመይ ኣሎ እሱ ይቕረ ክሓትት? እንታይ ገይረ እዮም ኣነ ጸርፉ? እንታይ ገይረ እዮም ንባራኪዮ? ክልተ ኣእጋሩ ስኢኑ ከሎ ጸርፍዎ። እንታይ ገይረ እቶም ሸዊት ግርማይ ጸርፍዋ? እንታይ ገይርዎም ግርማይ ዓንዶም ጸርፍዎም? እንታይ ገይራቶም ሚለን ሃይለ ጸርፍዋ? እንታይ ገይራቶም ሳሌም ጎይትኦም ጸርፍዋ? እንታይ ገይሩ? ዝኾነ ተዋሳኣይ ኣስቅሎ፣ ኣስቅሎ፣ ኣስቅሎ። ሓደ መዓልቲ ሓደ ሰብ ቪድዮ ኣምፂለይ። እታ ቪድዮ እንታይ እያ ትብል? መልክዕ ህይወት ወሪዳ እንተ ዝብሉኻ ስራሕ ምገደፍካ? ከም ዓይኒ ሓቂ እኮ ኣዴና ድንግል ማርያም እኮ ሲንግል ማም ኮይና እኮ እያ ንክርስቶስ ኣዕብያታ። ብኡ ሰማይ ደሎ። ኣብ ምድሪ ግን ሲንግል ማም ኮይና ኣዕብያታ። ንዓለም ከዓ ኣድሒንዋ። መልክዕ ህይወት ወሪዳ እንተ ዝብሉኻ ስራሕ ምገደፍካ? ወሪዳ ድያ? ወሪዳ ይባላል። ሞይቱ፣ ይጭፍጭፍዎ ኣለዉ፣ ይቐትልዎ ኣለዉ፣ ገለ ዝበሃል ዘረባታት ኣሎ እሞ። እኹል፣ እኹል ዓቕሚ ኣዳም ዝኣኸለ ወዳ ነጢልዋ። ባይዘወይ ሎማዓንቲ ሳሚ ዓርከይ ግልፂ ብግልፂ ኢና ክንዛረብ። ኣብ ዘለኹሞ ሰላምን ጥዕናን ንምነየልኩም ክቡራት ተኸታተልቲ ስኮፕ ዊዝ ሳሚ። እዚ መደብ እዚ ስኮፕ ዊዝ ሳሚ እዩ። ኣብ ሳሚ ስኮፕ ቻነል ድፍኖ ዘሎ መደብ እዩ ድማ። ኣብ ዝሓለፈ እዋን ኣብ ማሕበራዊ መራኸቢታት ብዛዕባ ስነ ጥበባውያን ውልቂ ባህሪኦም ወይ ውልቂ ነገራቶም ኣተኪሮም ብዙሓት ናይ ዩቲዩብ ዩቲዩበራት ክንብሎም ንኽእል፣ ኣብ ቲክቶክ ዝሰርሑ ሰባት ብዙሕ ብዛዕባ ስነ ጥበባውያን ኣብ ፍሉይ ባህርያቶም ብምትኳር ወይ ኣብ ስራሕቶም ብምትኳር ብዙሕ ዝረብ ነይሩ እዩ። ሎሚ ድማ ኣብዚ ኣርእስቲ ኣተኪርና ምስ ስነ ጥበበኛ ሃኒ በለጾም ኣብዚ ኣርእስቲ ኣተኪርና ክንዘራረብ ኢና። ስለምንታይ እዩ ስነ ጥበበኛ ኣብ ማሕበራዊ መራኸቢታት ብዙሕ ኣዛራቢ ነገር ዝኸውን? ስለምንታይ እዩ ኸ ብስራሓቱ ጥራይ ዘይኮነስ ብውልቂ ባህርያቱ ከዓ ኣተኪሮም ዝዛረቡ ከዓ ብፍሉይ ናብዚ ኩርናዕ ኣተኪርና ክንዘራረብ ኢና። ንፈትዎ ነድንቖ ስነ ጥበበኛ ሃኒ በለጾም ምሳይ ኣሎ። ሃኒ፣ ናብዚ ስኮፕ ዊዝ ሳሚ እንኳዕ ደሓን መጻኻ። እንኳዕ ደሓን ጸናሕና። ከመይ? ብሓንሳብ ስለ ጸናሕና እየ እንኳዕ ደሓን ጸናሕና ኢለካ። እዋ፣ ግን ናብዚ መደበይሲ ናብ ስኮፕ ዊዝ ሳሚ እንኳዕ ዳግማይ መጻኻ። ቅድሚ ሕጂ ከዓ ሓንሳብ ተራኺብና። ተራኺብና ነርና። እዎ። እዋ። እዚ እንኳዕ ደሓን ጸናሕካ ንስኻን ብምሉኣትኩም ኣባላት ናይ ስኮፕ ዊዝ ሳሚ ማለት እዩ። ኣነ ከዓ እንኳዕ ደሓን መጻኻ። ጽቡቕ። ኣነ ሓወይ ሎሚ ሕጉስ እየ፣ ምክንያቱ ፍሉይ ኣርእስቲ ሒዝና ኢና መጺና። ካብቲ ቅድሚ ሕጂ ዝግበር ዝነበረ ዕላላት ከዓ ሎሚ ብፍሉይ ክነዕልለሉ ኢልና መጺና ኣለና። ጽቡቕ። ብፍላይ ድማ ኣብ ማሕበራዊ መራኸቢታት ምስ ስነ ጥበበኛ ናይ ሃገርና ዝተኣሳሰረ ኣርእስታት ብዙሕ ግዜ ይዝረብ እዩ እሞ ሎሚ ኣብዚኣ ኣርእስቲ ጥራይ ኣተኪርና ክንዘራረብ ኢና። ደስ ይብለኒ። ደስ ይብለካ። እዎ። ስለዚ እንኳዕ ደሓን መጻኻ፣ ጽቡቕ ግዜ ክነሕልፍ ኢና። ክቡራት ተኸታተልቲ ድማ ነዚ መደብ እዚ እናረኣኹም፣ ከምቲ ኩሉ ግዜ ንብሎ ኮመንት፣ ሼር ምግባር ኣይትሕመቑ። ብቐጥታ ናብቲ መደብና ክንከይድና። ሃኒ ሓወይ፣ ኣብ ስነ ጥበብ ነዊሕ ዓመት ከም ዝገበርካ ኣፍልጦ ኣለኒ። ብዙሕ ሰብ ከዓ ከም ደራስን ከም ዳይሬክተርን ከም ተዋሳኣይን ይፈልጠካ እዩ። ኣብ ዓውዲ ስነ ጥበብ ብፍላይ ድማ ኣብ ዓውዲ ፊልም ክንደይ ዓመት ኣቑፂርካ ኣለኻ? መጀመርያ ክብረት ሃበለይ ሳሚ። ክብሪ ሂብካ ኣብዚ ክብሪ ዘለዋ ቦታ ናትካ። ኣነ ብፍሉይ ስለ ዘድንቐ ስኮፕ ዊዝ ሳሚ ስለ ዝዓደምካኒ ክብሪ ኣለኒ። ነዚ መደብ ዝከታተሉ ዘለዉ ሰባት እውን ተገዲሶም ይከታተሉና ስለ ዘለዉ የቐንየለይ ክብሎም ደሊ። እቲ ግዜ በቲ ኣነ ክህልዎ ዝግብኣኒ ኢለ ዝሓስቦ ውሑድ እዩ። በቲ ዝነበርኩዎ እንድሕር ኮይኑ ግን ዳርጋ ናይ ዕድመይ 70 ሚእታዊት እዩ። ምክንያቱ ከባቢ 23፣ 24 ዓመት ገይረ ኣለኹ ኣነ። ዳርጋ ብህፃን ኣትየ እዚ ዓውዲ። እዚ ሕቶ እዚ ግን ፈሊጠ እየ ሓይተካ። ምክንያታዊ መሕተቲ እዩ። ስለምንታይ ኣብዚ ዓውዲ ናይ ፊልም ነዊሕ እዋን ሰሪሕካ ኣለኻ ማለት እዩ። ጽቡቕ፣ በዚ ኣጋጣሚ ካብ ደንደቐን ስራሓትካ ሓንቲ ኢንቪቴሽን እያ። ተኸይፈኒ እያ። ዝገርመካ ኣብ እንዳ ስማፕ እንዳተምሃርና ከለና ናይ ህየሳ መደብ ነካይድ ነርና፣ ትዝክሮ ትኾንካ። ኢንቪቴሽን ክትህየስ ኣምፂኻያ። ኣውፅያ ነይረ፣ ኦ። ክትህየሳ ምምፃእካ ሓደ ንባዕሉ ሓደ ዓቢ ነገር እዩ። Thank you። ምክንያቱ ንናትካ ጉድለት ክትቅበልሲ ድልው ምዃንካ ማለት እዩ። ኢንቪቴሽን ካብ ዝሰርሓ ክንደይ ዓመት ኣቑፂሩ ኣሎ? ኣብ እዋን ኢንቪቴሽን ከመይ ነይሩ እቲ ኩነታት ሓፈሻዊ ናይ ሲነማ? ኣብ ሲነማ እያ ተራእያ። ያ። ዝነበረ ኣታዊ፣ ዝነበረ ፃዕሪ፣ ዝነበረ ድኻም ናቱ ከዓ ነፀብራቑ ኸ ከመይ ነይሩ? Thank you። ኢንቪቴሽን ካብ ትሕሰብ ማለትሲ ከም ሓሳብ ኣብ ርእሲ ካብ ትመፅእ ነዊሕ ገይራ፣ ኣብ 2007 2008 ከባቢ ማለት እዩ። ኣብ 2013 እያ ገለ ከምታት ከዓ 14 ከባቢ ኣብ ሲኔማ ቀሪባ ማለት እዩ። ንዓይ ዓቢ ነገር እዩ ሽዑ፣ ምክንያቱ ኣብቲ ዓበይቲ ሰባት፣ ኣነ ንእሽተይ ነይረ ሽዑ፣ ኣብቲ ዓበይቲ ሰባት ዓቢ ፊልሞም ዘቕርብሉ ሲኔማ እየ ሒዘያ መፅየ። ሽዑ ኸ ናይ ፅሩራ ነይሩ፣ ፅቡቕ ናይ ፅሩራ ነጥቢ እውን ወሲዳ ነይራ እያ። ብጣዕሚ ብብዙሕ ሰብ መፅዩ፣ ብጣዕሚ ዳኣተወ ከከፍ ኢሉ ኣቱ ክኣቱ ከሎ በዚ ከፍል በዚ ሓቂፉ ስዕመካ፣ በዚ ከፍል በዚ ሓቂፉ ስዕመካ ይኣቱ። ሕጂ ኣብቲ ውሽጢ ህዝቢ ዝኣተወ ከባቢ ሽሕን ገለ መለን ሰብ ኣብ ሓደ ቴምፖ ክፍለ ግዜ ማለት እዩ። ሽሕን ገለን ሰብ ብሓንሳብ ናይቲ ፊልም ሪኣክሽን ድምፂ የስምዕ። ኣነ ሕጂ እቲ ኣብ ደገ ጌት ኮይነ እየ ዝሰምዖ ዘለኹ። ሰሓቕቲ ኮይኑ ሰሓቕ፣ ሳስፐንስ ተለዎ ምስኡ ገለ። ሽዑ ናይ መወዳእታ ፓወር ኣብ ውሽጢ እያ መሊእኒ ምሽ ኣለካ። ሙሉእ መዓልቲ ቀዳም ተሪኣ ከምኡ ኢላ ሰብ ክወፅእ ከሎ ከዓ ኣሎ ብምሉእ ሰብ ካብ ስካላ ስካላ እንዳወረደ ካብ ታሕቲ ክወርድ ከሎ እቲ ሓደ ሓቕፈካ፣ እቲ ሓደ ስዕመካ፣ እቲ ሓደ ምሳኻ ዝሰኣል ገለ። ሽዑ ንብዓተይ ነቢዐስ ኩሉ ንብዓተይ ወዲኤ፣ ስጋብ ናይ ሕጂ ዘሎ ንብዓተይ ሽዑ እየ ወዲኤ። ሕጂ የብለይን፣ ተረዲኣኒ? ኩሉ ንብዓተይ ተወዲኡ። ኦኬ። ብሓጎስ ትነብዕ ኢኻ፣ ናይ ሓጎስ ንብዓት ይበርትዕ። ምክንያቱ ናይ ሓዘን ንብዓት ቀንዲ ንውሽጥኻ ይደሃስዮ። ሰብ ኣይርእዮን እዩ። ድሕሪ ሓዚንካ ነቢዕካ ሰብ ኣይርእየልካን እዩ። ሓጎስካ ግን ምስ ሰብካ ኢኻ ትርእዮ እቲ ንብዓትካ እውን ንስኻ። ብጣዕሚ ፅቡቕ ሃዋህው ነይሩ። ብጣዕሚ ፅቡቕ። ብጣዕሚ ፅቡቕ። እቲ ናይ ሲኔማ ሙድ ንሲኔማ ኢላ ከዓ ተሰሪሓ ስለ ዝነበረት ብጣዕሚ ፅቡቕ። በቃ ዝነኣሽኩ ኣብ ሲኔማ ፊልም ዘቕረብኩ ሰብ ተባሂለ ብጣዕሚ ዓበይቲ ሰባት መፂኦም ሞራል ሂቦም ንሽዑ። ወዲ ክንደይ ዓመት ነርካ ትኾን ሃንሻ? ወዲ 22 ዓመት ገለ ነይረ ክትስራሕ ከላ። 12 13 ዓመት ናይ ገይራ ዘላ። ባይዘወይ ንእሽተይ ኢኻ ነርካ ኣብቲ እዋን ከዓ ብዙሕ ፊልም ዝረኣየሉ ኣብ ሲኔማ ዝነበረሉ እዋን እዩ። ነቲ ነገር ትመኪትካ ኢኻ ነታ ፊልም እቲኣ ርኢኻያ። ብጣዕሚ ዝድነቕ እዩ። ባይዘወይ ሃና በዚ ኣጋጣሚ እዚ ከዓ ከድንቐካ ደስ ይብለኒ። Thank you። ቀፂሉ ከዓ ሽዑ ብድሕሪኡ ግን ኣብቲ እዋን እቲ ሓንቲ ነዚኣ ሕቶ እዚኣ ደሕትተኒ ምክንያት እውን ስለ ዘለኒ፣ ኣብቲ እዋን እቲ ኣታዊታት ናይ ሓንቲ ፊልም ከመይ ነይሩ? ከመይ ወፃኢታት ነይሮ? ነቲ ዝወፀ ወፃኢታት ከ ይመልስ ነይሩ ድዩ? ፅቡቅ፣ ከመይ ፅቡቅ። ዛመድ ነይሩ? ሕጂ ከመይ ነይሩ መስለካ? ሽዑ እቲ ነታ ፊልም ዝወፀ ወፃኢታት ብዙሕ እዩ። ብጣዕሚ እዩ ብዙሕ። ሕጂ ንኣብነት ከባቢ 250,000 ገለ መለ ተውፅኣሉ ኦኬ። ንሓደ ፊልም። ወላ 200,000፣ 250,000፣ ስጋብ 300,000 ዘውፅኡ ነይሩ እዩ። ተወፂኡ ኢኻ። ሽዑ ኣብ ሲኔማ ዳርጋ ፍርቁን ልዕሊ ፍርቁን ፅቡቅ ጌርካ ተእትዎ ኢኻ። ኦኬ። ተረዲኻ እንዳኸባረ ተእትዎ፣ ድሕሪኡ ኻ ናብ ደገ ሰዲድካ ኸዓ እቲ ፍርቁ ወይ ከዓ እቲ ርብዑ ኸዓ ትመልሶ። ማለት ማዕረ ትመፅእ ነርካ እዩ። እቲ ሲኔማ ሞራል ነይሩ ወይ ብዙሕ ዳርጋ ሰብሲ ብጣዕሚ እዩ ሞራል ዝገበር ነይሩ። ምክንያቱ ኩሉ ሰብ ክመፅእ እዩ ከፊሉ ኸዓ መጀመርታ ናይ ሲኔማ ኣታዊኻ ነቲ ዝነበረ ወፃኢታት ይሽፍነልካ። ንኩሉ እዩ ዝሽፍነልካ። ሕጂ ንዓይ ብድሕሪኡ ሽዑ ኣብ ደገ ኸዓ ይሽየጥ እዩ፣ ይዝርጋሕ ኣብ ደገ ኸዓ ዝርጋሕ ነይሩ። ኣብ ደገ ኸዓ ኣብ ክልተ ሃገር፣ ኣብ ክልተ ኣሜሪካን ኣብ ኤውሮፓን ይሽየጥ ነይሩ። ይሽየጥ ነይሩ። ያ። ብዲቪዲ ማለት እዩ። ብዲቪዲ። ይሽየጥ ነይሩ። ሕጂ ኣነ ቁሩብ ዕድል ኣይገበርኩን፣ ንእሽተይ ዕድል ገይረ። ናይ ሲኔማ እግዚኣብሔር ይመስገን ፅቡቕ ነይሩ። ሽዑ ልክዕ ነቲ ዝወደአ ፊልም ክትረአ ከላ ናተይ ዳርጋ ካብ ናይ ዲቪዲ ማርኬቲንግስ ናብ ዩቲዩብ ዝጅምረሉ ዝነበረ እዋን እዩ ነይሩ። ሕጂ ናይ ሲኔማ ሰሪሐ ፅቡቕ ዕዳይ ከፊለ ማለት እዩ። ናይ ተዋሰእቲ ናይ ገለ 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 ዕዳይ ከፊለ። ሽዑ ናይ ካሜራ ናይ ገለ ተረፍ ነይርኒ። ምሳይ ብቐረባ ዝነበሩ ሽዑ ሳሙኤል ገብረስላሴ ስነ ጥበበኛ ሳሚ ማለት እዩ። ኣሜሪካ ኣሎ። ከምኡ እውን ስነ ጥበበኛ ዮናታን መብራህቱ። እዞም ክልተ ሰባት እዮም ብትብዓት ብሞራል ኣብ ጎነይ ነይሮም። ከምኡ እውን እቲ መሪሕ ጠባይ ማጀ ማለት እዩ። ማጀ ዓርከይ። እዞም ሰለስተ ሰባት ማራ ሞራል ነይሮም ኣብ ጎነይ። ሳምን ዮናታን ግን ብሞራል ብፋሲሊቲ ብኩሉ ብኩሉ ኣብ ጎነይ ነይሮም። ሕጂ ናይቶም ብምሉኦም ካልኦት ተዋሰእቲ ይኹኑ እቲ መስርሕ ናይታ ስራሕ ይኹን ገለ ብምሉእ ካብቲ ዩቲዩብ ድመፀ፣ ባሶሪ ካብቲ ናይ ሲኔማ ድመፀ ካቨር ገይረ እየ ፅቡቕ። ሕጂ ናይ ሓደ ሓደ ሰባትን ብዓብዩ ከዓ ተተለቂሐ ደምፃ ክኸውን እቲ ናተይን ከዓ ተረፍ ነይሩና። ናይ ኤውሮፓን ኣሜሪካን ሽፍቲ ክንገብር ደሊና ግን ዩቲዩብ ኣርኪብና ናብ ዩቲዩብ ኣትያ ማለት እዩ። ኦኬ። እዚኦም ብዕላማ እየ ኣምፂኣ ከም ዝበልኩኻ። ንምንታይ እዩ? ብድሕሪኡ ናብ ዩቱብ ከም ዘርጋሕካዮ ከዓ የዕሊልካ ነርካ ማለት እዩ። ሕጂ ሓደ ፊልም ክስራሕ ከሎ ዘለዎ ወፃኢታት ኣለዎ፣ ከቢድ ወፃኢታት ኣለዎ። ዕዳኻ እውን ኣይመለስካን፣ ዕዳኻ ወይ ዕዳኻ ምስ መለስካ መክሰብካ እውን ኣይረኸብካን ማለት እዩ። ሕጂ ተረፍ ዕዳ እውን ኣይመለስክዎን። ተረፍ ዕዳኻ እውን ኣይመለስካን። ተለቃሕክዎ ነይረኒ፣ ኣይተመለሰን ነይሩ። ግን እታ ኣምላኽ ደመስገንክዎ እንታይ እዩ፣ ናይቶም ተዋስእቲ ምሳይ ዝደኸሙ እታ ፍረ ፃዕሮም ፍረ ድኻሞም እተን ሲኔማ ስርሕ ምስ ኣበልኩ ሂብካዮም ኢኻ። ሂበ እየ። ቁርብ ሽግር ዝበሉ ዘለቅሑኒ ሰባት ነይሮም፣ ንዖም ካቨር ገይረ እየ። እቲ ካብ ማዘር ካብ ሰብ ተለቃሕተለይ ገለ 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 ነይሩ። ብባዕሉ ኢኻ ንኻ ደራሲ ዳይሬክተር ኣለኹ፣ ተዋሳኢ ኣለኹ። ናተይ ክፍሊት እውን ነይሩ። ናይዞም ገለ ዝብለካ ዘለኹ ምሳይ ዝነበሩ ኣሕዋተይ ክፍሊት እውን ነይሩ። ናይዞም ብምሉኦም ዕዳ ናይ ማዘር ዝነበረ፣ ናተይ ናይ ስራሕ ናይ ሰለስቲ ኣፍ ክፍሊት፣ ናይዞም መሳርሕተይ ከዓ ክፍሊቶም ነይሩ። ሽዑ ካብ ዩቲዩብ እዩ ነይሩ ክኽፈሎም ዝግብኦ ነይሩ እቲ ናቶም ማለት እዩ። ሽዑ ናብ ዩቲዩብ ሰጊርና። ኦኬ፣ ናይ ዩቲዩብ በል ንቐፅል። ብድሕሪኡ ናብ ዩቲዩብ ምስ ሰቐልካዮ፣ ምስ ተሰቕለት እቲ ተፀበኻዮ ገንዘብ ረኺብካዮ ዶ ኣይረኸብካዮን? እዚኣ ከምዚ ጋንግሪን እንድያ እዛ ስምዒት ንዓይ፣ ምሽ ኣለካ? ከባድ ቁስሊ እያ፣ ዘይተሓዊ ቁስሊ እያ ንዓይ እዚኣ። ግን ንዕለላ ምሻ? ንዕለላ። ንዕለላ። ሰብሲ እዚ ይኮነን ካልእ ከማን ሓልፍ እዩ። ኣነ ንዓይ ከቢድኒ እምበር ንኻልእ ሰብሲ ካልእ ሽግር ኣብ ህይወቱ ሕልፍ እዩ ሰብ። ሕጂ ኣነ ሙሉእ ሞራል ዝነበረኒ ካልኣይቲ ስራሕ ክሰርሕ ውፅኢት ናይ ኢንቪቴሽን ገይረ ኣደይ ተለቂሓቶ ዝነበረት ካቨር ክገብሮ ንባዕለይ ኣነ እውን ክኽፈል ኣለኒ። ስለምንታይ ነዊሕ ዓመታት ተደኺመ ብድርሰት ብዳይሬክቲን ብምውሳእ ኣብታ ስራሕ ማለት እዩ። እዞም ዝብለካ ዘለኹ የዕሩኽተይ እውን ድፋጮም እዮም ሰትዮም ደኺሞም እዮም። ሽዑ ናብ ዩቲዩብ ተባሂሉ ኣብ ዩቲዩብ ተሰቒላ። ሕጂ ቆራሪፆም እዮም ዝሰቕልዎ ዘለዉ ሰዓት እዚ። ሽዑ ከባቢ 2 ሰዓት እያ፣ 2 ደቂቕ ን2 ሰዓት ጎደለ። ሰዓትን 58 ማለት እዩ። ከም ዘለዋ ተሰቒላ ኣብ ዩቲዩብ። ክንደይ ተራእያ? 630,000፣ ልዕሊ ፍርቂ ሚልዮን ተራእያ ኣብ ሓፂር ግዜ። ሕጂ ኣነ ዩቲዩብ ገለ ይፈልጦን እየ ነይረ። ኣብቲ እዋን። እወ፣ ማለተይሲ እንታይ ኣለዎ ገለስ ኣይፈልጥን እየ ነይረ። ግን ተሰቒላ። ሽዑ ደው ኢሉ እቲ ዋና ቻነል ዝነበረ ሰብ ገለ ዘስርሑ ዝነበሩ ዓበይቲ ስነ ጥበባውያን፣ በቃ እዚ ቆልዓ ፅቡቕ ሰሪሑ ኣሎ፣ ጥዑይ ኣታዊ ኣለዎ፣ ገለ መለ ገለ ኢሉ። ስለዚ እቲ ሰልዲ ክስታይ ከይገብሮ ሓለዎ፣ ደሓን ስደዶ፣ ስድራ ኣለዎ፣ ንሕና እውን ስድርኡ ኢና። ብመንገዲ ስድርኡ ስደዶ፣ ብሂምቦል በቲ ሕጋዊ መንገዲ ስደዶ፣ ፀገም የብሉን። ጥዑይ ሰልዲ እዩ ገለ መለ ኢሎም። መደባት ኣውፅእ ኢልካ እዩ ሽዑ። ማራ መደብ ኣውፅአ። መደብ ኣውፅአ። ልዕሊ ኩሉ እንታይ እታ ነይራትና ሓሳብ፣ እታ ሞራል ናይ ማዘረይ እየ ትሕልዋ ነይረ። ምክንያቱ ንሳ ተለቂሓ ገፅ ሰብ ሪኣ ደኒና ገሊኣ ማራ ተማዊታ እያ ኣምፂኣትለይ። ሕጂ እዚኣ ኣብ ርእሰይ ነይራ ንዓይ። እሱ መሊሰስ ንዓኣስ ገለ ክኸድና እየ ገለ ምሽ ኣለካ። ንማዘረይስ ከዲነ ወዲአ እየ በቃ ክትፈትዎ ክዳውንቲ ገለ እዚ ከምዚ ክገዝኣላ እየ ከምዚ ክገዝኣላ እየ ገለ ሞራል ትበን ስለ ዝነበረት። ፋዘር ባድላ ክገዝኣለ እየ ገለ ኣብቲ እዋን ገለ ማራ ሞራል ገይረ ገለ ክኸዳድኖም እዩ ንስድራና ገለ ኢለ ነዞም ኣዕሩኽተይ ከዓ በቃ ምሻሎ ናይቲ ምሳይ ዝጎይዎ ገለ ክገብር እየ። ኣነ ከዓ ካልኣይ ዓባይ ስራሕ ክሰርሕ እየ። ሕጂ ከዓ ብዙሕ ወፃኢታት ገይረ ከዓ በቃ ዓባይ ፊልም ክሰርሕ እየ ገለ። ምክንያቱ ሞር ሕልሚ ናይ ፊልም ነይሩ። እቶም መሳርሕተይ ከዓ ጋይድ ገብሩ ገለ መለ ገለ ገለ ተፀበ ተበልካ ተፀበ ተበልካ ተፀበ ተበልካ ጣዕ። ሽዑ እቲ ዋና ቻነል ኢንተርነት ናይ ሰብ ጥቀም ነይራ፣ ናይ ብለይ ኢንተርነት ይጥቀም ናይ ሰብ በጃኻ ብሎ። ሽዑ ካብ ኣይትረብሸኒ ናብ በዓል ዲኻ ትፈልጥ ናብ ገለ ሲልካ ናብ ምሻለ ናብ ኬፍ ዘይብሉ ነገር ኣትዩ ማለት እዩ። ቆልዓ ከረኻኽበሉ ክእል ዘይክእል እውን ኣይፈልጥን እየ ገለ መለ ዋላ ኣብኡ ሰብካ ከም ዘለካ ወገን ከም ዘለካ ባዕልኻ ኳልኩሎ ግበሮ ሰብ 2 ሰዓት ሙሉእ ዝተራእየ ቪድዮ እሞ ልዕሊ ፍርቂ ሚልዮን ተራእየ ሰብስ ክንደይ ኣታዊ ኣለዎ? ንፁር እዩ። 0 ሳንቲም ወሲዱ ኣይሃበን፣ ብሙሉእ ወሲድዎ። ሽዑ ሓዉ ነይርዎ፣ ዓርኩ ነይርዎ ንዑ መሳርሕቱ። እዚ ክዝክሮም ከለኹ ግን ከምዚ ሽም ሸይጣን ዝፅውዕ ዘሎ ኮይኑ ስለ ዝስምዓኒ እየ ዝፈርሕ። ብኡ መፅሓፍ ቅዱስ ወሊዕኻ ምዝራብ ሓይሽ ብዛዕባኡ። ሕጂ ምስ ተዛረብኩ ገለ መለ ሽዑ ሓንቲ ጌም ሰሪሑ፣ ኬፍ ዘለዋ ጌም። እንታይ ነይራ? ሓደ ንፉዕ ሰብ ኣብዚ ናይ ኣይቲ ክኢላ እንታይ ኢልኒ? እቲ ዩቲዩብ ቻነል ሲ ንዕኦም ይሰደሎም እዩ ወረቐት። እቲ ሊስት ይሰደሎም እዩ ናይታ ሰሪሖም። ኣታዊ ናይቲ። እወ፣ ሊስት ይሰደሎም እዩ። ካበየናይ ሃገር ተራእዩ፣ ክንደይ ሰብ ርእዮሞ፣ ክንደይ ታይም ዱሬሽን ከይዱ ገለስ ሊስት ይሰደሎም እዩ። ሽዑ ኣብ ታሕቲ ቶታል ኣማውንት ከዓ ፅሕፈሎም እዩ። ግብሪ ናይቲ ቆሪፁ፣ ናይቲ ቻነል ግብሪ ቆሪፁስ ይሰደሎም እዩ። ሕጂ እታ ሊንክ ሰደዱልካ እታ ፅሕፍቲ ንሳ ስደደለይ በሎ ኢልኒ። ተክ፣ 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 ተክ። ዓርከይ፣ ከምዚኣን፣ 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 ከምዚኣን ስደደለይ ኢልዮ። ጠዘዝ ኢልዎ። ምክንያቱ ንፈልጦ ኣይመሰሎን። ኣብዚ ዘለና እቶም ኣርቲስት እውን ኣይንፈልጦን ኢና ነርና። ብሓቂ ከዓ ፍለጥ ኣይነበረን። እወ፣ ሰብ እዚ ናይ IT ክኢላ ኮይኑ እዩ ፈሊጦ። ንሱ ሕጂ ኣብ ወፃኢ ሃገር ስለ ዘሎ እዩ፣ ነቲ ኣክሰስ ኣብ ቀረብኡ ስለ ዘሎ እዩ ፈሊጦ። ግን ናይ ኣሕዋት ኣይገበረን። ምሻል ንዓናስ ደናቑር ሓሲብና። ኣብቲ ሰዓት ከዓ ገርሀኛታት ደናቑር ኢና ነርና፣ ንፈልጦ ኢና ነርና። ስለዚ ናይ ምንታይ ኢሉ ንሳ ከምኡ ድበሃል ዘሎ ኢሉ ወሎ ምስቶም ሰብ ቻነል ብምንታይ ተረዳዳ ወይስ ገገዛኹም መፂኦም እዮም ኣብ ፖስታ ገይሮም ስለ ዝህቡኹም? ምሻሎ ማሽን ዶ ኣይኮነን? ስለዚ ግድን ብኔትወርክ ምሳኻ ክረዳዳ። ስለዚ እቲ ኣማውንት ኸዓ ስደደለይ በሎ፣ ስደደለይ ኢለዮ። ኦኬ ኢሉ ድሕሪ ውሕደ ሓሲብላ ሰዲድለይ። እንታይ ገይሩ? ኣምላኽሲ ምሻሎ እቲ ዓይኒ ዝፈጠረስ ኣይርእን ዶ ዝበሃል ነገር ምሻሎ። ዓይኒ ተፈጢርልካ ኣምላኽሲ ንኽትርኢ እዩ። ስለምንታይ? እሱ መርኣዪ ስለ ትጥቀመሉ። ንሪኦ ኣብ ዝርኢ ነገር ጌም ተፃዊቱ። እንታይ ገይሩ? ኤርትራያን ሙቪ ባይ ሃን በለፆም ገለ መለ ገለ ፅሒፉ፣ ናይታ ኢንተርቴይንመንት ቻነል ፅሒፉ። ሽዑ እንታይ ገይሩ ኣብ ታሕቲ? ኣነን ኣብዝን ነይሩ ናቱ ወኪል ውዕል ዝገበርናዮ ናይ ውሽጢ ሃገር ውዕል ብወረቐት ኣነ ንሱን ዝገበርኩሞ። ኣብዚ እንዳ ዶማ እንዳ ፅሒፍካ ተጥዎ ኢኻ ምሽ? 70 ሚእታዊት ንወናኒ፣ 30 ሚእታዊት ከዓ ንቻነል ዝብል ውዕል ዝገበርናዮ ነይሩ። ልክዕ። ንዓኣስ እቲ ቻነል ዩቲዩብ ከም ዝፈልጣ ገይሩ። ኣበይ ይፈልጦ እቲ ሮቦት ኣነ ከምኡ ኢለ ክውዕል ምስኡ ክገብር? ሕጂ ንዓኣ ቆልዓ ኢሉ ሓሲብኒ እንታይ ገለ ከማይ ኢሉ ፅሒፍላ ንዓኣ። ስለዚ እተን ኣታዊታት 1200ን 1300ን ዶላር እየን መፅየን ኢሉኒ። ሕሰቦ ካብዚ ኩሉ ይብለካ ኣለኹ። ሽሕን ገለን ዶላር እየን መፅየን። ስለዚ ካብአን ክንዲ ኣታዊታት ናይቲ ቻነል እዩ ንዓኻ ኢሉ 1000 ዶላር ሰዲድለይ። ካብተን 1000 ዶላር እቲ ብዚ ዝቕበል ሓዉ ነቲ ዓርኩ መሳርሕቱ ኸዓ 400 ዶላር ከዓ ሶሪ ኢልኒ ሲዶን 600 ዶላር ሂብኒ። እተን 600 ዶላር ክቕበለን ከለኹ ኤክስፖ እየ ቆፂረ፣ ንኤክስፖ ከይደ ምስ ዮናታን መብራህቱ ዓርከይ ኢና ከይድና፣ ማኪና ሒዝልና ከይደ። ዮናታን ከዓ ብዙሕ ሰልዲ ይድውደን ነይሩ፣ ምክንያቱ ናይ ንብረቱ ናይ ካሜራ መዓት ገልጠምጠም ነይሩ። ዋላ ሰብ እዮም ሰንቢዶም። እተን 600 ዶላር ሂብኒ። ዮናታን ከዓ ክራይ ኣለዎ፣ ገዛ ተኻሪ ይሰርሕ ነይሩ እዩ። ዋላ ንጅቡ ይኮነን፣ ነታ ክራይ ክፈለኒ ንዓርከይ ኢለ እተን 600 ሂበ። እናመፀና ከለና ዮናታን ፋታ ኣብሊዕኒ ካብ ጅቡ። ፊልም ሸይጠ ገለ ወዲኤስ ፋታ ኣብሊዕኒ ማለት እዩ። ሽዑ ናይ ብሓቂ ጠዘዝ ኢሉኒ ኩሉ ነብሰይ ገለ። ዋላ እቶም ሰባት ደዊሉ ባዕሉ ከዓ ናብዚ ዓዲ ከዓ መፅ ነይሩ እቲ ሰብ። ክሊፕ ክስእል መፅ ነይሩ ናብዚ ዓዲ። ብኣካል መፂኡ ከዓ ገንዘብ ናይዚ ቆልዓ ተኣኪቡሎ ኣሬንጅ ግበርዎ ገለ ኢልዎም። ሽዑ ንሶም ዋላ ዝተቐበልኩም ኢሎም ክንድኡ ሰለ ከመይ ኢለ ይቐበሎም? እተን ዝሃበኒ ንህለዋ ኢለ ርእየ። ኩሉ ሰብ ሰንቢዱ። ናይ ግን ናይ መወዳእታ ናይ ሞራል መስበርቲ ኣጋጢሙኒ ሽዑ። ነዊሕ ዓመት ኣይሰራሕኩን ፊልም። ምክንያቱ ዋላ ከስርሐኒ ዝኽእል ዓቕሚ ይብለይን፣ ዋላ ሞራል ይብለይን። ነዴኻ ከዓ ናይ ቀዲምካ ዝሰራሕካዮ ስራሕ ዕዳ ዕድኡ ደይመለስካላ ገጽ ሰብ ክትርኢ ትሸቁር እናነበረትሲ እተን ብሓድሽ ንዕ ተለቃ ክትብል ዓመት እዩ። ሕጂ ዋላ እቶም ኣብ ደገ ዝነበሩ ሰባት ፋሚሊ ገለመለ ሞራል ሰይሮም እዮም። መሻለካ ኣነስ ጥበብ ዘለኒ ዓቕሚ ዘለኒ ክትስእ ዝኽእል ሓይሊ ዘለኒ ኣይመሰሎምን። ምክንያቱ ቀቲሎምኒ እዮም እቶም ሰብ ቻነል ናይ። ምስ ቀተሉኒ ከዓ ዋላ እቲ መቕተል ናተይስ ዋላ ስድራ ቤተይ ዋላ ፋሚሊ ብምልኦምስ ሞራል ዘለኒ ሓይሊ ዘለኒ ይመሰሎም። ሲለ ድኹም ሰብ መሲልዎም መሲለዮም ጠፊኦም። በቃ እቲ ስብርብር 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 ኢሉ ሞራለይ በቃ። እቲ ክዓቢ ከለኹ ካብ ብቆልዓ ኣብዚ ሞያ ዓብየ ኣነ። ክንደይ ኣርካናት ኣርቲስት እንዳረኣኹ እየ ዓብየ። ናይ ኣምላኽ ዝሃበኒ እንታይ ዝበሃል እዚ ምሻለካ ናይ ኣምላኽ ጥበብ ኣለኒ፣ ናይ ኣምላኽ ሞጎስ ገለ መለ ኩሉ ስብርብር ኣቢሎሞ በቃ። ዋላ ክትሰርሕ ተደሊኻ ብምንታይ ክትሰርሕ? ንመን ክትልምኖ? በየናይ ክትመልሶ? በቃ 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 ማራ ሞራለይ ተሰይሩ። ኣዝዩ ከቢድ እዩ። ስለምንታይ ከቢድ ይገብሮ? ሕጂ ኣብዚ እዋን እዚ ገለ ኮይና ንሓስቦ ከለና፣ ክቡራት ተኸታተልቲ ነዚ መደብ ትከታተልዎ ዘለኹም፣ ሓደ 600,000 ወይ ድማ ልዕሊ ፍርቂ ሚልዮን፣ እሞ ኸዓ ናይ 2 ሰዓት ስራሕ ዝተረኣየ ክንደይ ኣታዊ ከም ዘለዎ መቸም በዚ እዋን እዚ ኩሉ ሰብ ዝፈልጦ እዩ። ኣሽሓት ዶላራት እዩ። ነቲ ስነ ጥበበኛ ግን ክሳብ ክንደይ ሃስያ ይወርድ ከም ዘሎ ብጋህዲ ክንዘራረበሉ ስለ ዘለና ኢና። Thank you, bro. ስለምንታይ መሲልካ? ብዙሕ ግዜ ኣብ ደገ ዘሎ ነቲ ማሕበራዊ ሜድያ ማኒፕሌት ዝገብሮ ዝቆፃፀሮ ዘሎ ኣካል ሰብ ንበሎ ኣክሰስ ረኺቡ ዝጥቀመሉ ዘሎ ሰብ፣ እቲ ስነ ጥበበኛ ውሽጢ ዓዲ ዘሎ ከምኡ ዓይነት ኣክሰስ ስለ ዘይብሉ ኣቢዝ ይግበር እዩ። ብዙሕ ግዜ ዓመፅ ይወርዶ እዩ። ድሕሪ ሕጂ ግን ክንዛረበሉ ኣለና ማለት እዩ። ምክንያቱ እዚ ከብቅዕ ኣሎ። ስቕ ምባል፣ ዘይምዝራብ፣ ዝረብ እንድዩ ውሑድ እዩ፣ ግን ከምቲ ልክዕ ክዝረቦ ዝግብኦ እውን ኣይኮነን ዘሎ። ስለዚ ክንዘራረበሉ ጽቡቕ እዩ። በዚ ኣጋጣሚ እዚ እውን ኣነስ ደስ ዝብለኒ ፍቓደኛ ተኾንካ ዋላ ከማን እቶም ሰባት ተዝግለጹ፣ ተዝዝረቡ፣ ዝገበሮ ጌጋ እውን ክመሃሩሉ እውን ስለ ዘለዎም ማለት እዩ። ወይ እውን ክኽሕሱ እውን ስለ ዘለዎ። ኦፍ ኮርስ። ሕጂ ኣነ ብትኽክል ክነግረካ ሳሚ ዓርከይ፣ ከምዚ ደሓን ሽም ብዘየገድስ ገለ ዝብል ዘረባ ይርድአኒ ንዓይ። ሰብ ሓሳዊ ተኾይኑ ሓሳዊ እዩ። ሰብ ቁኑዕ ተኾይኑ ቁኑዕ እዩ። ሽሙ ኸዓ ምስ ተግባራቱ ተሰንያ ክትከይድ እያ ወፂኣቶ። ሳሚ፣ ሽምካ ሳሚ ምስ ተግባራትካ ማዕረ ማዕረ ንኽትከይድ እያ ወፂኣትካ እምበር ኣብ ፅቡቕ ተግባርካ ክትጎልሕ ኣብ ሕማቕ ተግባርካ ክትሃጥም ኣይኮነት ሽምካ ወፂኣትካ። ቶም ቻነል ኣሜን ኢንተርቴይንመንት እዮም ዝበሃሉ። ዓወት ስዩም ዝበሃል ከ ኣሎ፣ ካሜራማን እዩ ነይሩ ብዚ ነቲ ቻነል ሳፖርት ዝገብሮ። ኤዲተር ናቱ ዓርኩ ከዓ ዮናታን ፀገ ዝበሃል እዮም ነይሮም። ኣነ ካብዞም ክልቲኦም ንመን እየ ዝፈልጥ? ንዓወት ስዩም እየ ዝፈልጥ። ምስኡ ስለ ዝነበረ እቲ ኣሜን ኢንተርቴይንመንት ማለት እዩ። እዚ ዓመፅ ዝገበረ ሰብ ድማ ዓወት ስዩም እዩ። ኣሜን ኢንተርቴይንመንት ትብል ኣላ ድያ ኣላን ሕጂ ኣነ ብዙሕ ነቲ ማሕበራዊ ሚድያ ስለ ዘይከታተሎ ፈልጦን እየ። ግን እዚ ሰብ እዚ ከመይ ዘኪር እየ ቅጭ መፂኒ እያ ትፈልጥ? ኣይ ኖው። እርዳን እዩ ይስማዕ፣ ከም ኣነ ዝስማዓና ኣይኮነን ማለት ሲ ሓደ ሰብ ብዝሰርሖ ዋጋ እንድሕር ተኸፈሎ ዝኾነ ሰብ ፅቡቅ ክስምዖ እሞ ኣይክእልን። ኣነ እሺ እየ ዘለኹ ሽዑ ሳሚ ዓርከይ ምሻሎ ወዲ 20 ገለ መለ ዓመት ሽዑ መዓት ራእዲ ኣለኒ ሰብ እየ ኣነ። መዓት መፃእ ዘለኒ ሰብ እየ። ሽዑ ተደርብየ ድሕር ኣብ ገለ ተደርቢኻ ወዲቕካ ገለስ ተደርቢ እንዲ ዝውዕል ዝለ ኣብለኻ ክድርበየ እምበር ኣእጋሪ እንዲዮም ቆሪፆምና ከመይ ኣይድርበይን ሳሚ ዓርከይ ተረዲእኽን? ሕጂ ግን ኣምላኽካ ትልምን፣ ኣነ ብጣዕሚ እየ ንኣምላኽ ዝልምን በቃ። ምክንያቱ ኣምላኽ እዩ ዘይክሕድ። ሕጂ ንዑ ልምኖ እየ ገለ ስድራይ እውን ብጣዕሚ ሞራል ልምኖ እዮም። በዛ ኣጋጣሚ ከዓ ከቢድ ናይ ምፅዋር ዓቕሚ ዘለዎ ወላዲ ኣለኒ። ባባ ከቢድ ተፃዋርነት ኣለዎ። ከምኡ እዩ ተፈጥሮስ ከቢድ ክፃወር መዓት እዩ። ሕጂ ንዕኡ ክመስል ንዑ እንዳጠመትኩ እየ ሓሊፈ እየ እዚ መከራ። ናይ ማዘር ዓብዪ ዝኾነ ኣስተዋፅኦ ነይርዋ ገለ መለ። ሶ ተሓሊፉ ግን ተሓሊፉ ክንብል ከለና እቲ ቃንዛ እየ ረሲዐዮ እምበር እቲ በሰላ የለን ማለት ኣይኮንኩን። ምክንያቱ ዝኾነ ነገር ሓደጋ ከጋጥመኒ ዝኾነ ስእነት ከጋጥመኒ ከሎስ ሸዓ ዝተሰናኸልኩ እየ ኣነ። ሸዓ ተበጊሰ ነይረ ተዝኸውን፣ ሸዓ ዓብየ ነይረ ተዝኸውን ኣበይ ደረጃ ሕጂ ምበፃሕኹ ነይረ ኣነ። ምክንያቱ ሓደ ህፃን ክብገስ ከሎ እግሩ ሽዑ ሽዑ ዓፂፍካዮ፣ ተኽሊ ክትብገስ ከላ ሽዑ ሽዑ ተዓፂፍካያ ሲ ከምቲ ክትኮኖ ዝግባእ ክትከውን ተኽእሎ ዘለኻ እውን ኣይመስለንን። ፅቡቅ። በዚ ኣጋጣሚ እዚ ሃና ሓወይ ዋላ እሶም ከምዚ ዓይነት ዕንቅፋት የውርዱልካ ኣብዚ ዘለኻዮ ደረጃ ስለ ዘለኻ ብሓይሊ ተስፋ ኣምላኽ። ከይቆረፅካ። ኣነ ዘሐጉሰና ኣብ ህይወት ሰብ ክወድቕ ይኽእል እዩ ብዝተፈላለየ ምኽንያት። ገሊኡ ሰብ ዓንቂፍዎ እዩ የውድቖ እዩ፣ ገሊኡ ሰብ ብሕልና ይደክም ክደክም ይኽእል እዩ። ግን ኣብ መወዳእታ ናትካ ዘሐጉሰኒ በዚ ኣጋጣሚ እዚ እውን ሓጎሰይ ዝገልፀልካ ነዚ ኩሉ በዲህካ ኣብዚ እዋን እዚ እውን ሓደ ሳክሰስፉል መን ዕዉት ሰብኣይ ገለ ስለ ዝኾንካ ንርእየካ እውን ስለ ዘለና ቀፂልካ ሳስቴን ጌርካ ፀኒዕካ ኣብ ስራሕካ ስለ ትቕፅል ዘለኻ እንኳዕ ሓጎሰካ ክብለካ። ኣሜን። ኣምላኽ ምስጋና ይኹን። እዚ ናይ ኣምላኽ ሓይሊ እዩ። ኣሜን። ብጣዕሚ ፅቡቅ። ሕጂ ብዙሕ ግዜ እንታይ ይበሃል ይመሲልካ? ስነ ጥበበኛ ኤርትራ፣ ስነ ጥበብ ናይ ሃገርና ደኺሙ፣ ደኺሙ ጥራይ ኣይኮነን፣ ሞይቱ፣ ይጭፍጭፍዎ ኣለዉ፣ ይቆትልዎ ኣለዉ፣ ገለ ዝበሃል ዘረባታት ኣሎ እሞ እቲ ምኽንያት እንታይ ኮይኑ እዩ ከምኡ ዝኸውን ዘሎ ኢልካ ትሓስብ? ልክዕ ክንዛረባ ማለት እዩ። ባይዘወይ ሎማዓንቲ ሳሚ ዓርከይ ግልፂ ብግልፂ ኢና ክንዛረብ። ደስ ዝብለኒ። ግልፂ ብግልፂ ምዝራብ ሓቅነት ከሎ እዩ ሓቅነት ዓብዪ ጠቐኒ እዩ። ከሪሙ ነዊሕ እዩ ገለ። ነዚ ሓደ ሰብ ይህሰ ይውፃዕ የብል ደይ ትዛረብ። ተኾንካ ደይ ትዛረብ ደይ መዛረቢና ምኽንያት ክህልወና ክእል እዩ ክዛረበሉ እየ እውን። እቲ ምስጢር እንታይ ይመስለካ? ስነ ጥበበኛ ኣብነት ስነ ጥበብ ኣሎ። ስነ ጥበብ ክመውት ክዓቢ ነቲ ኣብ ስነ ጥበብ ዝበሃል ኣብ መንጎ ከይዱ ዘስርሖ መን እዩ? ስነ ጥበበኛ እዩ። እቲ ናይቲ ስነ ጥበበኛ ሞተረ፣ ናይቲ ስነ ጥበበኛ ነዳዲ፣ ናይቲ ስነ ጥበበኛ ጸዓት ገለ ከዓ እቲ ተዓዛቢ እዩ። እንጂ ስነ ጥበበኛ፣ ስነ ጥበብ፣ ተዓዛቢ ኢልና ንፍልዮ። እዚ ስነ ጥበብ በዚ ስነ ጥበበኛ ተዓዩ ናብ ህዝቢ በፂሑ ኣብ ላዕሊ ደረጃ ክበፅሕ እንተኮይኑ ናይቲ ተዓዛባይ ሳፖርት የድልዮ እዩ። ሓቂ ዶ? ሕጂ ሲኔማታት ቀደም ክንሰርሕ ከለና ዓበይቲ ፊልምታት ናይ ቀደም ክንሰርሕ ክስራሓ ከለዉ ፅቡቅ ዶ ነይሩ? ብጣዕሚ። ናይ ቀደም ፊልም ዶ ብል ሰብ? ዋይ ናይ ቀደም ፊልም እኮ ኣጣት ናይ ቀደም ኣይብሎም ፊልም ዳ እብል። ሓቂ ተጋጊ። ሓቆም እዮም። እቲ ናይ ቀደም ፊልም ዝሰርሕ ዝነበረ ናይ ሎም ፊልም ዝሰርሕ ዘሎ ግን ዳርጋ 90 ሚእታዊት እሱ እዩ ዘሎ። ይዓቢ ምንኣሱ ይመፅእ ገለ እምበር ኣይተቐየረን። እቲ ሕብረተሰብ፣ እቲ ሰብ፣ እቲ ዓይነት ኩሉ ኣይተቐየረን ዘሎ። እንታይ ደኣ ኮይኑ እቲ ናይ ቀደም ፅቡቕ ኮይኑ እዚ ናይ ሕጂ ድኹም ኮይኑ እንተ ኢልና እቶም ተዓዘብቲ ስለ ዝተቐየሩ እዮም። ምክንያቱ ናይ ቀደም ተዓዘብቲ ከፊሎም እዮም ዝርእዩ ነይሮም። ኣብ ሲኔማ ግቡኦም ከፊሎም ይርእዩ። ሲኔማ ሮማ ድሕሪ ተደጊማ መፂኦም ከፊሎም ይርእዩ። ሓንቲ ኣደ ሓሙሽተ ቆልዓ ሒዛ እንተመፅያ ናይ ሽዱሽተ ርእሲ እያ ትኸፍል። ናይ ሰለስተ ግደፈለይ ከማን ኣይትብለካን እያ። ዲስካውንት ይፈልጥ እዩ ሰብ። ኣብ ስኔማ ሲ ዋግኡ ክኽፈል ኣለዎ ስነ ጥበበኛ ባህላይ እቲ ሕብረተሰብ። ኣብዚ ዶ ጽቡቕ ትኽፈል፣ ናብ ደገ ናብ ዲያስፖራ ኸዓ ትኸይድ። ኣብኡ ኸዓ ብDVD ትሽየጥ። መብዛሕትኦም ብፍላይ ናይ እስራኤል ኣብዚ በዚ ኣጋጣሚ ማራ ከመስግኖም እንደሊ። እንታይ ይገብሩ ነይሮም? ሓሙሽተ ሽዱሽተ ብሓንሳብ ይገዝኡ ንሓንቲ ፊልም ከይትባላሸው። እታ DVD ስክራች ከይትኾኖም ሲ ምኻ 20 ዶላር እዩ ዝሽየጥ ነይሩ ንሓደ። በቢ20 ዶላር ገይሮም ሓሙሽተ ሓባ ገዝኡ። ሓደ ውልቀ ሰብ ሓሙሽተ ሽዱሽተ ሓባ ገዝእ። 100 ዶላር ገለ። ሓደ ሰብ ከምኡ ገዝእ። ሽዑ እንታይ ይኸውን? ሓደ ስራሕ ፊልም እንድሕር ብስኔማን ብደገን ጥዑይ ኣታዊ ኣለዎ፣ እቲ ተዓዛቢኡ ብግቡእ ከፊሉን ገዚኡ እንድሕር እርእየሉ ኣለዎ፣ ኣብ ዓመት ትሽዓተ ፊልም ሒዙሉ ይመጽእኒ። ኣብ ዓመት ሓንቲ ከምጽእ ኣነ፣ ኣብ ዓመት ንስኻ ሓንቲ ከተምጽእ ኢኻ፣ 10 ሰባት ተልና ኣብቲ ዓመት 10 ብሉጻት ፊልም ክፈርያ እየን። ሓደ ሰብ ግን ሓንቲ እዩ ዝሰርሕ ዘሎ። 10 እዮም 10 ዝሰርሑ ዘለዉ። ስለዚ ሓደ ዓመት ተወሲዳትሉ ክሰርሕ ከመይ ከዋሕልላ እዩ? ከመይ ክረቃቐላ እዩ? ከመይ ፋንድ ክገብራ እዩ? ከመይ ከውፃላ እዩ? ኣብ ሓደ ምዕሩግ ቦታ ክትሰኣል ዝግባእ ኣብኡ እዩ ክስእላ። ኣብ ማኪና ክስኣል ዝግባእ ኣብ ማኪና፣ ኣብ ባፅዕ፣ ኣብ ከረን፣ whatever፣ ኣብ ዝኾነ ቦታ ንዓ ኣብ ዝምጥን ቦታ እዩ ክስእላ። ስለምንታይ ከውፃላ እዩ? ምክንያቱ ክእትወላ ስለ ዝኾነ። ክመልሳ ስለ ዝኾነ እታ ኣታዊታቱ ይውፅእ። 300,000 ገለ ተውፅእ። ምክንያቱ ዕፅፊ ናቱ ኢኻ ትእቱ። ሽዑ እቲ ፊልም ጥዑይ ይኹን፣ እቲ ፊልም ዝሰርሕ ዘሎ ሰብ ብኣገባብ ዝሰርሕ፣ እቲ ማተርያል ብጥዑይ ይቐረብ፣ እቲ ፊልም ዕዉት ይኸውን። ንፅርቲ ዶ? ተዓዛባይ ኣይኸፍል፣ ጥዑይ ፊልም ይርኢ፣ ሰራሕተኛ ይኽፈል። ዊን ዊን ሲትዌሽን፣ ኩልኻ ትረብሕ፣ እቲ ፊልም እቲ ኢንዳስትሪ ኸዓ ይዓቢ። እዚ እዩ ነይሩ። ዩቲዩብ ድበሃል መፅ፣ ኣብቲ ውሽጡ ሰይጣን ድበሃል ዘለዎ ሓደ ፕላትፎርም ከዓ መፅ። ምስ መፀ ሰብ ክዕዘብ ጀሚሩ። እዚ ኩሉ ዝዕዘብ ኣብ ዲያስፖራ ዘሎ ሰብ ብምሉኡ ብጥርሑ ከይከፈለ ስለ ዝርኢ፣ እዚ ብምሉኡ ዕንወት ናይ ፊልምን ዕንወት ናይቲ ፊልም ዝሰርሕ ስነ ጥበበኛን ኣጋጢሙ። ምክንያቱ ኣይከፍልን፣ ብጥርሑ እዩ ዝርኢ። ኩሉ ሰብ ብጥርሑ እዩ ዝርኢ። ንኣብነት ዋላ ተኣኪቡ ይረኣየልካ እሞ ወይ ብዙሕ ሰብ እሞ ይረኣየልካ፣ ሽዑ እቲ ዩቲዩብ ኣልጎሪዝም ከዓ ነታ ቻነል ዝሰቐልካላ ከዓ ሰሊ እሞ ይሰደደላ። እቶም ወነን ቻነል ከዓ መንዚዖም የትርፉ። መንዚዖም የትርፉ። ሽዑ ንስኻ ጥራሕኻ ትተርፍ። ሰልዲ ሓንቲ ማዊ ተሰራሕኽዋ ስእሊ ስራሕ ናታ ማለት ናታ ሰልዲ ከየምፃኹ ካልኣይቲ ስራሕ ከመይ ኢለ ክሰርሕ? ስለዚ ክሰናናዕ እየ። ስለምንታይ ካብቲ ሞያ ክተርፍ የብለይን። ክሰናናዕ እየ። ይሰናናዕ፣ ይሰናናዕ። ሕጂ እታ ጠንቂ ብንፅርቲ ክንሕዛ ማለት እዩ። እቲ ነቲ ስራሕ ናይ ፊልም ዝዕዘቦ ዘሎ ሰብ ብጥርሑ ይሪኦ ስለ ዘሎ እዩ እዚ ኩሉ ዕንወት ኣምፂኡ ዘሎ። ሕጂ መወዳእቱስ ኣብ ደገ ዘሎ ማለት ኤርትራውያን ዲያስፖራ ንበሎ ወይ ድማ ናይቲ ናይ ዩቲዩብ ፕላትፎርም ተጠቃሚ ወይ ፊልምታትና ዝሪኦ ዘሎ ሲ ብጥርሑ ስለ ዝሪኦ ዘሎ እዩ ድኻም ኣብ ስነ ጥበብ ኤርትራ ወይ ድማ ተሓታቲ ናይቲ ሞይቱ ዶ ጠፊኡ ዶ ዝበሃል ዘሎ እውን ኣካል ተሓታቲ ክገብሮ ትኽእል ኢኻ። ትኽእል ኢኻ። ምኽንያቱ ንሓዝ እንዶ ሳሚ፣ ንኣብነት ሲ ሓንቲ ንብረት ክትጥቀመላ እንድሕር ኮንካ፣ ኣንተ ሓረስታይ ምሽ ንብሎ ሓደ፣ እዚ ሓረስታይ ሲ ሓሪሱ እኽሊ የቕርብ። እዚ እኽሊ ዘቐረቦ ብገንዘብ ነቶም እኽሊ ዝጥቀሙ ሰባት ይሸጠሎም። ሰሊ ህብዎ። ንዑ ዝኸውን እኽሊ ኣሎ። በቲ ዝሃብዎ ሰሊ ኸዓ ማይ በርበረ ገዚኡ ደቁ ይዕንግል፣ ደቁ የዕቢ፣ ስድርኡ ይኣሊ። ሓቀይ ዶ? እዚ ሓረስታይ ሓሪሱ መፂኡ እኽሊ ኣብ ቀሪቡ ብዕዳጋ ብጥርሑ ኢና ንወስዶ ተኢሎሞ እንታይ እዩ ዝተርፍ? ደቁ ብምንታይ ይዕቢ? ዋላ ነታ ንዓመታ ትኸውን ዘርኢ ካበይ ከምፅኣ ይኽእል? እቲ ሞራል ካበይ ከምፅኦ ይኽእል? ተለይ ተመጊቡ እኽለ ማይ በርበረ ገዚኡ ምስቲ እንጀራ ሓዊሱ ተለይ ተመጊቡ ደቁ ይዓብን እዮም፣ ንሱ ኣይተረርን እዩ። እታ ስድራ ክትመውት እያ፣ ኣይትሓርስን እያ፣ እኽልኻ ኣይክመፅእን እዩ። ትሕዘና ከባለ እቶም ዓደግቲ ግን ነቲ ሓረስታይ ርሂፁ ደኺሙ ዘምፅኦ ምህርቲ ገንዘብ ከፊሎም እሶም ይምገቡ ኣለዉ፣ እሶም ሰርቫይቭ ይገብሩ ኣለዉ፣ ይበልዑ ሰትዩ ኣለዉ። ናይታ ዝረኸብዋ ኣገልግሎት ከዓ ይኸፍሉ ኣለዉ። እቲ ሓረስታይ ከዓ እተን ተቐበለን ገንዘብ ኣምፂኡ ከሰርሕ ኣለና ኣሎ። ግን ዩቲዩብ ፕላትፎርም ባይ ኔቸር ከፊልካ ትርእየሉ ነገር ገለ ኣይኮነን፣ ምሽ? ኣሎ እንዲ እሞ ንኣብነት ኣሎ ምስተካ ክረደእካ ሳምሓ ወይ ናብ ዩቲዩብ ዘውደቐና ምኽንያት እኮ እቲ ሰብ ሞራል ስለ ዘይሃበ እዩ። ንኣብነት ኦንላይን ሲኔማ ዝበሃል ኣሎ። ኣዝዮም ብዙሓት ሰባት ኮ ኦንላይን ሲኔማ ከፊቶም እዮም። ሓቂ ዶ? ኦንላይን ሲኔማ ከፍቱ ከለዉ እቲ ተዓዛባይ ግደፎ 10 ዶላር፣ ግደፎ 20 ዶላር፣ ግደፎ 5 ዶላር እሞ 10 እዛ ሳንቲም ሳንቲም ናይቲ ዘለዎ ዓዲ ዶላር ይኹን ግረ ይኹን ከምኣ ከፊሉ ወይ መምበርሺፕ ኣትዩ ወይ ኣብታ ኦንላይን ሲኔማ ከምኣ ከፊሉ ኣይርእን እዩ። እዞም ከምዚ መንገዲ ዝኸፈቱ ሰባት ሞራሎም ተሰይሩ። ምክንያቱ ደይ ፅባሕ ንጎ ምስ ረብረብኩም ኣብቲ ዩቲብ ከተምፅዎ ኢኹም። ምክንያቱ ብጥርሑ ኢለ ሚድ ዘሎ ከተምፅዎ ኢኹም ኢሉ ሰብ ንኩሎም ሞራል ሰይርዎም። ብጣዕሚ ዘሕዝን እዩ። ተወዲያ እምበር ግድነት ከምቲ ናይ ቀደም ወይ ኣየር ጌርኩም መፂኹም ሲኔማ ኣትኹም ረኣዩልና ኣይኮንና ንብል ዘለና። ወይ ድማ ብዲቪዲ ግዝእ ኣይኮነን፣ እቲ ናቱ ናይ ዲቪዲ ናይ ገለ ነገር ጠፊ እዩ። በቲ ክስታይ እንዲ ኮይኑ ዘሎ እንታይ ዝበሃል ናይ ማሕበራዊ መራኸቢ ሜድያ እንዲ ዘሎ እቲ ጉዳያት ኣብኡ ከዓ እዚ ናይ እንታይ ዝበሃል ኣክሰስ መፂ ነይሩ እዩ። እዚ ናይ ኦንላይን ሲኔማ ዝብለካ ዘለኹ ናይ መምበርሺፕ መፂ ነይሩ እዩ። ወላ ሳንቲም ከፊሉ መምበርሺፕ ክኸውን ፈቃደኛ ኣይኮነን። ወላ ሳንቲም ከፊሉ ብኦንላይን ሲኔማ ክከታተለካ ፈቃደኛ ኣይኮነን። ኣብዚኣ ሕጂ ማራ ፅብቕቲ ሓሳባት ኣምፂኻ ዘለኻ፣ ብፍላይ ናይ ስነ ጥበባውያን ቻነል እንድሕር ኮይኑ ክተባባዕ እዩ ዘለዎ። ሕጂ ኣነ ዝድግፍ ኣብዚኣ ክፋል እዚኣ እንታይ እያ? ንኣብነት ሲ ኣብ ዩቲዩብ ቻነል ዋላ ናይ መምበርሺፕ ነገር ኣሎ፣ ምሽ? ትኸፍል መንበር ትኸውን፣ ነታ ቻነል ኢኻ ሳፖርት ትገብር ኣለኻ፣ ነታ ኣርቲስት ኢኻ ሳፖርት ትገብር ዘለኻ ማለት እዩ። ምናልባት ከዓ ሃነ እንድሕር ሓንቲ ፊልምኻ ኣብ ካልእ ቻነል እንድሕር ፅዒንካያ ከዓ ቲፕ ክገብረካ ይኽእል እዩ። ላይክ ኣነ ንሃነ ነዚ ሂበ ኣለኹ፣ ወፍየ ኣለኹ፣ ነስርሑ ገለ እንዳበለ እውን ክገብሮ ዝኽእል ነገራት መዓት ነይሩ። ዝዓበየ ነገር ሳፖርት ንምግባር ብዙሕ ኣማራፅታት ነይሩ እዩ። ኮመንት ምሃብ፣ ርእይቶ ምሃብ ገለ ኣገዳሲ እዩ፣ ፅቡቕ እዩ። ግን ሓደ ኣገባብ ኣለዎ። ንኣብነት ከመይ ጌርና ንወሰዶ መስለካ? ሓደ ወዲ ሲ ኣብ ሓደ ሬስቶራንት ኣትዩ ወይተር ምስ መፀቶ ላፒዝማ ይኣዝዝ። ተረዲኻኒ? እሺ፣ ላፒዝማ ምስ ኣዘዘ እቲኣ ወይተር ከዓ ቺዝ ተምፃሉ። እሱ እንታይ ኣዚዙ? ላፒዝማ። ላፒዝማ። እሳ ግን ቺዝ ኣምፂኣትሉ። ሕጂ ናይቲ ዘምፀትሉ ሰርቪስ ጌራቶ ስለ ዘላ ቲፕ ክኸፍል ኣለዎ ዶ? ኦፍኮርስ ሕሳቡ ይኽፈል እሞ ቲፕ ከዓ ይሃብ። ሽዑ እዛ ሓፍተይ ኣነሲ ላፒዝማ እየ ኣዚዘኪ፣ ንስኺ ግን ቺዝ ኣምፂእኽለይ ኢሉ ክእርማ ከሎ እታ ጓል ትቕበሎ ኣይትቕበሎ? ትቕበሎ። ካልእ መዓልቲ እውን ነቲ ጌጋ ኣይትደግሞን እያ። ኣይትደግሞን ብፍፁም። ኢቭን እውን ካልኦት ሰባት ንኸይጋገይ ኣብቲ ሆቴል ኣብቲ ሬስቶራንት ሲሪየስ ገይረን ናይ ዓማዊለን ዕላል ወይ ከዓ ናይ ዓማዊለን ትእዛዝ ብኽብሪ ክሰምዓ እውን ግድን እንታይ ክትገብረን እያ፣ ክትግድደን እያ። ምክንያቱ ግቡኡ ከፊሉስ ቲፕ ሂቡ እዩ እንታይ ዝበሃል ገይርዎ ዘሎ፣ ኣሪምዎ ዘሎ። ሕጂ ንሕና ንሰርሕ ኣለና። መጀመርያ ይኸፍሉ፣ ምኽፋል ተሳኢንዎም ቲፕ ይህቡ። ቲፕ ትህብ ኢኻ እኮ። እዞም ዘተባብዑ ንምንታይ ዘተባብዑ ስለ ዝፈልጡና ፐርሰናል ይኮኑን እኮ። ብዙሓት ከለዉ ዶ ይፈልጡኻ፣ ደው ኢሎም ክንዲዚአን ሂበካ ኣለኹ፣ ክንዲዚአን ሰይደልካ ኣለኹ ኢሎም ቲፕ ድህቡ ሞራል ኣለውኻ። ብዓቢኡ ግን ኣብቲ ፕላትፎርም ናይ ክፍሊት ኣሎ፣ ኢቭን ናይ ቲፕ እውን ኣሎ። ናይ መተባብዒ ነቲ ቻነል ዝግበር ነገር ኣሎ። ከምኡ ጌርካ ንሰብ ሳፖርት ምስ ገበርካዮ ርእይቶ ክትቦ ከለኻ ከዓ መሊሱ ሕጎሰልካ እዩ። ሕጂ ርእይቶ ዋላ ቲፕ ሂብካ ጥራይ ኣገዳሲ ኮንኩ ንብል ዘለኹ፣ ግን ሓደ ስምዒታዊ ሰብ ምፅእ ኢሉ ሲ ዘይኣዘዝክዋ እንድያ ኣምፂኣትለይ፣ እንታይ ኢለ እየ ዝኸፍላ ክብለካ ይኽእል እዩ። ሓደ ብስል ዝበለ ሰብ፣ ሓደ ልቦና ዘለዎ ሰብ ግን ዋላ ዘይኣዘዝክዋ ትኹን ግን ሰርቪስ ገይራ እንድያ፣ ኣገልግሎት ሂባትኒ እንዲሉ ቲፕ ይኸፍል እዩ ማለት እዩ። ሕጂ እዞም ዝርእዩና ዘለዉ ከዓ ይረኣዩ እሞ ግን ናይቲ ዝርእይዎ ዘለዉ ከዓ ዋግኡ ከፊሎም ወይ ቲፕ ሂቦም ኣተባቢዖም ናብ ካልኣይ ስራሕ ከም ትስጉም ገይሮም ብሞራልን ብቲፕን ብኩሉ ደገፍ ክደፍኡኻ ከለዉ እቲ ተምፅኦ ስራሕ ንዕኦም እዩ። ንዕኦም ዝተመሓየሸ ጥዕና ዘለዎ ስራሕ ከተምፅኣሎም ኢኻ ማለት እዩ። ብጣዕሚ ፅብቕቲ ኣብነት እያ እዚኣ። ኣብኡ ከለኹ ምናልባት ንስኻ እንድሕር ከይከፈልካ ክትዛረብ ጀሚርካ ወይ ኮመንት እንድሕር ትህብ ኣለኻ ኮንካ እታ ወይተር ኣይትኣምነካን እያ። ኦፍኮርስ። ስለምንታይ ተፀልም ዘለኻ እዩ ክመስል፣ Thank you. ክትከፍል ዘይደለኻ እዩ Thank you, ክመስል፣ ብራቮ። ካልእ ነገራት። ትህባ ዘለኻ ርእይቶስ ሓቂ ይመስል። ናይ ርእይቶ ይብሉ ሰባት ሕጂ ከፀልሙን እዮም ኢለ ናብኡ ሽፍቲ ክገብር። ስለምንታይ ከፊሎም ዘርእይዎ ስራሕ ክብሪ ክህብዎ ይክእሉን እዮም ኢለ እየ ዝግምት ኣነ። ንዘይተኸፍለሉ ኣይተኸብሮን ኢኻ፣ ሕጊ እዩ እዚ። ዘይተኸብሮ ነገር ድማ ርእይቶ ክትበሎ ከለኻ ሓቅነታዊ ኢልካ ኣይትኣምኖን ኢኻ። ስለዚ ብጣዕሚ ፅቡቕ። ባይዘወይ ሃኒታ ከመይ ኣለኻ? ቤላ ኣለኹ። ጥዑም ቤላ። ዕላልና ከመይ ኣሎ? ተደይ ረቢሸካስ ፅቡቕ ኣለኹ። ብጣዕሚ ፅቡቕ። ኣነ ደስ ኢልኒ እዩ ዝገብሮ ዘለኹ። ክቡራት ተኸታተልቲ ነዚ መደብ እዚ እንዳተኸታተልኩም ኮመንት ሼር ምግባር ኣይንሕመቕ። ሳብስክራይብ ዋላ ኣይትግበሩ ደሓን፣ ምክንያቱ እቲ መደብ ወሳኒ ክሳብ ዝኾነ ሼር ምግባሩ ናብ ኩሉ ሰብ ክበፅሕ እታ ቀዳመይቲ ንሕና ንደልያ እዩ እቲ መሰረታዊ ነገር ማለት እዩ። ወዲ ዘይበፅሖ ክበፅሖ ተሓባብሮ እዩ። እቲ ክበፅሖስ እዚ ሓበሬታስ ኩሉ ሰብ ክበፅሖ ኣለዎ። ንሕና ከዓ በዚ ኣርእስቲ እዚ ብዙሕ ግዜ ክንዛረብ ኢና፣ ክንዛረብ ከ ኣለና። ኦፍኮርስ። እቲ ፅቡቕ ኮይኑ ስለተሰማዓና ኢና ከዓ ኣብዚ ንዛረበሉ ዘለና ማለት እዩ። ከቀራርበና ክእል ኢለ ኣምን። ብሓፂሩ ንሕና በዚ ንገብሮ ዘለና ናብኦም ቴክስት ንሰድ፣ ሰም ናባና ቴክስት ሰዱ፣ ይነቕፉና፣ ይእርሙና፣ ንሕና ርእይቶ ንወሃብ። ምስጢር ናይዚ ብምሉእ ግን እንታይ እዩ? እቲ ዕቤት ናይቲ ኢንዳስትሪ፣ እቲ ፊልም ንምዕባይ ብሓፂሩስ ስነ ጥበብ ንምዕባይ ቃልስና፣ ካልእ ዕላማ የብሉን። ሕጂ በዛ ኣጋጣሚ ኣዝዮም ክምስገኑ ዝግብኦም ብዙሓት ዲያስፖራ ኣለዉ፣ ወገናት ማለት እዩ። ብጣዕሚ ብጣዕሚ በቃ። ምክንያቱ ግደፎ በቲ ናብ ውሑዳት ሰባት ስለ ዝኾነ እዩ ዳ ተፅዕኖ ኮይኑ እምበር ኣብ ብዙሕ ውሑድ ምኾነ ነይሩ። ዝብለካ ዘለኹ ፕላትፎርም ተጠቂሞም እንተዝነብሩ ግን ንዕኡ ከም ዘይድግፍዎ ስለ ዝፈልጦም ገለ ምሻለካ ጥዑያት ሰባት ኣለዉ፣ ዝርድኦም፣ ፀገማትካ ዝርድኦም ገለ መለ ደው ኢሎም ሞራል ደውቡኻ ኣለዉ። ደው ኢሎም ደሓን ኣጆኻ በርትዕ። ዛስዋይ ከዓ ኣነ እዚ ኩሉ ሃስያ ወሪድኒ ከሎ ኣብዚ ደረጃ በፂሐ ዘለኹ ናይ ኣምላኽ ተራ ኣለዎ፣ ናይ ስድራይ ተራ ኣለዎ፣ ምሽ ናይ ብዙሓት ዲያስፖራ ተራ ከዓ ኣሎ። በዚ ኣጋጣሚ ምሻሎ ብልቢ ከመስግኖም ዝደሊ፣ ደው ኢሎም ከመይ ኣለኻ፣ ኣጆኻ ሞራል ግበር ደሓን፣ ናይ ሻሂ ክንዚአን ሰይድናልካ ኣለና፣ ኣጆኻ ሞራል ግበር ደሓን፣ ክዳን ቆልዓ ዝኾነካ ክንዚአን ሰይድናልካ ኣለና፣ ኣጆኻ ሞራል ግበር ነዲኻ ኣጆኻ ከም ዝበላ ክንዚአን ሰይድናልካ ኣለና። ኣውደ ዓመት ክመፅእ ከሎ፣ ምክንያቱ ኣውደ ዓመት መፂኡ ገለ መፂኡ ኣርቲስት ሲ ኢንካም የብሉን። በዓል መፂኡ ኢንካም የብሉን። ክራይ ገዛ መፂዎ ኢንካም የብሉን። ወላ ሓንቲ የብሉን። ኣርቲስት ኢንካም የብሉን። ስለምንታይ? ኩሉ ስራሓቱ ብጥርሑ እዩ ዝረአ ዘሎ። ግን እግዚኣብሔር ኣምላኽ ሲ ምሻለካ ከምዚ ፀድፊ ፈጢሩ መዳይቦ ፈጥር እንዲ ዝበሃል፣ ሳላ ከምዚኦም ኣሕዋትካ እውን ሞራል ትገብር ኢኻ። ብዓብኡ ግን እቲ ዝሰራሕካዮ ማርኬቲንግ ክትረክብ ከለኻ እዩ ንኩልኻ ዓብ ዕቤት፣ ወላ ነቲ ስራሕ ዓብ ዕቤት ዘለዎ ሻሎ። ሕጂ እንድዒ እግዚኣብሔር ኣምላኽ ይክፈትሖ፣ ነቶም ሰባት ከዓ ከፊሎም ክሪኡ ከም ዘለዎም ሓንጎሎም ናብታ ክፈትሑ ፍታሕ ብሉ እሱ እዩ። ንምምፃእ እንድዩ ሕጂ። በዚ ኣጋጣሚ ግን ደጊመ ዘመስግኖም ዘም ክብለካ ፀናሕኩ ሰባት ሶም ቴንክ ዩ ቴንክ ዩ ክብሎም ደልየ ሰማ። ሓደ መዓልትስ ሓደ ሰብ ቪድዮ ምፅለይ። እታ ቪድዮ እንታይ እያ ትብል? ሓደ ስነ ጥበበኛ ሲ ተፀሊኡ ሓሚሙ ገለ ኣብ ሚድያ ወፂኡ ሓግዙኒ እባ ከምዚ ኢለ እስከ ሕከም ገለ ይብል እሞ ሽዑ ብድሕሪኡ ኣብቲ ኮመንትስ ስክሪንሾት ገይሮም እዮም ኣምፂኦምለይ ማለት እዩ። ዳሕራይ ኣጆኻ ኣምላኽ ምሕረት የወርደልካ፣ ኣብ ከምዚ ኣበይ ኣሎ ጎፋንድ ናትካ ክንሕግዘካ ገለ መለ ኢሎም ዝፅሕፉ ውሑዳት ምስ ጀመረት ኣብ መንጎ ሓደ ስለምንታይ እዮም ስነ ጥበባውያን ሃገርና ሲ ሓገዝ ድሓቱ ኢሉ ሕቶ የምፅኣ ማለት እዩ። ስለምንታይ እዮም? ኖ ኖ፣ ስለ ብዙሕ ኣታዊ ዶ የብሎም? ኖ ኖ፣ ኣታዊኦም ስለ ዝሰትይዎ ስለ ዝሕንሽሽዎን እዩ ገለ ይብል። እታ ሓደ ብድሕሪ ኮመንት ዝነበረት ከዓ እንታይ እዩ ድመፅእ? ኖ ኖ፣ ካልእ ዕላማ ስለ ዘለዎ እምበር ገለ እንዳበለ ይመፅእ እሞ ስለምንታይ እዩ ሓደ ስነ ጥበበኛ ኣብ ከምዚ ደረጃ ዝወድቕ? ስለምንታይ እዩ ዝልምን? ስለምንታይ እዩ ሓክሙኒ ይርድኡኒ ዝብል? እስከ ብጋህሪ ንዘራረበላ። ሕጂ እንታይ መስለካ ሳሚ ዓርከይ? ሓንቲ ሕቶ ክሓተካ እየ። ለማኒ ሰብ ትፈልጥ ዶ? እንታይ ኮይኑ ለማኒ ክኸውን? ጸጊምዎ። ስለ ዝሰኣነ። ስለ ዝሰኣነ። ከለዎ ለማኒ ዝኸውን ሰብ የለን። ሕጂ ከቢድ እንዲ ዝቃንዛ ሳሚ ዓርከይ፣ ግን ክንዛረበሉ ከዓ ኢልና ኮፍ ኢልና ካብ ኣለና ክንዛረበሉ። ሓደ ኣርቲስት ይሰርሕ፣ ሰሪሑ ፍርያቱ ናብ ዕዳጋ የቕርብ፣ ኣብ ዕዳጋ ስርሑ ሸይጡ እቶቱ የዕቢ፣ ሳክሰስ ይኸውን። ሽዑ ክሓምም ከሎ ድዩ፣ ክፅገም ከሎ ድዩ፣ ክጠሚ ከሎ ድዩ፣ ዋላ ናብቲ ናብ ሕማም ዘብቅዖ ሳዕቤናት ክመፅእ ከሎ ድዩ ክዓግቶ ክእል እዩ። ሓደ ሰብ ጠሚዩ ክሓምም ይኽእል እዩ፣ ተጨኒቑ ክሓምም ይኽእል እዩ። ብንእሽተይ ሕማም ኣጋጢማቶ ንዓ መሐከሚኣ ስለ ዝሰኣነ እታ ሕማም ሕማም ወሊዳ ክትዓብየሉ ትኽእል እያ። ምክንያቱ ኢመርጀንሲ መሐከሚ ዋላ ሕክምና ርከብ ፋሲሊቲ ተለይብሉ ሞራሊቲ ናቱ ደኺሙ ኣሎ። ቀረብ ተለይብሉ፣ ገዚኡ ክረኽቦ ዝኽእል ነገር ተለይብሉ ደኺሙ ኣሎ። እቲ ዘሕዝኖ ነገር ከዓ እንታይ እዩ? ርእሱ ዝሰርሕ እዩ ዘሎ፣ ጉልበቱ ዝሰርሕ እዩ ዘሎ ኣብቲ ሞያ፣ ኣታዊ ይብሉን። ንሓደ ኣርቲስት ስራሕ ሰሪሑ ብጥርሑ ርኢኻሉ፣ ሰልዲ ሃብካዮን ኣይገዛእካሉን፣ ተኸበሉ ይኮንኩ ድብል ኣለኹ። ናይቲ ዝሰርሖ ሲ ኣይከፈልካዮን። ከፊልካ ስረኣዮ። ከፊልካ ይረኣኻሉ። ኣይረኣኻዮን። ጥርሑ እዩ ዘሎ። ሓሚሙ መፂኡ ክልምነካ እዩ መተራ ክገብር። ስራሕ ሰሪሐ፣ ሰልዲ ተኸፈልኩ። ዝኣተዋ ሰልዲ ገሊኡ ይወስደልካ፣ ገሊኡ ይሰርቀካ። በብሙሉእ ሰብካ ብጥርሑ እዩ ስራሕካ ዝሪኦ። ሰልዲ ይብለይን። ሓሚመ፣ ስለ ዝሰራሕካ ክደክም እየ። ልክዕ፣ ልክዕ። ሰሪሐ እንድየ ደኺመ፣ ምሽ? ስለ ስራሕኩ ደኺመ። ስለ ዝፀዓርኩ ደኺመ። ንስራሕካ እውን ክትሰርሕ ከለኻ እውን ገንዘብ ኣውፂኻ ኢኻ ትሰርሕ ዘለኻ። ንሱ ዓበየ እንድዩ። ብዓብዩ ምስ ሰራሕካ ከዓ ኣካላትካ ደክም እንድዩ። ምስ ደኸምካ ትሓምም እንዲኻ። ክትሕከም እንድሕር ደሊኻ ናይቲ ዝሰራሕካዮ ውፅኢት ጌርካ ትሕከም። ተደይብልካ ግን ግድን ኢኻ ክትልምን። ሳሚ ዓርከይ ኣርቲስት ናብ ስክሪን ወፂኡ ክልምን ከሎ ኣነ ብዙሕ ግዜ ሕጂ ይቐርብ እየ ናብ ህዝቢ። ሓውና ሓሚሙ፣ ሓውና ሓፍትና ሓሚማ ገለ ሓግዙና ኢለ ልምን እየ ገለ። ግን ነብሰ ስጋይ እዩ ዝውድእ ክልምን ከለኹ ሳሚ ዓርከይ ኣነ። ነታ ኣነስ ኣርቲስት እየ ነው። ነዚ ተጸጊሙ ዝመጽእ ዘሎ ሰብ እንታይ ኮይነ ክህቦ ደይከኣልኩ ኢለ ሓስብ ኣነ። እንታይ ኮይነ ደይሐከምክዎ ኣነ? ክንደይ ኣነ ዓበይቲ ኣርቲስት ደይፈልጦ ቆልዓ ሓሚሙ ድዮም ኣብ ኢንተርነት ሰሚዖም ድሕክምዎ? እንታይ ኮይነ ደይሐከምክዎ ነቲ ወገነ ኢለ ሓስብ ኣነ። ከይፈተኹ ሽዑ እንታይ ክገብር ኣለኒ? ስእሉ ናቱ ጠቂዐ ክልምነሉ ጅምር። ንስኻ ትልምነሉ፣ ንስኻ ትሕክሞ ዝግባኣካ ንስኻ ትልምነሉ። ቴንክ ዩ። እንታይ ኮይነ መስለካ፣ ሰሪሐ እቶት ስለ ዘይብለይ፣ ንሱ እውን ሰሪሑ ኣታዊ ስለ ዘይብሉ ማለት እዩ። ከቢድ ቃንዛ ይሰማዓርክ። ግን ምስ ልቢ ዝልብኻ ትስሕቕ፣ ከምዚ ንርሑቕ ዓዲ ዘሎ ሓውኻ ወገንካ ገለ ኸዓ መዓልታዊ መጺኻ መረረኻ ክትገልጸሉ፣ ከምዚ ኢኻ ትገብር፣ ከምዚ ኢኹም ጌርኩምና ክትብሎም ከለኻ ገለ ጽቡቕ ኣይስማዓካ ምሻሉ ንባዕሎም ኣብ ካልእ ሲትዌሽን ስለ ዘለዉ ናቶም ሽግር ይዓቢ ኢልካ ትሓስብ ካብቲ ንስኻ ዘለኻዮ ገለ ነው። ነብሰ ስጋኻ ቀንጢጥካስ ነብስኻ ከይዕበኻስ ጸገማቶም ስለ ዘዕበኻ መን መጺና ዶ ሕጂ ክንነግሮም ትብል ግን ይበዝሓካ፣ ይበዝሓካ። እቲ ከይከፈልካ ምርኣይሲ እንዳተለምደ ምስ ከደስ ማዕረ ክንደይ ንዓናስ በቃ ዕድሜና የሕጽሮ ከም ዘሎስ ምርዳእ ዳኣበዮም መጺኡ። በቃ ዳኣበዮም መጺኡ። ሞር ኣብኡ ጸቕጢ መጺኡ። እሱ ከይኣክል ከዓ ሓንቲ ትገርመን ነገር ንዓይ እንታይ ኣላ፣ ድሕን መጾ ንኸውን ንፍትሾ ንኸውን ዘረባ ማለት ብግልፂ ክንዛረብ ስለ ዝኾነ ኣሎ ማለት እዩ። ነቲ ኣርቲስት ሲ ምንቃፍ ጅምሩ፣ ምንቃፍ ምንቃፍ ጅምሩ፣ ገለ መለ ገለ ዋዕዋዕ ብልዎ። ሽዑ ተመሊሱ ከዓስ ይቕረ ክሓትት ኣለዎ ብሎ። ጠሚኒ ደቂሱ ዘሎ ከመይ ኢሉ ተሱ ይቕረ ክሓትት? ከይከፈልካ ርኢኻ ኣሎ። ከይከፈልካ ስለ ዝረኣኻሉ ስርሑ ኣብ ማይ ኣትዩ ኣሎ፣ ኣይተኸፍለና ኣሎ፣ ጓህ ኣለዎ፣ ሰልዲ ስለ ዘይብሉ ጥሜት ኣለዎ። ተመሊሱ ቃስ ናይቲ ዝገበሮ ከም ስራሕ ይቕረ ክሓትት ኣለዎ ተመሊሱ። ያ ክግፍዕ እዩ። እንታይ ገይሩ እቲ ኣርቲስት? ያ ሰብ ደይኮነን ከምቲ ኩሉ ሰብ፣ ከምቶም ዝርኢ ዘሎ ከምኦም ሓዎም ሓፍቶም ደይኮነትን፣ ይሰርሕ ይደክም ደይኮነን ዘሎ ሳማ ያርክ እንዳሰርሐ እንዳደኸመ ምህርቱ ዶ ኣዋዒሉ እንዳቕረበ። ምክንያቱ እሶም ኣብ ርሑቕ ዓዲ ስለ ዘለዉ፣ ካብቲ ሃገር ርሒቖም ስለ ዘለዉ፣ ኣብ ዓዶም ዘለዉ ክመስሎም፣ ምስ ቤተሰቦም ከም ዘለዉ ኮይኑ ክስምዖም፣ ናብ ሃገሮም ከም ዘለዉ ኮይኑ ክስምዖም ሲ ኣውደ ዓመት መፀ ዝተፈላለዩ ስራሓት ንጎ ንጎ ይወርዶም እዩ፣ ይኸዶም እዩ። ብኸመይ ተሸማቒቑ ሰርሖ ኣሎ እዚ ስነ ጥበብ ኣብዚ ዓዲ ዘሎ ከዓ ኩላና ንፈልጦ ኢና። ሕጂ ርእዮም ሲ ቧ እዚኣ ክንድዚ እንዲዮም ደኺሞም፣ ክንድዚ እንዲዮም ርዒፆም፣ ክንድዚ እንዲዮም ገለ ገይሮም፣ ከፊልና ንርኣየሎም። በቃ ንኽፈላ እታ ናይ ዩቲዩብ ቻነል ሲ ናብታ ኦንላይን ሲኔማ ንቐይራ፣ ናብታ ናይ ሜምበርሺፕ ንቐይራ፣ ቀይርና እወ ንቐይራ ነው ንርኣየሉ። ድሕሪ ቻነል ተኸፊቱ ነዚ ቻነል እዚ ሲ ሳፖርት ንግበሮ፣ ንከታተሎ። እቲ ዋና ቻነል ነቶም ስነ ጥበባውያን ሰሎም እህቦም ድዩ ዘሎ ይህቦም የለን፣ ፋሚሊ ኮንካ ትከታተሎ ኢኻ፣ ትርእዮ ኢኻ። ሕጂ እኮ ንርኢ እንዲና ተኣኪብና ክብሉና ክእሉ እዮም። ተኣኪቦም ኣርእዮምለይ እንዲዮም ልዕሊ ፍርቂ ሚልዮን ኣብ ኢንቪቴሽን ግን ተሰሪዐ ተወሲዱ እዩ። ሕጂ እቲ ሓደጋ ሲ ከምዚ ቀሊል ኣይኮነን ቃንዝኡ ሳማ። ሶ መፍትሒታ ኣነ ሓንቲ ዝብላ እታ ድኻም ክርድእዋ ምድላይ ጥራይ። እታ ድኻም ድሕሪ ተረዲኦማ፣ ድሕሪ እታ ስራሕ ትመፅእ ዘላ ሽግርን መከራን ትወርዶም ዘላ እንድሕር ክቐርፍሎም ተበጊሶም እሞ ካብ ዝቐለለ መንገዲ ምሻሎ እዚ 50 ለሚን ንሓደ ሰብ ሰኸሙ እየን፣ ን50 ሰብ ግን መጋየፂ እየን ዝበሃል። ኣብ ብዙሓት ተኮይኖም ክርእይዎ ከለዉ ይርእዩ እኮ እዮም። እታ ምርኣይ 10 ሳንቲም 20 ሳንቲም ገለ ርኢኻስ ተኣኪቡ ክመፅእ ከለዉ እቲ ኣርቲስት ይምዕብል፣ እቲ ፊልም ይምዕብል፣ እቲ ሞራል ዓቢ። ብሓፂሩ ብዘይ ምውልዋል ክነግረካ ሳማ ሓወይ፣ ፊልምታትና ደኺሙ ኣሎ። ፊልምታት ኤርትራ፣ ስነ ጥበብ ኤርትራ ደኺሙ ሞይቱ ንብል ተለና ካብቶም ቀዳሞት ተሓተቲ ተዓዘብቲ እዮም። ኦኬ። ፅቡቅ፣ ብጣዕሚ ፅቡቅ። እዚ ተዓዛቢ ብቕንዕና ክርድኦ በዚ ኣጋጣሚ እዚ ደስ ዝብለኒ። ምክንያቱ ግልፂ ብግልፂ ኢና ንዛረብ ተኣኪብና ዘለና፣ ሓቂ ኢና ንዛረብ ዘለና፣ ሓቂ ክርድኦ ኣለዎ። ማለት እዩ። ሕጂ ኮነ ኢልካ ፀለመ እውን ዘይኮነስ እቲ ግብራዊ ዝኾነ ነገር፣ ብፍላይ ድማ እንታይ ተሕርቐና ንዓይ መስልካ፣ ብዙሓት ኦንላይን ሲነማ ተኸፊተን እየን፣ ግን ከዓ ኩላተን ዳርጋ ተዓፅየን እየን ማለት እዩ። ኣይተተባብዓን። ዝተሰቐሉ ፊልምታት እውን ብግቡእ ኣይተረኣዩን። እቶም ሰብ ቻነል ከሲሮም ዝገዝእዎ ኣዝዮም ፅቡቕ ዋጋ እዮም ዝኸፍሉ፣ ዝገርመካ ከማንሶም ግን ኣይተተባብዐን። ስለዚ እዚኣ ብውዱብ መልክዕ እቲ ተዓዛባይ ኣብ ዩቲዩብ ዘሎ ኤርትራዊ ፊልም ንኽዓቢ ኣበርክቶኡ ክፃወት፣ ተርኡ ክፃወት በዚ ኣጋጣሚ እዚ ከነማርር ኣይኮንና እንኮ ተራኺብና ዘለና ሳማ ዓርከይ። ፀገማትና እንታይ እዩ ኢና ንዛረብ ዘለና። ኦፍኮርስ ፀገማትና ብግልፂ ምዝራብ ድማ ቅንዕና ኮይኑ እዩ ዝስማዓኒ ንዓይ። ኣነ ሕጂ ክነቕፈካ ድሕር ኮይነ ሳሚ ንኽትእርም ደልየካ ስለ ዘለኹ ነቕፈካ ኣለኹ። ናትካ ጉዳይ ድሕር ዓይጅበኒ ኮይኑ ብዛዕባኻ ይዛረብኒ ኣነ። ተዓዘብትን ስነጥበባውያን ግን ዘየነፃፀሉ ምዃኖም እየ ዝፈልጥ ኣነ። ሓደ ኣሕዋት እዮም፣ ሓደ ኣሕዋት እዮም። ካልኣይ ኩሎም ሰብ እዮም። ብሻሎ ኩሎም ፍጡራት ናይ እግዚኣብሔር እዮም። ፍጡራት ናይ እግዚኣብሔር ድማ ክረዳድኡ፣ ክወሃሃዱ፣ ክተሓዋወሱ፣ ክለጋገሱ፣ ክረዳድኡ ገለስ ናይ ሕጊ ተፈጥሮ እዩ። ብሻሎ ሕጊ እዩ። ባህርያዊ እዩ። ተፈጥራዊ ሕጊ እንዲ። ሕጂ ብግልፂ ምዝርራብካ ቅንዕናን ሓቅነትን እዩ፣ ካልእ ኣይኮነን። ፊልም ንሰርሕ ኣለና ንሕና። ኦፍ ኮርስ ኮመንት ንምንታይ ትቡና፣ ንምንታይ ትግስፁና፣ ንምንታይ ርእይቶ ትቡና ኣይኮነን ዘረባ ሕጂ ንዓይ። እሱ ግድነት ይቕፅል ዘሎ። ስለምንታይ ኮመንት ዘይብሉ፣ ርእይቶ ዘይብሉ፣ ነቐፌታ ዘይብሉ ስራሕ ዕቤት ኣይክህልዎን እዩ። ዘይንቀፍ፣ ርእይቶ ዘይወሃብ ስነ ጥበበኛ ድማ ኣይዓብን እዩ። እዚ ሕጂ ትኽ ብትኽ ግልፂ እዩ ክወሃብ ኣለዎ። ናይቲ ዝተሰርሐ ውፅኢት ከዓ ክርከብ ኣለዎ። እዛ እያ እኮ ተዓላልና ሰማሓዊ። ድሕር ኣውፂእኻ ክትረክብ ኣለካ፣ ድሕር ሰሪሕኻ ክትክፈል ኣለካ። ንሕና እኮ ክንሰርቕ ኣለና፣ ክነታልል ኣለና፣ ክንዕመፅ ኣለና ኣይኮና ንብል ዘለና። ክንሰርሕ ኣለና፣ ሰሪሕና ከዓ ክንክፈል ኣለና። ሰሪሕና ተዘይተኸፊልና ግን ዝመፅእ ስራሕና ድኹም ይኸውን። ናይ ቀደም ዝነበረ ፊልም ብሉፅ ዝገብሮ ተኸፊሉ ዝረአ ስለ ዝነበረ እዩ። ናይ ሎሚ ፊልም ድኹም ዝገብሮ ዘሎ ድማ ተኸፊሉ ስለ ዘይረአ ዘሎ እዩ። ፔሪየድ። ብጣዕሚ ፅቡቅ። እዚ ሕጂ መፍትሒታ ኣብ ኢድቶም ዝርእዩ ዘለዉ ሰባት እዮም። ይፍትሕዎ። ኩላትና ንፍትሓ እዚ ጉዳይ። እሶም ኮፍ ኢሎም ረኣዩ፣ ንሕና ድማ ነቲ ዘለና ሞራል ከዓ ሓፍ ነብሎ፣ ንስራሕ፣ ስነ ጥበብ ኤርትራ ነዕብዮ። ተወዲኣታ ፊልም። ብጣዕሚ ፅቡቅ። ሕጂ እግረ መገደይ ብዛዕባ ምንቃፍን ምንቕቓፍን ካብ ኣምፃእኻ፣ ኣብ ዝሓለፈ እዋን ሓንቲ ተኸታታሊት ፊልም ኣብ ማሕበራዊ ሜድያ ምስ ዘርጋሕካ መዛረቢ ኣርእስቲ ቀኒኻ። ደራሲ፣ ተዋሳኢ ገለ ዝብሉ ኣነ እውን ዘንበብክዎምን ዝረኣኽዎምን ዝተቐረፁ ቪድዮታት ኣለዉ ማለት እዩ። እንታይ እዩ እቲ ፀገም? ሪጋ ኣኺላ። ናይ እንታይ ሪጋ? ሪጋ ኣኺላ እየ ድብል ኣነ፣ ምክንያቱ ከነዕልል ኢና። ግን ሪጋ ኣኺላ እየ ድብል ኣነ፣ ምክንያቱ ንዝኾነ ይኹን ስነ ጥበባዊ ካብ ዜሮ ተበጊስካ ጫፍ ሒዝካ፣ ከምዚ ናይ ኣሕዋትና ማንስትሬሽን ወርሓዊ ድመፀን ወርሓዊ ሓደ ስነ ጥበባዊ ኣብ ማሕበራዊ ሚድያ ኣልዒልካ ሰሰቕ ኢልካ ምውራድ ምኽትካት ገለ ብየናይ እዩ መፂኡ ዝተሓሳስባ ኣየናይ ዓይነት ሰይጣን እዩ ዘርእየልና ከም ተለሚዱ ኣሎ። ሕጂ ዝኾነ ስነ ጥበባዊ ከምዚ ክብለካ ዝፀናሕኩ እዚ ኩሉ ፀገማት ከለዎ መሊስካ ከዓ ልዕል ኣቢልካ ኣስቂልካ ከዓ ሎሚ ክስቀሉ እንዴት ትብል ቋንቋ መፅያ ኣላ። ቀደም ንሕና ንፈልጦ እዚ ክስቀሉ እየ ትብል ዛርቲ ተሰቂልዎ ኣብቲ ርእሱ ጋኔን ተሰቂልዎ እዩ ነይሩ። ሎሚ ግን ኣሕዋትና እንታይ ኮይኖም እዮም ዝስቀሉ ዘለዉ እንድዒ ክስቀሉ ተሰቂላቶ ተሰቂልዎ ገለ ዝልፍዎ ማለት ናብቲ ጉያ ናይቲ ፐርሰናል ናይቲ ስራሕ ኢሹ ገዲፎም ከዓ ናብቲ ፐርሰናል ናይቲ ባህርያዊ ጉዳያቱ ነቲ ሰብ ኣብ ውልቀ ሰብ ገለ እዩ ዕላል። ሕጂ ግድን እዩ ሓደ ሰብ ድሕር ዓቕሙ ኣታዊታት ተደይብሉ ብሓፂሩ ሲ እንድሕር ሳሚ ናትካ ፋይናንሻል ድሕር ትሑት ኮይኑ ንክትዋረድ ኣብ ቀረባ ኢኻ። ምክንያቱ ናይ ደገ ዘለዉ ኩሎም ስነ ጥበባውያን ኣብ መላእ ዓለም ዘለዉ ሲ ከምዚ ኤርትራዊ ስነ ጥበባዊ ዝዋረዱ ይዋረዱን እዮም። እቲ ኤርትራዊ ስነ ጥበባዊ ግን ከምቶም ካብ ደገ ዘለዉ ስነ ጥበባውያን ካብኦም ዝኸፍእ ጉዳይ ይቐርብ ማለት ኣይኮነን። ስለምንታይ? ቫልዩ ስለ ዘይብሉ እዩ። ቫልዩ ዘይሃለዎ ምክንያት ከዓ ስርሓቱ ብጥርሑ ስለ ዝረአ ዘሎ እዩ ቫልዩ ወዲቑ ዘሎ። ዛትስ ዋይ ዝኾነ ሰብ ክፀርፈካ ኣብ ቀረባ ትፀንሕ። ምክንያቱ ቫልዩ ተደይብልካ የኽብረካን ተደየኽቢርካ ከዓ ክዝልፈካ ንዕኡ ወላ ሓደ ኣይኮንካን። ሕጂ እዚታት ይመፅእ። ሕጂ እዚ ናተይ ካብቲ ዘሕስበኒ እንታይ ብዛዕባ እታ ስራሕ ተዝኾን ፅቡቕ ነይሩ። ምክንያቱ እታ ስራሕ ከም ዝተረድአኒ ቀዳመይቲ ክፋል ቀዳመይቲ ሲን እዮም ጀሚሮም፣ ኣይተረኣየትን ኣይከደትን ኣይፈልጥዋን ኣይረኣይዋን። ስለዚ ብዛዕባ እታ ስራሕ ኣይኮነን ንዓዮም ወይ ንባራኪ እዮም ወይ ንገለ እዮም። ሕጂ ከምኡ ጨና ኣኺሉ ግዜና ኣኺሉ እየ ዝብል ኣነ። ማለተይሲ እንታይ ዝበሃል ኒፌ ድዩ? እታ ናይ ኒፌ ግዜ ኣኺላትና ንወረድ ኣለና። ዝገበርናዮ ነገር የብልናን ግን ከምኡ ቀንዩ። ምክንያቱ ህየሳ ኣይኮነን። ህየሳ እንተትኸውን ደስ ምበለኒ ንዓይ። ዘለፋ እዩ። ምክንያቱ ህየሳ ክብሎ እንተኾይነ እታ ፊልም ክርእይዋ ነይርዎም። ተዘይተጋጊ ኣይረኣይዋን መስለኒ። ዘይተረኣየት ዘላ ዘይረኣይዋ ብምልኦም። ሓንቲ ፊልም ከይረኣይዋ ከይፈለጥዋ ድሕር በታ ፊልም ገይሮም መቕሱ ከለዉ ህየሳ ኣይኮነን ዘለፋ እዩ። ኣልሜኖ እንድሕር ርእዮማ ግን ክዝልፉኻ ኣይኮነን ዋላ ድሌቶም ክብሉኻ ፀገም የብሉ። ምክንያቱ ሰሪሕኻ ኢኻ፣ ሰሪሕካ ኣለኻ፣ ኣብ ሓደ ዓውዲ ተሳቲፍካ ኣለኻ። ፅቡቕን ሕማቕን ነቐፌታን ናእዳን ክመፀካ ግድነት እዩ። ቅድሚ ሕጂ እውን ብዙሕ ናእዳ መፂና፣ ብዙሕ ርእይቶ መፂና እዩ። ተማሂርናሉ፣ ተሓጒስናሉ፣ ነቒሕናሉ፣ ዓቢና ኢና። እዚኣ ግን ኣይተረኣየትን ዘላ፣ ኣይተጀመረትን ዘላ። ኣብ ዘይተረኣየት ኣብ ዘይተጀመረት ስራሕ እንድሕር ርእይቶ በዚሑ ርእይቶ ድዩ ነቐፌታ ድዩ ዋላ ዘለፋ ናብ ከምኡ እዩ ዝብል እዩ መፂኡ ማለት እዩ። ከምኡ ኣጋጢሙ። ብኸመይ ጀስቲፋይ ትገብሮ ነዚ? እንታይ መልሲ ክትህቦ ትኽእል? ፅቡቕ ፅቡቕ። ሕጂ ብዛዕባ እታ ፊልም ዲቴል ኣቲና ሕጂ ክንዛረብ ኣይንኽእልን ኢና። ምኽንያቱ እቲ ዝመፀ ህየሳ ከምዚ ፕሮፌሽናል ህየሳ ኣይኮነን። ሕጂ ኣብ ህየሳ ከም ዝተምሃርናዮ፣ ዝክሪ ሓሳብ ብሓንሳብ ተማሂርና፣ ፕሮፌሽናል ሃየስቲ ኣለዉ፣ ኣማተር ሃየስቲ ከ ኣለዉ። ፕሮፌሽናል ሃያሲ ዝበሃል ንሓደ ፊልም ምስ ረኣዮ እቶም ብምልኦም ኤለመንትስ ናይ ሙቪ ወይ ናይ ፊልም ኤለመንትስ ዘርዚሩ እዩ ዝርኢ። ብዛዕባ ላይት ርኢ፣ ብዛዕባ ሳውንድ ይርኢ፣ ብዛዕባ ቴክስት ናይ ስቶሪ ይርኢ፣ ብዛዕባ ናይ ፕረዘንቴሽን ናትካ ኣቀራርባ ይርኢ፣ ብዛዕባ ሎኬሽን ይርኢ፣ ብዛዕባ ካስቲንግ፣ ብዛዕባ ሲኔማቶግራፈር፣ ብዛዕባ ኤዲትን፣ እቶም ኤለመንትስ ይርኢ። ያ፣ እቶም ኤለመንትስ ኦፍ ኣርት ንብሎም ማለት እዩ። ብዓብዩ ከዓ ብዛዕባ እቲ ቴክስት ከዓ ፋይናላይዝ ገይሩ ከዓ ነቲ ስቶሪ ቴክስት ከዓ ይርኢ። እንታይ ኢኻ ደሊኻ ዘለኻ፣ እንታይ ኢኻ ኣበይ ናይ ፎካስ ኢኻ ጌርካ ዘለኻ፣ ንምንታይ ዕላማ ኢኻ ኢሉ ከዓ። እዚ ሕጂ ዲቴይል፣ እዚ ፕሮፌሽናል እዚ ህየሳ ንብሎ። ምክንያቱ ዲቴይል እዩ ዝሪኦ። እዚ ሕጂ እንታይ ዝገብር እዚ ፕሮፌሽናል ሰብ፣ ንሓንቲ ዘቕረብካሉ ስነ ጥበባዊ ትሕዝቶ ወይ ዕዮ ይሪኣ። ሓንሳብ እኳ ዘይኮነ ክልተ ሰለስተ ግዜ ይሪኣ። ሽዕኡ ፅቡቕ ገይሩ ይህይሳ። ክህይሳ ከሎ እቲ ንዓኻ ዘይተረኣየካ ፍሬም ይነግረካ። ቴንክ ዩ። ተዓብየሉ፣ ዝተጋጋኻዮ የማእዝነካ፣ ትእረመሉ፣ ዝበፃሕኻዮ ብልጫ ይንእደካ፣ ተዓብየሉ። እዚ እንታይ ፕሮፌሽናሊዝም እዩ። ኣብዚ ዘለዎ ዘጋጠመ ግን ኣማተር ዝበሃል ባይ ናይ ኣማተር ካ ኣለካ። ኣማተር ሃየስቲ ዝበሃሉ ከዓ ጫፍ ሕዙ። ጫፍ ሒዞም ንዕኦም ብዝመስሎም መልክዕ፣ ንዕኦም ብዝተረድኦም መልክዕ፣ ንዕኦም ብዝሓሰብዎ መልክዕ ይትንትኑ። ነታ ስራሕ ገዲፎም ጫፍ ሒዞም ናብ ድሌቶም የጓዕዝዎ። ሽዑ ናይ ኣማተርስ ፕሮብለም እንታይ ኣሎ? ነቶም ከምኦም ዝመስሉ ሰባት ወይ ድማ ንዕኦም ይመስሉ እዮም ዝሓስቦም ሰባት ሪኮመንድ ገብሩ፣ ይውድብዋ። ከምዚኣ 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 ኢሎም ሽዑ ከይተራእየት ከየበለስ ትህየስ፣ ኣብ ጥራሕ ጎልጎል ትብል ማለት እዩ። ሕጂ እዞም ኣብዚ ፕሮፌሽናል ወይ ከዓ ኣማተር ኢና ንፈልዮም ማለት እዩ። ሕጂ እታ ስራሕ ኣይተራእየትን እንድሕር ኢልና፣ ኣይተጀመረትን እንድሕር ኢልና፣ እንድሕር ትህየስ ኣላ፣ ፕሮፌሽናሊዝም ዘይኮነ ኣማተር ደኾነ ህየሳ እዩ ዝህየስ ዘሎ ማለት እዩ። ኣማተር ከዓ ልክዕነት የብሉን። ንዓኻ እውን ርእይቶ ክህበካ ኣይክእልን እዩ። ሓቂ የብሉን፣ መርትዖ የብሉን ኣማተር ስለ ዝኾነ ማለት እዩ። ካልኣይ ኣማተር መብዛሕትኡ ስምዒታዊ ኮይኑ ስምዒታዊ እዩ፣ ናይ ስምዒት እዩ ብምሉኡ። ኣማተር ተልና እኮ እቲ ቤዚካል ማለት ስምዒታዊ እዩ። ኤለመንትስ የለዎም፣ እቶም ኤለመንትስ ኦፍ ኣርት ኣይልዕሎም። ኣይልዕሎም እዩ። ብስምዒት እዩ፣ ጫፍ እንዲ ዘልዕል። ኣማተር እኮ ኢለካ ሓፍ ኣቢሉ እዩ ዘልዕላ ኣብ ጫፍ። እታ ጫፍ እውን ኣተሓዛ ክኽእል ክእል እዩ። ሽዑ ይበታተና። ሕጂ ብዛ ፊልም እዚኣ ጫፍ ሒዞም እዮም ዝዛረቡ። ዘይተራእየት እታ ፊልም። ተትረአ እኮ ናይ ኣበጊሶም ወይ ከዓ ተዛሪቦም ዘለዉ ሕቶ ንኣብነት እኮ መልሲ ምረኸቡ። ግን ኣይረኣይዋን ዘሎ። ድሕሪ ተራእየት ደኣ እሞ ከመይ ኢሉ ፕሮፌሽናሊዝም ክኸውን ደይኮነ። ካልኣይ ተስሕቐኒ ነገር ማለት ትገርመኒ ነገር እንታይ ኣላ? ስነ ጥበብ ሲ ወይ ፊልም ሲ በብናትካ ተረኣየነት ኢኻ ትትርጉሞ። ሳብጀክቲቭ እዩ። ኦፍ ኮርስ። ሳብጀክቲቭ እዩ። ተረዲእካ ኣለኻ? በብናትካ ተረኣየነት ኢኻ ትትርጉሞ። ንኣብነት ኣብ ገዛና ኣነን በዓልቲ ቤተይን ስድራይን እንተለና ንሓንቲ ሙቪ እንድሕር መፅያ በብናትና ተረኣየትና ኢና ንትርጉሞ። በብናትና ተረኣየነትና ክንትርጉሞ ዘኽእለና ኸዓ ኣምር ናይቲ ሙቪ እዩ። ከምኡ እዩ ፊልም ተፈጥሮኡ ከምኡ እዩ። እምበር ብሙሉእ ሰብ ብሓንቲ ቴምፖ ክቃነ ኣይክእልኒ። ትሕዘኒ ኣለኻ ባላ ንኣብነት ሃገራዊ መዝሙር ኣላ። ሃገራዊ መዝሙር ክትዝምር ከለኻ ኩሉ ስኻ ብሓንቲ ቴምፖ ኢኻ ትቃነ። ናይቲ ሃገር ሓንቲ ሃገራዊት መዝሙር እያ። ሙቪ ግን ካሊእ እዩ። ተረዲእካ ኣለኻ? በብናትካ ርእየት ኢኻ ትሪኦ ነቲ ሙቪ። ሳብጀክቲቭ እዩ ከምዚ ትብሎ ዘለኻ ሳሚ ዓርኪ። ሕጂ እታ ፊልም ከዓ በብናቶም መንገዲ ሪኦም ክትርጉሞ ይኽእሉ እዮም። ግን እታ ሓንቲ ተገረመትን ነገር እንታይ ኣላ መስለካ ሳሚ ዓርኪ? ከምዛ በብናትካ ርእየት ንትሪኦ ፊልም ሲ፣ ሓንቲ ፊልም በብናትካ ርእየት ትሪኦ እንድሕር ንብል ኣለና ኮይናስ፣ ኩሉ ሰብ ሓደ ዓይነት ግብረ መልሲ ይሂባ እንተሎ፣ ናይ ሓደ ሰብ ዘረባ እያ ትጫጫሕ ደላ ማለት እዩ። ናይ ሓደ ኣታክ ክገብር ደለየ ሰብ እያ ትንጫጫሕ ደላ እምበር፣ ናይ ብሓቂስ እታ ርእየት ከምኣ ኮይና ኣይኮነትን። ከምኡ እንተኮይና ኩላትና ሰባት ሓደ ኢና ማለት እዩ ሳሚ ሓወይ። ነናትና ኣረዳድኣ ኣለና፣ ነናትና ኣጠማምታ ኣለና። ካብኡ ዝመንጨው እዩ ከዓ ፊልም ከምኡ ኮይኑ ማለት እዩ። እወ፣ ፊልም ሳብጀክቲቭ ዝገብሮስ ሰብ ኣብ ናቱ ተመክሮ የእትዎ ነቲ ስራሕ። ንኣብነት ኣነ ናተይ ተመክሮን ናይ ሃኒ ተመክሮን ከዓ ይፈላለ። ይፈላለዩ። ኣብ ናተይ ላይፍ ስታይል የእትዎ፣ ኣብ ናተይ ላይፍ ስታይል ነንበይኑ እዩ። ብራቮ። ሕጂ ናተይ ተመክሮ፣ ናተይ ህይወት፣ ናተይ ገለመለ። ኢቨን ኣረዳድኣ ንባዕሉ፣ ኣጠማምታ ንባዕሉ። እወ፣ ናተይ ኣመለኻኽታ ኣብታ ፊልምን ናይ ሃንን ኣመለኻኽታ ክፈላለ ይኽእል እዩ ማለት እዩ። እዚ ሳብጀክቲቭ ይገብሮ። ኦፍ ኮርስ። ኣብዚ ግን ዝተወዳደበ ዓይነት እዩ ዝመስል። እንታይ ደኣ፣ ምክንያቱ ሲ ከይጀመረት ንሓንቲ ቃል ኩሉ ሰብ ድሕር ይዛረበላ ኣሎ ኮይኑ ንኣብነት ሰብ ዝተወዳዲብሉ እዩ ዘሎ ማለት እዩ። ኣልሜኖ እኮ ዋላ ፊልም መወዳእቱ እኮ ንዝበዝሓኻ ሰብ ናብ ሓደ ሓቅነታዊ ዛዕባ ክእክበካ ይኽእል እዩ። ግን ብምሉእ ምስ ረኣኻዮ እዩ። ባራኪዮ ጥቀስ እዩ ኣብኡ ኣብቲ ኦፍ ኮርስ። ሃኒ እውን ኣለኻ ገለ። ሕጂ ኣነ ናተይ ኣይተሰምዓንን፣ ሓቂ ሓይሽ ሓቂ ዘረባ ንምዝራብ ሰምዓርክ ናተይ ኣይተሰምዓንን ክብለካ ከለኹ ኣነ ኣብ ደሓን ቁመና ስለ ዘለኹ ናይ ብልበይ ተሰምዐኒ ነገር ባይዘወይ ባራኪዮ ሲ ምሻሎ እግዚኣብሔር ኣምላኽ ዝሃቦ መሓውር ሲ ስኢንዎን ኣሎ። ኣብ ከቢድ ስቓይ እዩ ዘሎ። ስድርኡ ሕዲርሎም ዘሎ ጽልዋ ቀሊል ነገር ኣይኮነን። ከምዚ ዝበልኩኻ ቅድሚ ሕጂ ብዝሰርሖም ስራሓት ኣታዊ ስለ ዘይረኸበ ድማ እዚ ሓደጋ ምስ ኣጋጠሞ ናብ ህዝቢ እዩ ተቓሊዑ። ኣብ ብርኪ ህዝቢ እዩ ወዲቑ ክልምን። እዚ ህዝቢ ብምሉእ ድማ እግዚኣብሔር ኣምላኽ ዘውፅኣሉ ይተክኣሉ። ብምሉእ ህዝቢ ኤርትራዊ ይኹን ፈታዊ ኤርትራዊ ይኹን ብምሉእ እዚ ዞባና ንባራኪዮ ደጊፍዎ እዩ። ደጊፍዎ ከዓ ሓው እዩ። በቃ ምሻሉ ሓው እኳ ደይኮነስ ኣእጋሩ ወፊዎን እዩ መፂኡ። ኣብ ከምዚ ቃንዛን ዘሎ ሰብሲ መፂኻ ክሳብ ክንድኡ ክዝለፎ ክፀርፎ ገለ መለ እሞ ከዓ ልክዕ ብዘይኮነ መንገዲ፣ ብዘይተረድኦ መንገዲ፣ ብዘይዛዘምዎ መንገዲ፣ ብዘይረኣይዎ ብዘይፈተሽዎ መንገዲ፣ ብስምዒት ሓደ ሰብ ኣንጠልጢሉ ብዝደርበየ ኣብታ ማሕበራዊ ሚድያ ተተቐባቢልካ ተተቐባቢልካ ብሓደ ቶን ከምኡ ውርደት ኮይኑ። ንኣብነት ክረካ ሳሚ ዓርከይ ወላ ሕማቕ ይግበር ሓደ ሰብሲ ኣነ ሳሚ ሕማቕ ጌርኒ ኢልካ ከተሃርመኒ ኢልካ ክትፀርፈኒ ምፀእ እሞ ድሕሪ ተደኒሰ ኣብ ዓራት ፀኒሕካስ እንታይ ትኸውን? ውይ በስመ ኣብ ትብል ምሽ? ሽዑ ኢኻ ሰብ ምዃንካ ትዝክር። ሽዑ እንታይ ትገብር? ተጓይኻ ሕክምና ክትወስደኒ ገለ ረድኤት ክትገብረለይ ኢኻ ትጓየ። ብኣንጻሩ ክቋየቐካ ድመጽእ ሆሃሲ ክረድኣካ እየ ድፍትን። ቴንክ ዩ። ኣብኡ ጸገም ሕጂ ንሳ ተሰሚዓትኒ ባራኪ። ስለምንታይ እዩ እዚ ሕጂ ዝጽልእን እቲ ጠቐነን ዝመጽእ ዘሎ ኢልካ? ሕጂ ኣነ ሳሚ ሓወይ እንታይ ኣላ መስለካ ከረድኣካ። እቲ ዘለፋታት ብዛዕባ ስነ ጥበባውያን ድመጽእ ዘሎ ከምቲ ኣቐዲመ ዝበልኩኻ ሪጋ ንኣኺል ዝበልኩኻ፣ እቲ ተጠቃሚ ማሕበራዊ ሚድያ ተጠቃሚ ማሕበራዊ ሚድያ ኣብ ናቱ ዘሎ ተሓሳስባ እዩ ነቲ ስነ ጥበባዊ ዘለፋታት ዝገብሮ ዘዋርዶ ዘብሎ ገለ እዩ። እቲ ተሓሳስባ ካበይ ምንጩ ቀስ ኢልና ክንመጾ ኢና። ግን እቲ ስነ ጥበበኛ ኣብቲ ኣበርቲ ስለ ዘሎ ኣይኮነን። እቲ ናይ ከምኡ ስታይል ተጀሚሩ ስለ ዘሎ እዩ። እቲ ናይ ምዝንጣል ስታይል ተጀሚሩ ኣሎ። ኣብኡ ከዓ ምንጪ ኣታዊ ይኸውን ስለ ዘሎ። ኦፍ ኮርስ ዝዓበየ ንሱ እዩ። ምክንያቱ እቲ ሓፋሽ እኮ ገርሂ እዩ። እቲ ሓፋሽ ደኣ ድከቱ እንዲሰቲ ዘሎ ብስደት ኮይኑ ተረዲኻኒ። እቶም ተጠቀምቲ ማሕበራዊ ሚድያ እውን ኣዝዮም ብሉፃት ሰባት ከለዉ ግን ሓደ ክልተ ኣለዉ። ቫይራል ዝብለዋ ቋንቋ ኣላ ሓንቲ እዚ ባዕ ማልያ ቫይራል ከምኡ እያ መስለና። ቫይራል ንምውፃእ እዋናዊ ጉዳይ ከዓ ዝብልዋ ኣለዉ። እዋናዊ ጉዳይ ንምምፃእ ዘምፅዎ ጉዳይ ኣለዉ። ደሃይ ስነ ጥበባውያን ትብል ጉዳይ ኣላ። ደሃይ ንስነ ጥበባውያን ደሃዩ ብሞራል ኢኻ ደሃዩ ትገብር ንስነ ጥበባዊ ንስርሑ ክፍሊት ብምሃብ ኢኻ ደሃዩ ትገብር እምበር ደሃይ ስነ ጥበባውያን ስነ ጥበባዊ ደሃዩ ጠሚ ደቂሱ ኣሎ ስለ ዘይትኸፍሎ ዘለኻ። ሽዑ ክትፀርፎካ ተቐሪቡ ኣሎ። ሎሚ ዶ ንዓይ ፀርፉኒ ፅባሕ ንዓይ ፀርፉኒ ኣለኻ ኮፍ ኢሉ ፅበየካ ኣሎ። ኣልዒልካ ከተዋርዶካ ፅበየካ ኣሎ። ብጣዕሚ ሕጂ ኣብዚኣ ንእቶቶም ክብሉስ ናብ ከምዚ ዓይነት ሲቱዌሽን ኣውሪዶም ኣለዉ ነቲ ህዝቢ። እቲ ስነ ጥበበኛ ግን መፂኡ ከምዚ ሕጂ ሃኒ ትዛረቦ ዘለኻ ዋላ መልሰሎም ኣይትመልሰሎም ብዘየገድስ ማለት እዩ። መፂኡ ግን ናቱ መርገፂ ናቱ ሓሳባት ገለ ኣይዝረብን እዩ። ሕጂ ኣብ ገሊኡ ኣጋጣሚ ገለ እውን እንታይ እዩ ዝበሃል ፈርሕዎም እዮም። ነዞም ናይ ደገ ተኸታተልቲ ከይከስርዎም ፈርሕዎም እዮም ወይ ድማ ይከናኸንዎም እዮም፣ የኽብርዎም እዮም ገለ። ሕጂ ኣይኮነን። እንታይ ኢኻ ንፈርሖም ዲና? ንፈርሖም ኮይንና ኣይኮናን። ንፈርሖም ኮይንና ኣይኮናን። ስለ ነፍቅሮም እዩ። ኦኬ፣ ከመይ? ልቢ ኢኻ ናበካ ሰማዕ ሕጂ ኣብ ቅድሚ ኣምላኽ ስለ ነፍቅሮም እዩ። ምክንያቱ ኣብ ደገ ዘሎ ሓውና ብምሉኡ ሓውና እዩ። ሓወይ ንዓይ ብፍላይ ፐርሰናል ሓወይ ንዓይ ኣብዚ ዘለዎ ደረጃ ክበፅሕ ክንደይ መስገደል ሕሊፉ ይፈልጥ እየ ኣነ። ክንደይ መከራ ርእዩ ይፈልጥ እየ። ክንደይ ሰሃራ ሰጊሩ፣ ክንደይ ባሕሪ ሰጊሩ፣ ክንደይ ገልጠምጠም ኢሉ ኣብ ቅድሚኡ ሓዉ መውት፣ ኣብ ቅድሚኡ ሓፍቱ ትዕመፅ፣ ኣብ ቅድሚኡ ብዙሕ ሽግራት ርኢ፣ ኣብ ቅድሚኡ ሰበይቱ ትድፈር፣ ሓዉ ብፃዩ ኣብ ባሕሪ ጠልቕ፣ ኣብ ሰሃራ ጠፍእ። እዚ ኩሉ ስቅያት ርእዩ እዩ ዘሎ። ሰጊሩ ኣብ ኤውሮፓ ምስ ኣተወ፣ ኣብ ገለ ምስ ኣተወ ከዓ ኣብኡ ኣትዩ ከዓ ከም ልቡ ይኮነን፣ ፀገማት ኣለዎ። ኣብ ካልእ ዓዲ ዘለዎ ገልጠምጠም ይብል ኣሎ፣ ይፅዕር ኣሎ። ኣብዚ ትፅበ ደላቶ ዝፅበ ኣቦ ኣለዎ፣ ክረድእ እዩ ተበጊሱ ዘሎ። ቃንዛ ኣለዎ። ርእሱ መዓልታዊ ካብ ጎኑ ዝተፈለየ ዓዉ ሓፍቱ፣ እዚ ኩሉ ቃንዛ ኣለዎ። ስለዚ ኮፍ ኢሉ ሰብ እዚ ሓሪቑ ክፃረፍ፣ ሓሪቑ ክንድር፣ ሓሪቑ ክወቕሰካ ገለ መለ ካብ ልቡ ይኮነን። ኣነ ኣብ ቅድሚ ኣምላኽ ክርስቶስ ምስክረይ ሳሚ ዓርከይ ካብ ልቡ ይኮነን ንዓይ ሓደ ሰብ ዝፀርፈኒ፣ ካብ ልቡ ይኮነን ንሓንቲ መሳርሕተይ ሓንቲ ተዋርዳ፣ ካብ ልባ ኣይኮነትን። ኣሎ ምሽ እንታይ ዝበሃል እዚ ትሮማ። ትሮማ ድዮም ዝብሎ ያ ምሽ እቲ ስምዒት ርእሶም ሲ ደሓን ስለ ዘየለ። ሕጂ ኣነ ከምዚ ዓይነት ሰብ ታዲኡ ኮይኑ ከም ዝብለኒ ንዓይ ተመሊስካ ንመን ኢኻ ንስኻ ክስቶ ክትብሎ ገለ መለ ዋ ኣቱም ሰባት ኣነሳ ኣነሳ እንተ ሓደ ኮፍ ኢልናስ ነዕልል ኣለና። ከምዛ ኣነሳ ኮፍ ኢልና ነዕልላ ዘለና ከምኣ ክረክብ ይኽእል ድዩ? ተዋሓደስ 24 27 ሰዓት ዝሰርሑ ሰባት እኮ እዮም ዘለዉ። በቲኣ ከማእክሉ፣ በቲኣ ክሕግዙ፣ በቲኣ ሓደ ሓዎም ኣብ ገለ ተሓዞም ንዕኡ ኣዋፂኦም ክድግፉ፣ በዚ ስነ ጥበባዊ ሓይሙ ገለ ገብሩ፣ በቲ ገለ ኣዲኡ ሓይማ፣ በቲ ገለ ክሕግዝ፣ በቲ ገለ ክገብር፣ በቲ ገለ ክገብር ተመቃቂሎም ኣለዉ። ዝሓለፎ ትሮማ ኣለዎ። ስለዚ ውህሉል ናይዚ ኮፍ ኢሉ ነርቨስ ኮይኑ ክፀርፈካ ከሎ እንታይ ኮንካ ኢኻ ንስኻ እሞ ተመሊስካ ክትምልሰሉ? እንታይ ኮንካ ኢኻ እሞ ንምንታይ ከምዚ እንትብልዋ ተወዳዲቦም እንድዮም ዝፀርፉ ንኣብነት ምሽ እሺ እንታይ ዝበላ ገዛ ዝብልዎ ምሽ ኣሎ እንታይ ይበሃል? ኣብ ገለ ተኣኪቦም ገለ ገዛ ኣትዮም ፀርፉኻ እንድዮም። ኣርቲስት ተኣኪብካ ኮፍ ኢልካ ካሜራ ወሊዕኻስ ንምንታይ ከምኡ ትብሉና ክትብሎም ትኽእል ኢኻ። ግን ዓብ ሓውኻ ዓብ ሓፍታ ኣሕዋትካ እዮም። ከመይ ኢልካ ኢኻ እሞ ንስኻ መሊስካ ተፀቐጢ ክትገብረሎም? ሓደ መዓልቲ እኮ እቲ እምሮ ምስ ዝሓለ ሓደ መዓልቲ ምሻ ኣሎ ኣብ እግዚኣብሔር ምሻ ኣሎ እቲ ብርሃን ዕረፍቲ ምስ ኣምፀአ ገለሲ ክጣዕሶም እኮ እዩ። ክጣዕሶም ይኽእል እዩ። ኣብ ቅድሚ ኣምላክ ክጣዕሶም እዩ። እንታይ ገይረ እዮም ኣነ ፀርፉ? እንታይ ገይረ እዮም ንባራኪዮ ክልተ እጋሩ ስኢኑ ከሎ ፀርፍዎ? እንታይ ገይረ እቶም ሸዊት ግርማይ ፀርፍዋ? እንታይ ገይርዎም ግርማይ ዓንዶም ፀርፍዎም? እንታይ ገይራቶም ሚለን ሃይለ ፀርፍዋ? እንታይ ገይራቶም ሳሌም ጎይትኦም ፀርፍዋ? እንታይ ገይሩ ዝኾነ ተዋሳኣይ ኣስቁሎ ኣስቁሎ ኣስቁሎ። ኣሕዋቶም ኢና እኮ ኣብታ ዘላቶም ግዜ ሲ ንርእሶም መታን ኢንጆይ ክኾኑ ክዘናግዑ ብደርፊ ብግጥሚ ብድራማ ብተዋስኦ ብፊልም ገለስ ክፍሊት ከይተፀበና ንሰርሕ ኣለና። ደቂ ኤረይ ማዕረይ እንዳበልና ምሻለካ እናፈቆም ኢና እናፈቆኩም ኢና እናበልና ኣውደ ኣመት ክኸውን ከሎ ናይ ኣውደ ኣመት ሰረሞኒ ኣብ ኣስመራ ዝበዓል ኣውደ ኣመት ኣብ ገጠራትና ዝበዓል ኣውደ ኣመታት ፌስታ እንዳገበርና በዓል እንዳገበርና ምርኢታት ንሸርሕ ኢና፣ ሸው ንገብር ኢና። ኮሜዲታት ትሰርሑ እዮም፣ ሸዋት ተዳልዉ ኢኹም። ስኮፒ ሳሚ ኣጋይሽ ኣምፂኻ ትዕድም ኢኻ። ንምንታይ እዩ? እቶም ኣብ ደገ ዘለዉ ኣሕዋትና ካብቲ ዘለዎም ትራውማ ዝሒሎም ኢንጆይ ክኾኑ ኣብ ህዝቦም ምስ ህዝቦም ከም ዘለዉ ኣብ ዓዶም ከም ዘለዉ ኮይኑ ክስምዖም ኣውደ ኣመት ቲቪ ሪኦም ክርእዩ ከለዉ ዓዶም ክዝክሩ ኣውደ ኣመቶም ክዝክሩ ምስ ፋሚልኦም ዘለዉ ክመስሎም ኣብ ቅድሚ ኣምላኽ ኣነ ብዘይ ምግናን ብሓይሊ ኣምላኽ ብሞራል ናይ ኣምላኽ ንማወት ኣለና። እቶም ስነ ጥበባውያን ከምዚ ንገብር ከዓ ኦኬ ዘለፋ መፀና ኣሎ ካብ ገለገለ ውሱናት ሰባት እዩ። ግን ነቲ ኣብ ከምዚ ዓይነት ስትረስ ዘሎ ሰብ ድማ ክስታይ ይገብርሉ፣ ፑሽ ይገብርሉ፣ የጋጊዎ። ኣብ ሓደ ኣብ ጥቓ ትክ ዘሎ ቆልዓስ ኣይተብክዮን ኢኻ ነው። ኣብ ግዜ ሕርቃን ኣብ ርእሱስ ኣብ ስቴብል ዘየለ ሰብሲ ከምዚ ከተምፃሉ ከለካ ነርቨስ እዩ ዝመፅእ። መነዲ እዩ ከምዚ ክብል እዚ ዝሓለፍና ኢና ንፈልጦ። መነዲ እዩ እዚ ከምዚ መነዲ እዩ ኣውርዶ ከምዚ በሎ ከምዚ በሎ። ሽዑስ ዝሓል ኢልካ ዝሒልካ ገዛኻ ምስ ኣተኻስ እቲ ከምኡ ኢልካ ክትፀርፎ ዝወዓልካ ሰብ ኣብ ሓደ ሓደጋ ወዲቑ ምስ ረኣየካስ እውይ እንታይ ደኣ ኮይኑ፣ እንታይ ዝደኣ ኣርቲስት እንድዩ፣ እንታይ ደኣ ኮይኑ ከም ዝተደርቢ፣ እንታይ ደኣ ኮይኑ እሞ ነዋፅኦ ኣሎ ንሓግዞ ትብል። ሽዑ ኢኻ ቀዲምካ ኢኻ ሃሲኻ ጸኒሕካ። መዓስ ኣነ ብኦም ሓደ መዓልቲ ኣኪም ከም ዝጸሪፍኩሞ ዋይ ኣታ ሽዑ ደኣ ከምዚ እንድየ ነይረ። ሕጂ ነዚ ብምሉእ ኣተሓሳስባ እግዚኣብሔር ምሕረቱ ይሃበና። ኢዱ የንብረልና ኣብ ኩላትና ማለት እዩ። ስለዚ እቲ ቀደም ዝነበረ ፍቕርና፣ እቲ ቀደም ዝነበረ ምትብባዕና፣ እቲ ቀደም ዝነበረ ሞራል ምውሃብና፣ ጌጋ ተሪኢኻ ምትእርራምና ሲ ንዕኡ ሲ ብዕፅፍፃፍ የምፀልና ጎይታ። ናይ ብልቢ ናረካ ሰማዕ። ሕጂ ኣነ ንዝኾነ ሰብ ኣይወቅስኒ። እቶም ፈላጣት ኢና ኢሎም ክትንትኑ ድፈተኑ ክሓስቡ ድፈተኑ ኣማተርስ እዮም። ምክንያቱ ፊልም ከይረኣኻ ከይገምገምካ ኣይትይሶን ኢኻ። እቲ ካልእ ሓፋሽ ብምሉእ ግን ተጋግዮም ዘጋግዮም ሰባት ኣብ ጥቕኦም ኣለዉ። ዋላ እቶም ዘጋግዮም ሰባት ንዖም ኣይሕዘሎም ኣነ። ምክንያቱ ዋላ ንሶም ምንጪ ኣታዊታቶም እዮም። ምክንያቱ ቫይራል እያ ትበሃል። ገለ ቪድዮ ተፀሎም እንተኮይና ንሓደ ኣብ ላይን ዘሎ ሰብ ከተምፅኦ ኣለካ። ንሓንቲ ጉዳይ ጥቕ ኢልካ ንእሽተይ ካባ ቀንጢብካ ኣምፂእካ ንዓኣ ክትሃርማ ኣለካ። ጣዕጣዕጣዕጣዕ ሽዑ የወዓውዕዋ። ደቂሶም ከለዉ ሽዑ ኣብዚኣ ሓዊ ዘርእዮምልካስ ደቂሶም ኣለዉ ሰብ። ሽዑ እታ ዩቲቦም ከዓ ሳናቲም ኣኪባቶም ኣላ። ሽዑ ንፅባሒቱ ገንዘቦም ሒዞም ተዓዊቶም ኣለዉ። ነቲ ህዝብን ነቲ ኣርቲስትን ግን ከመይ ገይሮም ኣናቒቶም ኣለዉ ግን ኣይፈልጡን እዮም። ግን ስነ ጥበባዊ ማለት ፍርሃት እግዚኣብሔር ዘለዎ እዩ። ተዓዛቢ ማለት ከዓ ወዲ ኣምላኽ ማለት እዩ። ኩላትና ደቂ ኣምላኽ ኢና። ሓደ ምዃንና ኣይተርፈናን እዩ። ግን ነዞም ገለ ሳናቲም ክረኽቡ ኢሎም ኣብቲ ማሕበራዊ ሚድያ ነቲ ስነ ጥበባዊ ግዳይ ገይሮም ምስቲ ሓዉ ወገኑ ህዝቡ ዘፈላልይዎ ዘለዉ ብዘይተባህለ ብዘይተገበረ ብዘይተሓስበ ኣዋሲብካ ግን ድዒሶም በቃ ብኣባቴ ሲ ነታ ኣእምሮኦም ሲ ኣምላኽ ከም ዘሎ ይዘክርዋ ጥራይ ክብል ደላ ኣነ። ካልኣይ ፕሮፌሽናል ኮይኖም ተመፂኦም ከዕብዩና እዮም ንዓና። ወላ ይስርሑ እንዶ ሜኪን ናትና እንዶ ይፈትሽዎ። ብዛዕባ ሜኪን ናትና ይዛረቡ፣ ብዛዕባ ኣሰራርሓና ይዛረቡ፣ ብዛዕባ ናትና ስትራግል ይዛረቡ፣ ብዛዕባ ናትና ብልጫታት ይዛረቡ፣ ብዛዕባ ነቐፌታና ይዛረቡ። የዕብዩና እንዶ ንዓና ኣብታ ናቶም ቪድዮ 10 ግዜ የምፁና እንዶ ገፅና ንዓና። ካብ ዘለፋ፣ ካብ ፀርፊ፣ ካብ ከምዚ ክትገብር ተሪኣ፣ ከምዚ ክገብር ተራእዩ፣ ከምዚ ኢሎሞ፣ ከምዚ ተፋቲሐ ኢሎሞ፣ ተመርዒ ኢሎሞ ኢልካ ስቕ ኢልካ ደየለ ካብ ተውሪ ብዛዕባ ስርሑ እንደዛረብ። ኣብ ከምዚ ፊልም ከም ዝሰሪሑ፣ ኣብ ከምዚ ፊልም እዝን እዝን ጣባይ ተዋሲኡ፣ ኣብ ከምዚ ደኺሙ፣ ኣብ ከምዚ ግን በርቲዑ፣ ሞራሉ ይግበር፣ ክንዲ ዝኸሎ ረኣይዎ፣ ከምዚ ምስ ኮነ ረኣይዎ፣ ነፊዑ ኣሎ ገለ ኢልካ ቪድዮ እንዶ ስራሕ። ሕጂ ከዓ ከምዚኣ ፊልም ሰሪሖም ኣለዉ እሞ ፕሮሞት እንዶ ይግበሩ። እዚ ብምሉእ ኣታዊ ንዖም ይውሰድዎ እንዶ ይዕበይሉ እንዶ። ነቲ ስነ ጥበባዊ ግን ድጋፍ ይሃብዎ፣ የበራትዕዎ። ሽዑ እሶም ኣብ ቀረባ ቦታ እንዲዮም ዘለዉ። ንኣብነት ሓደ ሰብ ምፅእ ኢሉስ ሄሎ ሃንበለጾም ዲኻ ሳሚ ዲኻ? እወ። እስከ ንከም ስራሕ ክጠቕመኩም እዛ መፅሓፍ ሰይደልኩም ኣለኹ። እዚ ሶፍትዌራት ሰይደልኩም ኣለኹ። በርትዑ እስከ፣ እዚ እስከ እዚ ናይ ሜኪንግ ቪድዮ እስከ ርእይዎ። ቴንክ ዩ። እዚ ብከምዚ መንገዲ ደኺምኩም ኣለኹም እሞ በርትዑ እስከ ረኣዩ ኢሉ ሳፖርት ዝገብር እኮ የለን። ኣነ ብህይወተይ ሓንቲ ሰብ ርእየ፣ መረብ እስጢፋኖስ ክልተ ዓበይቲ ኖቨል መፅሓፍቲ ሰይዳትለይ ናይ ተረዲእኻን? ኣነ ኸዓ ኣብዚ ኸዓ ሼር ገይረ ንፉዓት ሰባት ኣምፅኤ ብትግርኛ ኣተርጒመ ኸዓ ንኩሉ መንእሰይ ከዓ ዕድሎ ከዓ ተዳልየ ኣለኹ። መረብ ሓንቲ ሻት ባይ ሻት ሰይዳትለይ ኣላ። ፊልም ዳይሬክቲንግ ሻት ባይ ሻት። ካልኣይ ናይ ክሪስቶፈር ቮግረለ ብጣዕሚ በላ መፅሓፍቲ። ሕጂ ዘን ክልተ መፅሓፍቲ መረብ ንዓይ ብናፃ እያ ሰይዳትለይ፣ ገዚኣ ብናፃ። ሓንቲ ግድስቲ ኤርትራዊት ሓፍትና ከዓ ተማሊኣትለይ። ኣነ ከዓ ነዚኣ ዝኸፈልኩ ከፊለ ገለመለ ሕጋዊ መንገዲ ተጠቂመ ኣተርጒመ ከዓ ንኩሎም ስነ ጥበባውያን ብናፃ ክዕድሎም እየ ከፊለ ማለት እዩ። ምክንያቱ ኩላትና ነታ ሓንቲ መረብ ዘምፃታ ሓሳብ ናብ ኩሉ ትዝርጋሕ ከም ዝርዳእኒ ንዓይ። ካልኣይ ምውቃስ ጥራይ ከይመስል፣ እዚ ማሕበራዊ ሚድያ ኣዝዮም ብዙሓት ጥዑያት ሰባት ኣለዉ። ኣዝዮም ብዙሓት ጥዑያት ሰባት ሃናፂ ዝኾነ ትምህርታዊ ሓዘል ብዛዕባ ናይ ቋንቋኻ ምዕባይ፣ ተዋሓደስ ኩኪን መግቢ ከመይ ኢልካ ከም ትሰርሕ ምምሃር፣ ብዛዕባ ጥዕናኻ ብዓብዪ በዓል ዶክተር ሻሮን ከመይ ጥዕና ሃባ መስለካ ንሳ። ብዛዕባ ቢዝነስካ ከመይ ኢልካ ትዕቢ፣ ብዛዕባ ኣክሰስካ ከመይ ኢልካ ትዕቢ፣ ኣፍልጦኻ ከመይ ትዕቢ። ኣኽሊሉ ሃብተማርያም ዝበሃል ኣሎ። ግዜና ትብል መደብ ኣላት። ከመይ ይፈትዎ መስለካ እቲ ወዲ ኣነ? ከመይ ደስ ዝብለኒ ክሪኦ ከለኹ። ምኽንያቱ ሳሚ ሓወይ ቀዳማይ ነገር ኣርእስቱ ግዜና እያ ትብል። ኬፍ ዝብሎ እያ። ግዜና። ሕጂ ብግዜኻ እንዶ ተረዳያ። ግዜ ከመይ ይጥቀመሉ እንዳሕሰብ። ግዜኻ ብፅቡቅ ተጠቀመሉ ይብለካ ኣሎ ብዕፅው ዝበለት መንገዲ። ብዛዕባ ቢዝነስ፣ ብዛዕባ ነገር፣ ብዛዕባ ማርኬቲንግ ብዛሎ ካልኦት ከ ኣለዉ። ብዛዕባ ናይ ፅቡቅ ትምህርታዊ ሓዘል ነገራት ዘምፅኡ ሰባት ኣለዉ። ብዙሓት ኤርትራውያን ኣለዉ። ብዙሓት ተጋሩ ኣለዉ ዝሪኦም ኣነ ክነፍዖ መዓት። ብፍላይ ሓደ መንእሰይ ኣሎ። ሓፀርቲ ሓፀርቲ ነገራት እንዲ ዝዛረብ ገለ ሽሙ እንዲ ኸዞ ነርኒ ፅልም ኢሉ እዩ ናይ ትግራዋይ ደስ ትብለኒ ነጥቢ ኣላ። ሕጂ እንታይ ይብለካ ንሱ? ግዜኻ ተጠቀመሉ። ኣብነታት ገይሩ እዩ ዘረድእካ። ንኣብነት ኣብዛ ቀረባ ግዜ ዝረኣኽዋስ ፎርሙላ ናይ እግዚኣብሄር ትብል ኣምፂኡ። ፎርሙላ ናይ ኣምላኽ። ናይ ኣምላኽ ፎርሙላ ስ እንታይ እያ? ነቲ ዘይብሉ ሂቦን እዩ፣ ነቲ ዘለዎ ክውስኸሉ እዩ፣ ነቲ እገር ዘለዎ ከንውሐሉ እዩ። ኢና ኩሎም ተጋሩ ኤርትራውያን ኢትዮጵያን ኩላትና ህዝቢ ኢና። ኩላትና ንፅቡቅ ዝዛረብ ሰብ ንዓይ ሓወይ እዩ። ተረዲእኻኒ? ሕጂ እንታይ ደስ ኢልኒ፣ እታ ፎርሙላ ናይ ኣምላኽ ስብለካ ኢሉ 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 መወዳእትኡ ነቲ ዘለዎ ክውስኾ እዩ፣ ነቲ ዘይብሉ የብሉን እያ ናይ ኣምላኽ ፎርሙላ። መወዳእታ ናይዚ ግን እታ ምስጢር እንታይ እያ? ተመስገን በል እዩ ዝብለካ። ተመስገን እንተልካስ ንዘለካ ተመስግን ኣለኻ እሞ ክውስኸካ እዩ ማለት እዩ። ከምኡ ዝዛረቡ ኣለዉ ገለ። ገሊኦም ከዓ ንፉዓት ኣለዉ መፂኦም ኢንጆይ ዝገብሩ ዘስሕቑ መስሓቕ ቲክቶከራት። ካልእ ግደፎም ፅቡቕ ደርፊ ወሊዐን ፅቡቕ ኣሕዋትና ምሻላ ጥዑማት በቃ እታ ደርፊ ጥዕምቲ እሰን ፅቡቓት ገለ። እዚ እኮ ክትጥቀመሉ ኢኻ ማሕበራዊ ሚድያ። ካልኣይ ዝዓበየ ነጥቢ ክነግረካ ሳሚ ዓርከይ። ማሕበራዊ ሚድያ እቲ ናይ ማሕበራዊ ሚድያ መራኸቢ ፃዕዱ ድዮም ምሂዞሞ? ክልተ ጥቕሚ ክልተ ነገር ኣለዎ እብል እዩ ሰብ። ማሕበራዊ ሚድያ ክልተ ጥቕሚ ኣለዎ። ወላ AI ክልተ ጥቕሚ ኣለዎ እብል ሰብ። ሓቀይ? ጥቕሚ ኣለዎ AI? ኦፍ ኮርስ ጥቕሚ ኣለዎ። ጉድኣት ኣለዎ AI? ኦፍ ኮርስ ጉድኣት ኣለዎ። እቲ ምስጢር ግን እንታይ? ኣጠቓቕማ እዩ። ኣጠቓቕማ እዩ እቲ ምስጢር። ንፅቡቕ ተተጠቂምካሉ ክትዕወተሉ ኢኻ። ንሕማቕ ተጠቂምካሉ ኸዓ ክትጉዳኣሉ ኢኻ፣ ሰብ እውን ክትጎድኣሉ ኢኻ። ማሕበራዊ ሚድያ እውን ከምኡ እዩ። ንፅቡቕ ተተጠቂምካሉ ክትዕወተሉ ኢኻ፣ ንሕማቕ ተተጠቂምካሉ ሰብ ክትጎድኣሉ ኢኻ፣ ንባዕልኻ እውን ክትጉዳኣሉ ኢኻ። ፃዓዱ ድዮም ሰሪሖሞ ዘለዉ? ፃዓዱ ንፅቡቕ ኢሎም ድሕሪ ሰሪሖሞ፣ ንኮኔክሽን መራኸቢ፣ ንስራሕ ኣሳልጦ፣ ንኣፍልጦ፣ ንዕቤት፣ ንትምህርቲ ኢሎም ድሕሪ ሰሪሖሞ ማሕበራዊ ሚድያ ንኸውን ተጠቀመሉ። ፃዓዱ ንተንኮል ኢሎም ህዝቢ ንህዝቢ ከናቑቱ፣ ኣሕዋት ንኣሕዋት ከናቑቱ፣ ንክትፃረፈሉ፣ ንክትበኣሰሉ ድዮም ሰሪሖሞ? ሸር ኣበሎም፣ ኣይትጠቀመሉ። እቲ ጉዳይ እቲ ማሕበራዊ ሚድያ ኣይኮነን፣ እቲ ስነ ሓሳብ እቲ ጉዳይ። ኣብ ኢንዲቪጁዋል፣ ኣብ ነፍሲ ወከፍ ውልቀ ሰባት እዩ። ካላስ፣ እቶም ከመይ ኢልካ ትጥቀመሉ እዩ እቲ መንገዲ። ኣነ ሕጂ ማሕበራዊ ሚድያ ኣይቃወምን እየ ዘለኹ። እሱ እዩ እቲ ዘሎ ፕላትፎርም ናይዚ ዘመን እዚ። ምዕባለ እዩ። ሾርትካት ስራሕኻ ተሳልጠሉ፣ ምስ ሓውኻ ትራኸበሉ፣ ሓንቲ ኣደ ምስ ሓንቲ ጓላ ብቪድዮ ዝዕልላሉ እዩ። ማሕበራዊ ሚድያ ናይ ስኒት እዩ፣ ናይ ፍቕሪ እዩ፣ ናይ ዝተፀገመ ሰብ ምሕጋዝ እዩ፣ ናይ በዓላትካ ምኽባር እዩ፣ ናይ ሓድነትካ ምትራር እዩ፣ ሼር ናይ ምግባር እዩ። ፅቡቕ እኮ እዩ። ትሕዘና ከባለ ንፅቡቕ ድሕር ተጠቂምካሉ፣ ንሕማቕ ድሕር ኮይና ምሽ ከምዚ ሓደ ሓደ ግዜ ንሪኦ ኣሎ፣ ፃራረፉ እሱ ኣነ የስካሕክሐኒ። ፃርፍ ፃርፍ፣ ኣታ ከምዚ፣ ኣታ ከምዚ፣ ኣታ ከምዚ፣ ኣታ ከምዚ። እንደይ ኮይና ከም ንጥቀሙ ሰማዓርክ መልሓስና እኮ ክንዛረበሉ እዩ ተሂብና ምሽ። ካብ ፀርፊ ናእዳ ናይ ንጥቀመላ እታ መልሓስ። ካብኡ ኣታ ወዲ ከምዚ፣ ኣታ ከምዚ ሽኮሪና ምባል ኣይትሓይሽን። እዚኣ እኮ ካብ ከምዚ እያ፣ እዚኣ እኮ ከምዚ እያ ምባል ኣይጠቅምን። ምክንያቱ ኣምላኽ ፍትሓዊ ስለ ዝኾነ ክልቲኡ ሂብና ኣሎ። ኣየን ክንጥቀም ግን ንዓና እታ ምርጫ ገዲፍልና ኣሎ። ካልኣይ ኬፍ ትበን ሶርሳ መዓርገ ኬፍ ዳህበት ነገር እንታይ ኣላ ተታሕስበን ነገር፣ ኣምላኽ ዝሰርሓና ሰባት ኢና ንሕና ምሽ። እቶም ኣምላኽ ዝሰርሐና ብምስሉ ዝፈጠረና ሰባት በቲ ባዕልና ዝሰራሕናዮ ማሽን ንበኣስ። ብጣዕሚ ፅቡቕ። ካልእ ኣጠቓቕማ ማሕበራዊ ሚድያ ከመይ ክኸውን ዘለዎ? ከምታ ሕጂ ክሪኦ ከለኹ ኣብ ብዙሕ ኣጋጣሚ ብፍላይ ኣብ ደገ ዝነብሩ ኤርትራውያን ኣሕዋትና ኣብ ሶሻል ሚድያ ብዙሕ ብዛዕባ ኣርቲስት ዝረብ እዩ፣ ብዛዕባ ስራሕ ዝረብ እዩ፣ ብዛዕባ ምኽሪ እውን ዝረብ እዩ። ከም ዝበልካ ብዝተፈላለየ፣ ግን ብፍላይ ድማ ኣነ ትኩረት ገይረ ሕጂ ክሓተካ ደልየ ዘለኹ ኣብ ኣርቲስት ዘተኮረ ኮይኑ ኮነ ኢልካ ዳርጋ ቴንሽን ጌርካ ናብ ሓደ ዝተወሰነ ሰብ ኣሎ። ሕጂ ከምቲ ዓንቶ ይጠቐስካዮ ናይ ሸዊት ግርማይ ኣሎ፣ ናይ ሚለን ሃይሉ፣ በዓል ግርማይ ዓንዶም፣ ሳሌም፣ ገለ መዓት ወረግ ዘይዘከርናዮም ኣሎ። ሕጂ እንታይ እዩ እቲ ዝመፅእ ኣርእስቲ ገለ በቲ ኣሉታዊ መገዲ ነቲ ዝቐረበ ሓሳባስ በቲ ኣሉታዊ መገዲ። ሕጂ ንኣብነት ሸዊት ግርማይ ሲንግል ማም ምዃነይ የሐብነኒ ኢላ ምዝራባ ኣብ ሶሻል ሚድያ ኣዛራቢ ነጥቢ ተፈጢሩ ነይሩ። ግርማይ ዓንዶም ከምኡ ብናቱ ብውልቃዊ እምነቱ ገለ ዝተዛረቦ ነገር ኣዛራቢ ነይሩ ሓደ እዋን። ሕጂ ስለ ዝበዝሐ ድሕሪ ሕጂ ክንዘራረበሉ በብመዓልቱ ክንዘራረበሉ ፅቡቕ። ገሊኦም ክሶ ተፀሊሉ፣ ክስቶ ዓቢዳ፣ ክስቶ ተፀሊላ ገለ ኢልካ ነቲ ነገር ተጋውሖ ኣክንዲ መእረምቲ። I don't know ስለምንታይ ኢኻ ከምኡ ኢልካ ተጋውሕ ወይ ስለምንታይ ኢኻ ንሓደ ሕማቕ ነገር ከማን ከምኡ ዓይነት ነፀብራቕ ትህቦ ገለ ኣነ ኣይርዳእንን። ሕጂ ወይ ብኣንፃሩ ነቲ ነገር እቲ ዘጋጠመ ፍታሕ ክናደየሉ ዝግብኦ ወይ ሓሳባትካ ከተፍስሉ ዝግብኣካ ኮነ ኢልካ ዝወዓዋዕ ነገራት ኣሎ። ሕጂ ነዚ ከመይ ኢና? እንታይ መስለካ ሳሙ ሓወይ፣ ሕጂ ከምቲ ኣቐዲመ ክብሎ ዝፀናሕኩ እቲ ማሕበራዊ ሚድያ ንምንታይ ዕላማ እዩ መፂኡ ዘሎ ምፍላጥ ኣገዳሲ ኮይኑ ዝስምዓና እዩ። ከምቲ ዓንቶ ዝበልኩ ንደግሞ ዳ ከይንብል እምበር ንሰናይ ነገር ኢሉ ድሕር ተሰሪሑ ኣሎ ንኮኔክሽን ንስራሕ ንዕቤት ንጠቀመሉ። ንኽፋእ ኢሉ ብዕላማ ድሕር ተሰሪሑ ከይንጠቀመሉ። ተረዲኻ ኣለኻ ኣባላይ ጠቓምን እቶም ዝስዕቡስ ክስዕቡ የብሎም። ኦፍ ኮርስ እቶም ንፅቡቕ ድሕር ተሰሪሑ ፅቡቕ ስራሕ እቶም ሰዓብቲ ንሕና እኮ ኣብቶም ሰዓብቲ ቀንዲ ቴክስት ናትና ኣብቶም ሓደ ክልተ ተጠቀምቲ ይኮናን ኣብቶም ሰዓብቲ። እቶም ሰዓብቲ ግን ነቶም ዝጥቀሙ ዘለዉ ድሕሪ ጥዑይ ይገብሩ ኣለዉ ይሰዓብዎም። ዘይፅቡቕ ነገር እንተኮይኑ እውን ብዘይ ምስዓብ ይኣርምዎ። ሕጂ ማሕበራዊ ሚድያ ኣጠቃቕምኡ ኩሉ ሰብ ግምሻ ኣለካ ከምዚ ብዕምቀት ክትገልፆ ገለ ወላ ኣገዳሲ ተዘይኮነ ጥቕሙን ጉድኣቱን ኣነፃፂርካ ምጥቃሙ ዝበለፀ ይኸውን። ንኣብነት ሕጂ ከምዚ ዝበልካዮ ማሕበራዊ ሚድያ ብፅቡቅ ክትጥቀመሉ ከለካ መክሰባቱ ብርቱዕ ኢለካ እንተ ዝተወሰኑ ሰባት ጠቂሰልካ እየ፣ ትምህርቲ ኣለዎ ገለ ኣሎ። ጉድኣቱ ግን ሓደ ኣብነት ክነግረካ። ንኣብነት ካብዘን ብምሉአን ስነ ጥበባውያን ክብለን ፀናሕና ሓንቲ ሓፍትና ኣላ። እዚኣ ንፍዕቲ ስነ ጥበባዊት ፌቨን ሳህለ። ፌቨን ሳህለ ሓደ እዋን ኣብ ዝኾነ ነውፂ ነይራ፣ ናይ ስራሕ ናይ ናብራ ናይ ዝኾነ ነገር ፀቕጢ ክህልወካ እዩ፣ ብስራሕ በርትዓካ እዩ ገለ። እዚ ኸማን ንሳ ፀዋር ኮይና ብዙሕ ነገራት ኣሕሊፋ ፌቨን ፈልጠ እያ ብቐረባ ስለ ሓፍተይ ዝኾነት። እዚ ኩሉ መከራ ኣሕሊፋ፣ እዚ ኩሉ ሽግር ኣሕሊፋ ገለ ንዱባይ ከይዳ ነይራ። ኣብኡ እውን በቲ ዘሎ ኩነታት ድዩ ብውልቃውያን ሰባት ድዩ ገለ ተናዲዳ ሓሪቓ ክትከውን ትኽእል እያ። ሓደ ዘረባ ትዛረብ ነይራ። ክትእርማ እዩ ዝግባእ ድሕሪ ጌጋ ገይረልካ። ጌጋ ግን ኣይኮነን፣ ሕርቃን እዩ፣ ተዝሕሎ ኢኻ ንዝሓረቐ ሰብ ወይ ነቲ ሕሪቕዎ ዘሎ ጉዳይካ ትፈትሓሉ። ንዛ ሰብ እዚኣ ግን ናቶም ጉዳይ ንኸዕብዩ ናቶም ነገራት ንኸዕብዩ ዘይኮነቶ ኣኺኖማ። ከምዚ ኮይና፣ ከምዚ ኮይና፣ ከምዚ ኮይና፣ ተተቐባቢሎም፣ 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 ኤርትራውያን ይኹኑ፣ ዋላ ተጋሩ ይኹኑ፣ ዋላ ካልኦት ዜጋ ዝኾነ ነቲ ማሕበራዊ ሜድያ ትጥቀመሉ፣ ነዛ ሰብ እዚኣ ኣስቂልካ ዘሎን ዘየለን ነገር ገይሮማ። ስለ ዘረባ ኣይኮንኩን ከዛረበካ መፂአ ሕጂ ኣነ። እቲ ዘረባ ኖርማል ነይሩ። ከምተን ናይ ካልኦት ኣርቲስት ተፀሪፈን ጥራይ ኣይኮነትን ጠፊኣ ፌቨን፣ ወይ ከዓ ተፀሪፋ ጥራይ ኣይኮነን ዝሒልላ እቲ ጉዳይ። ልሒኹ እዩ እቲ ጉዳይ። ልሒኹ ናብ ሞባይላት ፋሕ ኢሉ። ናብ ሞባይላት ፋሕ ኢሉ ማለት ድማ ናብ ኩሉ ሰብ ተዘሪኡ ማለት እዩ። እቲ ዘሕዝነካ ነገር፣ እቲ ንስለ ዘረባ፣ ንስለ ዕላል፣ ንስለ ናቶም ኣካውንት ንምዕባይ ኢሎም ዝገበርዎ ነገር እኹል ዓቕሚ ኣዳም ዝኣኸለ ወዳ መንጢልዋ። ወዳ ብኣዝዩ በቃ ኣብ ቆልዓ ዘይትፅበዮ ነገር ተሰቂቑ ሱሳይድ ክገብር ከሎ እዚ ቆልዓ እዚ እንታይ ስለ ዝኾነ እዩ? ኣእምሮኡ ስለ ዝተንከፍዎ እዩ። ኣዴኻ ተፀሊላ ብሎ ሓደ መማህርቱ መፂኡ፣ ኣዴኻ ከምዚ ኮይና፣ ኣዴኻ ከምዚ ኮይና። ሳሚ፣ ኩላትና ኣዴታት ኣለዋና። ግደፎ ስነ ጥበባዊ ምዃን። ኣደ ኣላትና። ኣዴኻ ከምዚ ኮይና ክብሉኻ ከለዉ እሞ ንእሽተይ ተማሃራይ እንታይ ይስምዓካ? ነቲ ቪድዮ ድሌቶም እንዳገበሩ፣ ደቀናበሩ፣ ገለ እንዳገበሩ፣ ገለ እንዳገበሩ ነዚ ቆልዓ እዚ ቀዚፎሞ። ነዛ ምስኪን ስነ ጥበባዊት ድማ ኣብ ጸልማት ኣእትዮማ። ዒሕ ፊንጭሕ ኢላ ዝወለደቶ፣ ብምሉኡ ክብራ ዝሃበቶ ወዳ፣ ኩሉ ክንደይ መስዋእቲ ዝኸፈለትሉ ማሕበራዊ ሜድያ ዝጥቀም ሰብ እዩ ወዳ ንፌቨን ወሲድላ። ሶ ካብ ጸርፊ ሓሊፉ፣ ካብ ምንሻው ሓሊፉ፣ ካብ ሞራል ናይ ኣርቲስት ምህሳይ ሓሊፉ ሲ ውላዱ ዝወስደሉ ኣሎ፣ ውላዱ። ያ ሳሚ፣ ክትጸርፍ ከለኻስ፣ ያኸ ነቲ ንዓኻ ንስኻ ትጸርፎ ዘለኻ ተራ ጸርፊ ክኸውን ይኽእል እዩ። ንዓኻ ተሃንካ መውጽኢ ክኾነካ ይኽእል እዩ። ወይ ከዓ ኣካውንት መዕበይኻ ገለ ክኾነካ ይኽእል እዩ። ንሓደ ሰብ ግን ወዱ ኢኻ ትቐትለሉ ዘለኻ። ንሓንቲ ለዋህ ስነ ጥበባዊት ወዳ እዮም ቀቲሎምላ። ግደፎ እዚ ናትና ጸርፊ፣ ግደፎ ናይቲ ሓደ ኣርቲስት ገለ፣ ሰብ እዮም ቀቲሎምላ። ቅድሚ ሕጂ እውን ከምኡ ኣጋጢሙ ነይሩ። ሓደ ማሕበራዊ ሚድያ ሓደ ምስኪናይ ወዲ ነብሱ ጥፊኡ ነይሩ። ክንደይ ሰብ ተጸለለ ኣሎ፣ ክንደይ ሰብ። እንታይ ገዳስነቱ? ንዕኡ ዲ ክንጥቀመሉ ነዚ ንብረት? ኣምላኽ ዝፈጠረና ሰባት ባዕልና ብስራሕናዮ ንብረት ክንቃተል፣ ክንተሃሳሰ፣ ሞራልና ክንሰባበር እንታይ ዋጋ ኣለዎ? ካልኣይ፣ ከምቲ ዝበልካዮ፣ ሓንቲ ሰብ መፂኣ ሓንቲ ሓሳባ ትዛረብ፣ ርእይቶኣ ትህብ። ንኣብነት ሸዊተይሲ ሲንግል ማም ኢላ። እቶም ሰባት ሓታ ሲንግል ማም ደሓን፣ ብኢንግሊሽ እሞ ንግደፋ፣ በይናዊት ኣደ ንብል ኣለና ማለት እዩ። በይናዊት ኣደ። ሕጂ ኣነ የተባባዕ ኣይኮንኩን ዘለኹ፣ ግን ነቲ ዝኾንኦ ብሓይሊ ክቕበልኦ ምፍታንን ነቲ ዝኾንኦ ክስዕርኦን ክብርትዓሉ ምፍታንን ንምንታይ ኢኻ ከም ጸርፊ ተቕርቦ? ከም ዓይኒ ሓቂ ተርኢናዮ እኮ፣ ከም ታሪኽ፣ ዋላ ኣብ ታሪኽና ተመጺና ኣዴታትና ኣብ ግዜ ትርቡል እዩ፣ ኣብ ገለ ኣቦታት ክኸዱ ከለዉ እኮ 4-5 ዓመት ሲንግል ማም ኮይነን ደቀን ኣዕብየንኦ። ድሕሪ ብረታዊ ቃልሲ መጺኡ፣ ኩሉ ሰብ ናብ ቃልሲ ክወፍር ከሎ ኣዴታት ንደቆም ሲንግል ማም ኮይነን ኣዕብየንኦ። ብድሕሪኡ ዝመጸ ወራር እውን ከምኡ። ብዓብዩ ሕጂ ክንደይ ሰብ ከዓ ስደት ከይዱ ኣሎ። ክንደይ ሲንግል ማም ኣዴታት ከሎ ጀጋኑ ይኮናን እዚአን ሕጂ? ደልየንኦ ኣይኮናን። ሰብኣየን ንትርቡሉ ከይዱ፣ ንቃልሲ ከይዱ፣ ካልኣይ ሰብኣይ ምምፃእ ጠፊእዎን ኣይኮነን። ግን ፀኒዐን ንደቀን ከዕብያ ስለ ዝደለየን እዚአን ጀጋኑ እየን ዝበሃላ። ሕጂ ኣነ ሲንግል ማም የተባባዕ ኣይኮንኩን ዘለኹ። ግን ሓንቲ ጓል ኣንስተይቲ ሲንግል ማም ብፍቓድ ኣይኮነትን ትኸውን። ኣጋጢምዋ፣ ምስ ኣጋጠማ ግን ካብ ንወዳ ካልእ ኣቦ፣ ካልእ ሰብኣይ ገለ ተምጻሉ፣ ጸኒዓ ንሓደ ወዳ ወይ ንክልተ ደቃ ምዕባይ ግን ሓይሊ እዩ። ስለ ነዚ ሓይሊ ዝገበረት ጓልካ ከተተባብዓ ይደለክ። ከም ዓይኒ ሓቂ እኮ ኣዴና ድንግል ማርያም እኮ ሲንግል ማም ኮይና እኮ እያ ንክርስቶስ ኣዕብያቶ። ኣቦኡ ብሰማይ ደሎ። ኣብ ምድሪ ግን ሲንግል ማም ኮይና ኣዕብያቶ፣ ንዓለም ከዓ ኣድሒንዋ። ኣይኮነን ድዩ? ወንደርፉል። ሶ ሕጂ ሲንግል ማም ምትብባዕ ኢለ ኣይኮንኩን ዝመጽእ ዘለኹ፣ ግን ሲንግል ማም ስለ ዝኾነት ሓንቲ ጓል ኣንስተይቲ ከዓ ክትነኣድ እምበር ክትንቀፍ የብላን። ነቲ ገጢምዋ ዘሎ ነገር ጼራቶ እያ ዘላ፣ ሓይሊ ሃልይዋ እዩ እየ ክብል ደልየ። ከም ተወሳኺ እውን ኣብ ማሕበራዊ ሚድያ ሲ ኣሎ ዕላላት። ሓደ ወዲ ምጽእ ኢሉ፣ ወዲ ተባዕታይ ዝበለጸ፣ ወዲ እኮ ከምዚ ወዲ እዩ። ሓንቲ ጓል መጺኣ ኸዓ፣ ጓል እኮ ከምዚኣ ከምዚኣ ይበሃሉ። ሕጂ ወድን ጓልን ናይቲ ዝዛረብ ዘሎ ሰብ ስራሓት ኣይኮኑን፣ ናይ ፈጣሪ ፍጥረት እዮም። ፈጣሪ ድማ ንወድን ንጓልን ዘዝምልከቶም ሂቡ፣ ካብ ክልቲኦም ካብ ነናሓድሕዶም ካብ ዘዘድልዮም ነገር ክለጋገሱ እዩ ፈጢርዎ። ብናይ ፍጥረት እግዚኣብሔር ኣምላኽ ርእይቶ ክትህብ መን እዩ ፈቓደኛ ገይርካ? መን እዩ እታ ማንዴት እዩ? ጓል ብጓልነታ ትኹራዕ፣ ወዲ ብወድነቱ ይኹራዕ። መጽሓፍ ቅዱስ ወዲ ሰብኣይ ርእሲ ገዛ እዩ ይብል። ሓቂ ዶ? ኣደ ኸዓ መብራህቲ ገዛ እዩ ይብለካ። ካብዚአን ጥዕማ ነገራት ኣለዋ። ጥዑማት እየን። ኣብዚ ግዜ ከይወሰድካ እምበር ኣብ ቀረባ ተላ ሓንቲ መርዓ ክኾን ነይረ። እንታይ ይመስለካ ኬፍ ትብል ራእይዎ ረኺበ። ለባም ሰበይቲ ይብለካ መጽሓፍ ቅዱስ። ደገኛ ሰበይትስ መን ረኽባ? ዋጋኣ ካብ ክቡር ዑንቂ ኣዝዩ ይኸብር። ልቢ ሰብኣያ ይእመና፣ እቶቱ ኸቶ ኣየቋርጽን። ንሳ ምሉእ ዕድሚኣ ሰናይ እምበር ክፉእ ኣይትገብርን። ጸጉርን ልሕጽን እንጣጢዕ ትደሊ፣ ተሓጒሳ ኸኣ ብኢዳ ትዓዪ። ንሳ ከም መርከብ ነጋዶ እያ፣ ካብ ርሑቕ ምግባ ተምጽእ። ገና ለይቲ ኸሎ ትትንስእ እሞ ንስድራ ቤታ መግቦም ትህቦም፣ ነገራዳ ኸኣ ሰስርሐን ተትሕዘን ይብለካ። ለባም ሰበይቲ። ኩለን ኣዋልድና ከምዚ ክኾናልና እየን ተፈጢረን። ከምዚ እየን ከኣ። ብሉጻት እየን ምሽ? ቴንክ ዩ። ወዲ ተባዕታይ ከኣ ብሉጽ እዩ። ርእሲ ገዛ እዩ። ትሕዘን ኣለኻ ኣባላይ? ናይ ፍጡራት ዘርኢ ኣብ ዓንዲ ሕቖኡ ዝተዋህቦ እዩ። ብምስሊ ኣምላኽ ዝተፈጥረ እዩ ወዲ ተባዕታይ ከኣ። ሶ እዞም ክልቲኦም ፍጡራት ናይ ኣምላኽ እንታይ ኮንካ ኢኻ ኣብ ማሕበራዊ ሚድያ መጺኻ ከተውርዶም ከተድይቦም ትፍትን? ኩሉ ሓደ እዩ። ካብ ኣቦን ኣደን ተወሊድና ኮይና ሰባት ኮይንና ዘለና። እታ ከምኡ ኢላ ትዛረብ ዘላ እኮ ካብ ኣቦን ኣደን እያ ተወሊዳ ዘላ። እቲ ከምኡ ኢሉ ዝዛረብ ዘሎ እኮ ካብ ኣቦን ኣደን እዩ ተወሊዱ ዘሎ። ሶ እዚ ዓይነት ጉዳይ ካብ ክሃለወና ናብ ረብሓና ነውዕሎ። ንምጻእ ሼር ንግበር ብጥዑም ዘረባ፣ ንምጻእ ሓሳባትና ንግለጽ፣ ንምጻእ ዘንብብናዮ ንግለጽ፣ ንምጻእ ዝተማሃርናዮ ነካፍል ናብ ኣሕዋትና። ምሽ ኣለዉ ኬፍ ዘለዎም መንእሰያት ኣለዉ። ኣነ ዝሪኦም ክገርመካ ኸ ደቂ ገዛውቲ ይኮኑ ገለ ይኮኑ በበይኑ እዩ ከባቢኦም ገለ መለ። ዋላ ከተማታት ነንበይኑ ከተማታት እዮም ዘለዉ። ደቂ ከረን ኣለዉ፣ ደቂ መንደፈራ ኣለዉ፣ ደቂ ሰገነይቲ፣ ደቂ ባጽዕ፣ ደቂ ኣስመራ፣ ደቂ ዓሰብ ገለ መለ። ምሽ ኣለካ ተኣኪቦም ገለ ድሕኪ ኣለዉ። ኣነ ገለ ገለ ዝከታተሉ ክዕልሉ ከለዉ ሼር እዮም ዝገብሩ። እቲ ሓደ ዕላል ዕልል፣ እቲ ሓደ መስሓቕ ዘረባ ዛረብ፣ እቲ ሓደ ገለ ጽቡቕ ዘረባ ዛረብ፣ እቲ ሓደ ጥዑም ዕላል ዕልል፣ እቲ ሓደ ጆክ ዕልል፣ እቲ ሓደ ምኽሪ ልግስ። ክትዕም መዓት ምሽ። ዋላ እሱ እኮ ማሕበራዊ ሜድያ እዩ። እቶም ንፌቨን ሳህለ ወዳ ከም ትመወት ከም ዝቕተል ዝገበርዋ ኸዓ ማሕበራዊ ሜድያ እዩ። ሶ እንታይ ገድሽና ነቲ ኣምላኽ ልቡ ዝዓርፈሉ ነገር ንገብር፣ ኣምላኽ ዝጉህየሉ ነገር ንምንታይ ንገብር? ማሕበራዊ ሜድያ ሲ ከምዛ ዝበልኩኻ AI በሎ ማሕበራዊ ሜድያ በሎ ጥቕሚ ኣለዎ፣ ጉድኣት ኣለዎ። እታ ምስጢር ግን ኣብ ኣጠቓቕማኻ እዩ። ብልክዕ ዋላ እቶም ብዛዕባኻ ሕማቕ ዝዛረብ ሓደ ሰብ ንኣብነት ንበሎ እኮ ሰላም ገይሩ እውን ክድቅስ ማለት ኣይኮነን። ሕጂ ንነብስኻ ዋላ ኢኻ ትውፅእ። ሕማቕ ኣብ ዘረእኻሉ እዋን ሲ እቲ ዘርኢ መጀመርታ ቀዳማይ ተዓፃዲኡ ንስኻ ኢኻ ትኸውን ዘለኻ። ስለዚ ብጣዕሚ እዩ ኣሰካፊ፣ ፈታኒ እዩ ሶሻል ሜድያ። ኣነ ብዙሕ ግዜ ሓደ እዋን ገይሸ ዝነበርኩሉ እዋን ብዙሕ ዝተፈላለዩ ሓሳባት ክመፅእ ምስ ረኣኹ ክኣቱ ኮመንት ክፅሕፍ ገለስ ይደሊ ነይረ። ከምዚ ምሽ ኣለካ ይደፋፍኣካ እዩ ከምኡ ንክትፅሕፍ። ግን ኣብዚኣ እያ እታ ብልሒ ገለ ኮይና ትስምዓኒ ማለት እዩ። ነብስኻ ገቲእካ ኣመዛዚንካ ተዘይመለስካ ተዘይተዛረብካ ዝሕሸሉ። ምልክት ናይ ኩሉ ሓደጋ ካብ ስምዒትካ ንድሕሪት ምምላስ እዩ። ዝኾነ ይኹን ሰብ ሓደ ሓደጋ ምስ ፈጸመ፣ ሰብ ይቕትል፣ ሰብ ይዕምጽ፣ ሰብ ገለ ገብር፣ ሰብ ገለ ገብር እሞ ካብታ ስምዒት ምስ ወጸት ግን ብጣዕሚ ይጠዓስ። ምልክት ናይዚኣ መድሃኒት ሕጂ እንታይ እያ? ካብ ዝኾነ ይኹን ሓደጋ ነብስኻስ ኣቐዲምካ ምምላስ ቅድሚ ምፍጻምካ። ካብ ምስ ተፈጸምካ ክትምለስ እኒኻ ከይፈትኻ፣ ቅድሚ ምፍጻምካ ግን ምምላስካ። ካብኣ እታ ብልሒ ዘላ። እዚኣ ሕጂ ማንም ሰብ ክርዳእ ኣለዎ። ኣነ ሕማቅ ክጸርፍ ክሓስብ ከለኹ ሽዑ ከይበል ኢጎይ ከጥፍእ ኣለኒ። ኢጎ እኳ እዩ ደጻርፈኒ። ኣንነት እኳ እዩ ደጻርፈካ። ሕጂ ኣነ ግደፍ፣ ኢጎ ግደፍ። እንታይ ደኣ ዘክር ሰብ ምዃንካ። ኢጎ ኣንነት ንወዲ ሰብ ዝተዋህበ ነገር ኣይኮነን። ናይ ሰይጣን እዩ። ናይ ሰብ ኣይኮነን ኢጎ። ኣንነት ናይ ሰብ ኣይኮነን። ትሕዘንለኻ ባላ ንነብስኻ ፍተው፣ ከም ነብስኻ ኸዓ ንኽበጻይካ ኸዓ ፍተው። ኣርባዕተ ነጥቢ። ስለምንታይ ኢኻ ነብስኻ ልዕሊ ማንም ሰብ ትሰርዓ? ወለሲ ሓደ እንድሕር ሕማቕ ሰሪሕካ ወይ ሕማቕ እንድሕር ተዛሪብካስ ንዓይ ይምጥነኒ እዩ ስራሕ እንድሕር ትብል ኣለኻ ኮንካስ መን ስለ ዘሕስብካ እያ ነብስኻ እዩ እቲ ሕቶ። ኦፍ ኮርስ እንታይ ኣሎ ምስለካ ሕጂ መጀመርያ ኣነ መን እየ ክብል ከለኹ ሰብ እየ። ሰብ ማለት ከዓ ብምስሊ ኣምላኽ ዝተሰርሐ እዩ። ኣምላኽ ካብ ኩሎም ዝፈጠሮም ፍጡራት ዝያዳ ንወዲ ሰብ ስለ ዘፍቀሮን ዘብለጾን ምስሉ ሂቡ ፈጢርዎ ቃልና እዩ። ሕጂ ኣነ ንሱ እየ። ካልኣይ ብቅዱስ ቃል ዝቆምኩ ሰብ እየ ኣነ። ኣነ ሰብ። ሕጂ ኣነ ሃኒ ኮንኩ ዝብለካ ኣለኹ። ኣነ ሰብ። ሰብ ምዃነይ ድሕር ደየሐጎሰኒ፣ ሰብ ምዃነይ ድሕር ደየኽብረኒ፣ ድሕር ሰብነተይ ሰብ ምዃነይ ተደይ ኣኽቢረዮ ደኣ እሞ ካልእ ስራሕ እንታይ ዶ ኣለኒ? እንታይ ክገብር ዶ መፂአ ብዛ ዓለም? ኣብ ዓለም ሲ ሮፍናን ድምበሃል ደራፋይ ኣሎ ሓደ ኬፍ ድበኒ ደራፋይ። እንታይ ኢሉ መስለካ? ኣብ ዓለም ዝበለፀ ነገር ነብስኻ ምኽባር እዩ። እታ ኣነ ኣፀቢቐ ዝኽእላ እታ ንነብስኻ ምኽባር ትብል እያ። ነብሰይ ይፈትዋ ኢሉ። ድሕሪ ነብሰይ ኣፍቂረያ እየ ኸዓ ንብጻየይ ከፍቅር። ድሕሪ ነብሰይ ፈትየያ እየ ኸዓ ኣነ ንሰብ ዘይደልዮ ነገር ዘይገብረሉ። ስለዚ ኩሉ ሰብ ነብሱ ፍቶ፣ ነብሲ ምፍታው ድማ ኣብ ግብሪ መልሲ ክሕግዞ እዩ። Thank you። ከምቲ ንስኻ ንዓኻ ኣብ ህይወትካ ክገጥመካ ዘይትደሊ ኣይደለን እያ ከም ሰብ ከተጋጥመሉ። ብራቮ። ማለት እዩ። ብጣዕሚ ጽቡቕ ሓሳባት እዩ ድፈስ ዘሎ ሃኒላታ፣ ግን መደብና ኣብ መወድኡ እዩ፣ ሕጸር ክነብሎ፣ ካልእ መዓልቲ ከዓ ኣስፊሕና ክንዘራረበሉ ደሊ ስለ ዘለኹ እዚ ነጥቢ። ካልእ መዓልቲ መቸም መጺኻ ኣብዛ መደብና ብዝሰፍሐ መገዲ ክንቀርብ ጽቡቕ እዩ። ኣብ መወዳእታ ግን ሃኒ፣ ንኣብነት እዛ ሕጂ እዛ ስራሕካ ትዛረብ ዘላ ትበሃል ዘላ መልክዕ ህይወት። መልክዕ ህይወት ወሪዳ እንተ ዝብሉኻ ስራሕ ምገደፍካ? ተምሲል። ስለዚ ደየ በደየ ስራሕ ሰርሕ ዘለኹ። ወሪዳ ድያ ኸ? ወሪዳ ይበሃል ኣሎ። ዋጅብ፣ ወሪዳ ማለት፣ ኣነ ወሪደ ማለት ኣይኮንኩን እንድዩ። መውረዲኣ ምኽንያት ከዓ ከውርዳ ዝኽእል ዛዕባ ስለ ዘይኮነ፣ ንኣነ ጽቡቕ ብ100% ሹር ኮይነ ዝዛረበሉ ስለ ዝኾነ፣ ተወሪዳሲ ካልኣይ ግዜ ከመይ ገይራ ከም ትድይብ ጥራይ ዘይኮነስ፣ ኣነ ከመይ ገይረ ከም ዝዓቢ እዩ ደነጽረለይ ማለት እዩ። ምክንያቱ ኣነ ክስነፍ ፈቓደኛ ኣይኮንኩን። ኣባህላይሲ ርእሰይ ከድንን ኣይደልን እየ። ነቲ ኣምላኽ ዝሃበኒ ጥበብ ድማ ክቃለሰሉ፣ ክብሪ ክህበሉ፣ ነቲ መትከለይ ክቃለሰሉ ግድነት እዩ። ሕጂ ወሪዳ ድሕሪ ኢልካ ግን ሓደ ነገር ኣሎ። ቅድሚ ሕጂ ብዘጋጠመኒ ነገር እንታይ ኮይነ ይፈልጥ እየ። ግን ኣይሞትኩን፣ ኣይጠፋእኩን፣ ኣይወደቕኩን። ብኣንጻሩ ኣብ ላዕሊ ኢኻ። ተስኤ። ምክንያቱ ኣነ ብሓይሊ ኣምላኽ እምበር ብሓይሊ ሰብ ኣይኮንኩን ዝነብር። ኣነ ብፍቓድ ኣምላኽ እየ ዝነብር። ሕጂ መሊሰ ተስኤ። ሕጂ ወሪዳ ትብለኒ ኣለኻ፣ ካብቲ ክትረኣየሉ ዝደየበት እዮም ኣውሪዶማ። ኣውሪዶማ ግን ናብ ዝባን እዮም ደርብዮማ ዘለዉ ማለት እዩ። ምክንያቱ እዛ ስራሕ እዚኣ ዓባያ ነዊሕ ተኸታታሊት እያ። ክትስራሕ ክንደይ ጻዕሪ ፈሲስዋ እዩ፣ ክንደይ ገንዘብ ፈሲስዋ እዩ፣ ክንደይ ኩሉ ነገር ወፂዋ እዩ። ሕጂ እቲ ዕዳ ናባይ ይመጽእ ኣሎ ማለት እዩ። ምክንያቱ ኣብኣ ዘሎ ብምሉእ ዝሰርሐ ሰብ ንዓ ምሳይ ኣተዓድየኒ፣ ንዓ ምሳይ ጾር ኣቃብለኒ ክብሎ ኣይክእልን እየ። እዚ ኩሉ ሰሪሑ፣ እዚ ኩሉ ደኺሙ፣ መሊሰ ከምዚ ገይሮም ኣለዉ ሰባት እሞ ከዓ ብዘይፈጸመቶ ስራሕ ከይተራእየት፣ ከይተመዝነት፣ ከይፈለጥዋ እንታይ ክትብል ደልያ ኣላ፣ ኣብ ምንታይ ክትበጽሕ ደልያ፣ ናይ ህይወት ወዲ ሰብ ብኸመይ መልክዕ ጠሚታቶ ኣላ፣ እንታይ ጻዕሪ ፈሲስዋ ገለ ከይፈለጡ ብውደባ፣ እዚኣ ውዳበ እያ። ምክንያቱ ክትወርድ እንድሕር ኮይናሲ ተወዳዲቦም እዮም ኣውሪዶማ ዘለዉ። ምክንያቱ ከይጀመረት ድሕሪ ሓደ ሰብ ንሓንቲ ነገር ጸሊእዋ፣ ኩሉ ሰብ ከይረኣያ ክጸልኣ ኣይክእልን እዩ። ሶ እንታይ እዮም ተባሂሎም ዘለዉ? ሓደ ሰብ ሪኮመንድ እዩ ገይሩ ዘሎ። ጸሊኣ ኣለኹ፣ ኣታ ጸሊኣ እንዶ፣ እሞ ዶ ይረኣና፣ ኣታ ደሓን ዶ ጸሊኣ፣ ከምዚ ንገብሮ እያ ተባሂላ ዘላ። ተወዳዲቦም እዮም ገይሮማ ዘለዉ ማለት እዩ። ድሕሪ ንኣብነት ሲኔማ ከፊተ ፊልም ኣነስ ሓደ ሰብ እንዳጎየ መጺኡ ኣብቲ ኣብ ደገ ሲኔማ ዓጊቱስ ኣይትኣትዉን ኢኹም ተመለሱ እንተኢሉስ ውድብ እዩ ዘሎ እምበር፣ እታ ፊልም ኣይትረኣይዋ ክብል ከሎስ ነቲ ሰብ ሓሊሉ ኣይኮነን፣ ውድብ እዩ ዘሎ፣ ወዲቦም እዮም። ሕጂ ውዳበ ከዓ ናይ ኣተሓሳስባ ጉዳይ እዩ። እንተኮይኖም ተወዳዲቦም ኣነ ሕጂ ክምልሶ ፍቓደኛ ኣይኮንኩን፣ ዝምልከተኒ ከዓ ኣይኮነን። ተወዳዲቦም ኣለዉ። ውዳበኦም ኣምላኽ ምሕረት ይግበሮ። እካበ ናይቶም ተወዳዲቦም ዘለዉ ንሰናይ ይግበሮ። ማለተይሲ ነዞም ስነ ጥበባውያን ንሰርሕ ዘለና ድራር እለትና ከይንረክብ፣ ንእሽተይ ስድርኡ ከየዕንግል፣ ዓቢ ደቁ ከየዕንግል፣ ጥመ ባዕልኻ ፍለጥ ብልዎ ተለዉ ኣምላኽ ዝፈጠሮ ስነ ጥበባዊ ዋላ ሓንቲ ይከውኒ ጸገም ዘለዎ ነገር ኣይኮነን ማለት እየ። ኣነ እውን ወዲቐ ዝወደቕ ኣይኮንኩን፣ መሊሰ ክዓቢ እየ፣ መሊሰ ክድይብ እየ። ግን ኣብዛ ጉዳይ እዚኣ ክትመጽእ ከላ ግን እቲ ዕዳ ናባይ ይመጽእ ዘሎ። ዕዳ ከይከፈተ ክኸፍል እየ ማለት እዩ። ጸገም የብሉን። ምክንያቱ ሲ ኣምላኽ ከዓ ይሓግዝ። ብሓይሊ ኣምላኽ ኣሎ። ኣነ እቲ ዝደልዮ ክረክብ ኣይክእልን ንኸውን፣ ካብ ኣፍ ከብደይ ድየ፣ ካብ ኣፍ ጓለይ ድየ፣ ካብ ኣፍ ስድራይ ድየ፣ ካብ ገለ ድየ፣ መንቂቐ ድየ፣ ገለ ክኸፍሎ እየ ዕዳይ። ምክንያቱ ንኩሎም ስነ ጥበባውያን ኣካፍሉኒ፣ ምሳይ ጾር ተቐበሉኒ ክብሎም ኣይክእልን እየ ኣነ። ወሪዱ ኣሎ። ግን ቅድሚ ሕጂ እውን ከምዚ ዓይነት ነገር ስለ ዘጋጠመኒ፣ ብከምዚ ጉዳይ እኳ ደይኮነስ፣ ኣብ ዩቲብ ተኣኪቡ ተቐዲመ ዝበልኳ፣ እሱ እውን ብሓይሊ ኣምላኽ ሰጊረ እየ። ሕጂ እውን ክሰግሮ እየ። ጸገም የብሉን። ንዓይ መዓስ ምስ ተሰማዓኒ መስለካ፣ እታ ፊልም ተሪኣ ምስ ተወደአት፣ ውህሉል ናይታ ስራሕ ገምጋም ንዓይ ተዘንቅፈኒ፣ ንምተቐበልኮ፣ ዋው፣ ሰሪሐስ ተነቒፈለ ምተኣረምኩ። እዚኣ ግን ብዕላማ እያ። ከይተጀመረት፣ ቀዳመይቲ ሲን፣ ኣብ ቀዳማይ ክፋል፣ ጣዕ ኣቢልካ ነቲ ስራሕ ተወዳዲብካ ነውርዳ፣ ነውርዳ፣ ዋ፣ እቶም ሰባት ተወዳዲብካ ንሰብ እምበር ተዕብዮ፣ ተብሎ፣ ትድግፎ እምበር፣ ተወዳዲብካ ድሕሪ ንሰብ ከተውድቖ፣ ከተሃስዮ፣ ከይከፈልካዮ ክትሪኦ ጸኒሕካ፣ ከይከፈልካዮ ስራሓቱ ክትምዝምዞ ጸኒሕካ፣ ንስኻ ክትሕጎስ ክትርኢ፣ ንሱ ኣብ ጥሜት፣ ኣብ ሽግር፣ ኣብ ገለ ጸኒሕካዮ፣ ሽዑ መሊሱ ሓገዝ ናብ ዝጽበ ኣካል ቀይርካዮ ጸኒሕካስ፣ መሊስካ ተወዳዲብካ ከኣ ስራሓቱ ነውርደሉ፣ ነውድቐሉ። ሕጂ እዚ ፐርሰናል ኣታክ እዩ። ወይ ከዓ ነቲ ስነ ጥበብ ብዓብዩ ክዓቢ ኣይደልይዎን ኣለዉ ገለ ውሱናት ሰባት። ሶ ነቲ ኣብ ገረ ዘሎ ሰብ፣ ነቲ ምስ ብዙሕ ፀቕጥታት ዝቃለስ ዘሎ ስደተኛ ሓውና ከዓ ምሻለካ ንዑ ከዓ ፀቕጢ ገብርሉ፣ ይደፋፍዎ ኣለዉ ማለት እዩ። የጋግይዎ ኣለዉ ማለት እዩ። እንጂ ምሕረት ይሃቦም እግዚኣብሔር ኣምላኽ። ንዓይ ዝፈድዮምን ኣለዉ፣ ኣነ ምሕረት ክገብረሎም እዩ። ተረዲኻ ኣለኻ ባላይ? ምክንያቱ ኣይፈርዶን ኣለሎም፣ ኣይትፍረድ ከይትፍረድ ስለ ዝበሃል። እሶም ግን ይፈርዱ ኣለዉ፣ ንዖም እዩ ዝምልከት። ኣነ ግን ምሕረት ስለ ዝፅበ ካብ ኣምላኽ ምሕረት ክገብረሎም እየ ንዖም። በዚ ኣጋጣሚ ግን ጠጠው እየ ኢለ እየ ዘለኹ። መይሰው ጠጠው ክብል እየ። እዚ ኮነን ናይ ቅድሚ ሕጂ ከበድቲ ጉዳያት እውን ንዓይ ኣየሰናኸለንን። ክቃለስ እየ። ማለት እዚ ዕላማ ናይ ስነ ጥበባዊ ትሕዝቶ ኣነ ከዓ ግድን ክፀግብ ግድን ክበልዕ ኣይኮንኩን። ዋላ ጠምየ ድየ ዋላ ገለስ ስነ ጥበብ ዋጋ ትኸፍል ኢኻ፣ ብዙሕ መስዋእቲ ትኸፍል ኢኻ። ክማወት እየ። ኣብቲ ናተይ ናይ መወዳእታ ናይ ዓወት ጫፍ ድማ ብሓይሊ እቶም ጥዑማት ሰባት፣ እቶም ሳፖርት ዝገብሩን ዝድግፉን ሰባትን ኣብ ልዕሊኡ ከዓ ብሓይሊ ፈጣሪ፣ ብሓይሊ ስድራ ቤተይ፣ ብሓይሊ ፈተውተይ ኩሉ ሰብ ኣብ ዝበፅሕ ክበፅሕ እየ። ፀገም ዘለዎ ነገር ኣይኮነን፣ ግን ፅቡቅ ኣይኮነትን ምውራዳ። እንጂ እውን ናብ ዕዳ ምእታወ እዩ፣ ፀገም የብሉን ንሱ። ቅድሚ ሕጂ እውን ሓሊፈ እየ። ሕጂ እውን ናብኡ እየ፣ ፀገም ዘለዎ ነገር ኣይኮነን። ግን ከምቲ ትሓልሞ ክኾነልካ እንዲ ፅቡቅ፣ ግን ህይወት ከምኡ እንተኮይና ክንቃለሶ ኢና፣ ፀገም የብሉን። ፅቡቅ። ኣብ ህይወት ብድሆ ዘሎ እዩ፣ ኣካል ናይ ህይወት እዩ ከዓ፣ መቐረት ዘለዎ ከዓ ህይወት ብድሆ ክህልዋ እዩ። Of course። ኣነ ዘኸይፈኒ ኣብ ህይወት ሽግር ገጢሙ ጠጠው ዝብል ሰብ ገለ እዩ። እንታይ ግን ገሪምኒ ሃኒ፣ መጀመርታ ሃንስ ብዛዕባ እዚኣ ክዘራረቦ ኢለ ገለ ክሓስብ ከለኹስ ፍሉጥ እዩ ሃኒ ነዲሩ ወይ ድማ ስምዒታዊ ኮይኑ ወይ ነዛ ነገር እዚኣስ ብብዙሕ ነገር ክገልፃ እዩ ወለሲ ከምዚ ኢልካ ህድእ ኢልካ ክትምልሰለይ ዋላ ክተዘራርበኒ ገለ ተፀበኹ። እንታይ እቲ ምስጢር? እንታይ ድዩ መስለካ ሳሚ ሓወይ፣ ቀዳማይ ነገር ኣነ ዘለኹ ሓቂ ኣምነሉ እየ። እታ ስራሕ እንታይ ብልጫ ኣለዋ፣ እንታይ ሓቂ ኣለዋ እፈልጥ እየ። ተሰርሐትሉ ዕላማ ሓቅነት እዩ፣ ንፁር እዩ። ከምቲ ሶም ዝሓሰብዎን ዝገለፅዎን ኣይኮነን፣ ስራሕ መልክዕ ህይወት እዩ። ብድሕሪኡ ከዓ ኣነ ብሓቅነት ኣለኹ፣ ሹር ሞራለይ ፀገም የብሉን፣ ስራሕ ፈልጦ እየ። ብዓብዩ ከዓ እቶም ከምኡ ዓይነት ኔጌቲቭ ነገር ዘምፅኡ ሰባት ኣብ ከመይ ሲትዌሽን ኣለዉ ኢለ ከዓ ግምግም እየ ኣነ። ኣብ ሓደ ኮምፎርት ዞን ዘሎ ሰብ፣ ኣብ ሓደ ርእሱ ወላ ሓደ ትራውማ ዘይብሉ ሰብ ገለ ፀሪፍካ ነቒፍካ ስምዓካ እዩ። ሓደ ፕሮብለም ዘሎ ሰብ ግን ሓውኻ እዩ። ኣቦይ ብደገ ሓሪቑ መፂኡ ብስራሕ ኣብ ገዛ ድሕር ኣንፀርፂርለይስ መን ኢኻ ተንፀርፅረሉ፣ ንባዕልና ከይተመስሓና ፀኒሕናካ ገለ ኣይብሎን እየ። እንታይ ኣጋጢምዎ ኣሎ ምስ ዓሞ፣ እንታይ ኣጋጢምዎ ኣሎ መንገዲ ይፈልጥኒ። ምስ ዝሓለ ይቕሬታ ሃኒ ወደይ ከም ዝብለኒ ስለ ዝፈልጥ ከዓ ኣነ ስቕ ኢለ ፅመሞ ማለት እዩ። ሒዞም ኩሎም ከም ዝብሉ ዘለዉ ሰባት ኮ ዝድግፉኒ ዝነበሩ ሰባት እዮም። ቅድሚ ሕጂ ሞራል ድቡኒ ዝነበሩ ሰባት እዮም። ነቶም ሞራል ድቡኒ ዝድግፉኒ ዝነበሩ ሰባት ከዓ ገለ ውልቃውያን ሰባት ከዓ ከጋግይዎም ፈቲኖም። ኣጋጊዎም ሰሚሩሎም ክኸውን ይኽእል እዩ፣ ወሪዳ ክኸውን እታ ስራሕ ግን ንግዜያዊ እዩ። ምክንያቱ ሓቂ ምስቶም ቁኑዓት እያ ደላ፣ ኣምላኽ ምስቶም ቁኑዓት እዩ ደለዎ። እዚ እዩ ሓይሊ ድበኒ ንዓይ። ካልኣይ እቶም ከምኡ ስጉምቲ ወሲዶም ዘለዉ ዋላ እቶም ብሓፈሽኡ ህዝቢ መጉደፎ እቶም ውሱናት ሰባት ከማን ነታ ዕላማ ዝሰርሕዋ ሰባት ከማን ሃስያ ናተይ ሪኦም ዝሕጎሱ ኢለ ኣይኣምን እየ። ውድቀት ናትካ ምውሳድ ምንታይ ኮይኑ ከሐጉሰኒ ንዓይ። ሕጂ እሱ እዩ ሓይሊ ድህበና። ካልኣይ ኣይተሓዘለይ ከምታ ዓንተወይ ደበልኩኻ እንተ ከፊኣ እንተ ሬሃ እንተ ጸልሚታ እንተ በሪሃ ሃኒ በለጾም መትከለይ ሓንቲ እያ፣ ተመስገን እያ። ተመስገን ነዚ ዘለኒ ንዑ የበርክተለይ ኣምላኽ። ወላ ሓደ ዝጎደለኒ ነገር የብለይን ሳሚ ዓርከይ። እቶም ምሳይ ዝሰርሑ እውን ክብሪ ሃቦም፣ እቶም ዝደገፉኒ ሰባት ክብሪ ሃቦም፣ እቶም ንዕኦም ጽቡቕ መልሲ ዝመልስሎም ክብሪ ሃቦም፣ እቶም ብዛዕባ ሕማቕ ተዛረቡ እውን ክብሪ ሃቦም። ምኽንያቱ ክብሪ እንተሂቦም ሕማቕ ነገር ክገድፍዎ ግቡእ ስለ ዝኾነ ማለት እዩ። ብጣዕሚ ጽቡቕ። ኣዝየ እየ ደመስግነካ ንሓወይ ዝሃብካኒ ሓበሬታ፣ ኣነ ጽቡቕ ተሰሚዕኒ ኣሎ። መጺኻ ስለ ተዛረብካ እውን ጽቡቕ ተሰሚዕኒ ኣሎ። ድሕሪ ሕጂ ከዓ ከምዚ ዓይነት ነገራት ምስ ዘጋጥም ዋላ ብዛዕባኻ ይኹን ብዛዕባ ዝኾነ ኣብ ማሕበራዊ መራኸቢታት ዝዝረቡ ኣርእስታት ክቡራት ተኸታተልቲ ንሃኒ ከምኡ ድማ ዝተፈላለዩ ሰባት ብምምፃእ ኣብዚ ክንዘራረበሉ ክንጅምር ኢና። ጽቡቕ። ድሕሪ ሕጂ ኣይከነቋርጾ ኢና እዚ ነገር እዚ። ንዓኻ ኣብ ስራሕካ ዓወትን ኣሳልጦን ይምነየልካ። ከም ኩሉ ግዜ ዕዉት ኢኻ እሞ ዓወትካ ይዳብሮ። ኣብ መወዳእታ ኩሉ ሰብ ኣብ ህይወቱ ካባይ ጀሚርካ ማለት እዩ ዕንቅፋት የጋጥሞ እዩ። ነዚ በዲሁ ጠጠው ክብል ከሎ እዩ ከዓ እቲ ዓወት ዝበሃል። መስርሕ እዩ፣ መስርሕ እዩ። ምሻሉ ሸውዓተ ግዜ ወደቕ መበል ሸሞንተ ግዜ ክትስእ ኢኻ። ሕጂ ንሕና ጆና ፀገም ዘለዎ ነገር ኣይኮነን። ሰማዕርከይ ግን እታ ዝበልካያ ነጥቢ እንታይ ክውስኸላ ሰብሪ ኮሊፈካ ከይከውን ምዝርራብ ፅቡቕ እዩ። ይህን ሚህን ምባል ፅቡቕ እዩ። ይህን ሚህን ምባል ነተሓሳስባኻ የንቅሖ እዩ። ይህን ሚህን ምባል ነቲ ፀበበ ርእስኻ የግፍሖ እዩ። ሕጂ ነቲ ተፈጢሩ ዘሎ ዘየድሊ ስምዒታት ግደፎ። ብዛዕባ እዚ ናተይ ጉዳይ ኣይኮንኩን ዝዛረብ ዘለኹ ኣነ። ብሓፈሽኡ እቲ ሰብ ይህን ሚህን እንድሕር ተባሂሉ ጥዑም ክዕልል ይኽእል እዩ። ናፍቖቱ ከውፅእ ይኽእል እዩ። ካብ ምፅርራፍ፣ ካብ ገለ፣ ካብ ምንእኣስ ምክብባር ዝበለፀ ነገር እዩ ኣብ ስራሕ። ብዓብይኡ ስነጥበባውያን መፂና ከዓ ዲስካስ ምግባር ፅቡቕ እዩ። እዚ ዘፍርሕ ነገር ኣይኮነን። ነቦኻን ነዴኻንሲ ትፈርሖም ዶ ተኽብሮም እንተኢልካ ሰብ የኽብሮም እምበር ወለደይ እንደምንታይ ኮይነ እየ ክፈርሖም እዩ ክብለካ። ንተዓዘብትኻ ከዓ ትፈርሖም ዶ ተኽብሮም? ኣይፈርሖም፣ ልዕሊ ምኽባርካ የፍቅሮም። ንሳ እያ እታ ናተይ ርእይቶ። ንፋቐር ኢና ስነጥበባውያን ተዓዘብትን ንከባበር ኢና። ንምፃእ፣ ንመያየጥ፣ ንዕልል፣ ንደጋገፍ። ንሕና ፅቡቕ ንስራሕ፣ እሶም ፅቡቕ ይረኣዩ። ሼር ንግበር። ኣብዚ ናይ ዓለም መቐረት እምበር ከምኡ ተደይ ኮይነ ዓይንቱ ከፊቱ ዝፅበየና ሰይጣን እኮ ነዛ ዓለም ከቢብዋ እዩ ዘሎ። መፍተቱ ኣይንኹን ንሕና። ኣምላኽ ዝጉሄሉ ሰይጣን ዝሕጎሰሉ ዛዕባ ኣይንስራሕ። መን ዕላማ ኢና እሞ ከምኡ ክንገብር? ንኸምኡ ዶ ይፈጠረና ኣምላኽ? ስለዚ ብኸምኡ ሲ እዛ ናትካ ከዓ ብኸምኡ እንደ ዝፈትዋ ብኸምኡ እየ ፈቃደኛ ኮይነ እምበር ብዙሓት ሰባት ክትብሉለይ ቀንዮም ዝተፈላለዩ ቻነላት ንዛረብ ንዛረብ። ኣንቱም ሰባት ምዝራብ ኣይኮነን እቲ ዘገድስ፣ እቲ ዘገድስ ሓሳብ ምልውዋጥ እዩ። ኣነ ሓሳብ ክለዋወጠሉ ዝኽእል ቦታ ይደሊ እምበር ታህነይ ደውፃሉ እሶም ታህኖም ደውፅሉ ኣይኮነን። ዓውደ ኲናት ኣይደልን እየ ኣነ። ኣነ ዝደሊ ልዝብ፣ ህድእ ኢልካ ምዝርራብ፣ ምትዕልላል። ምክንያቱ ንዕበ እንዶ ኩላትና ንደጋገፍ እንዶ መፂና ንዕልል ካላስ። ሶ ሕጂ መምረፂ ምሳኻ እውን ሳሚ ብቐዳይ ከምኡ ምስ በልካኒ ናትካ ፖይንት ኦፍ ቪው ስለ ዘኽብሮ እየ ኣነ። እቲ ምንቕቓፍ ኣይኮነን ምዕላል እዩ። ንሕና ንኸይድ ኣለና። ምክንያቱ ስነ ጥበበኛን ተዓዛባይን ፈረስን ሰረገላን እዮም። እቲ ሰረገላ እቲ ተዓዛባይ እዩ፣ እቲ ፈረስ እቲ ስነ ጥበበኛ እዩ። ሕጂ ፈረስ ንሰረገላ ሒዝዎ እዩ ዝኸይድ። ሶ ሕጂ ንሕና ከዓ ብቅድሚት ኮይንና ንቃለስ ስለ ዘለና ብቅድሚት ዝኾነ ነገር ክመፀና እንዳገላሃና ንኸይድ ኣለና። ነቲ ተሰኪምናዮ ዘለና ጾር ሓደራ ስለ ዘለና ማለት እዩ። ካብ ተሰኪምናዮ ዘለና ጾር ሕጂ ሓደራ ማይ ዝደስትየና ዝድግፈና ገለ ዝገብረካ ንኽትብርትዕ እዩ ዘድልየካ እምበር ስሒቡ እንድሕሪ ዝጎሰካ እንድሕር ኮይኑ ተተሓሒዝካ ኢኻ ክትጠፍእ ኩልኻ። ሕጂ ከምዚ ንምባል ምዝርራብ ፅቡቕ እዩ። ዝኾነ ኣርቲስት መፂኡ ካብ ክትነቕፎ ኣምፂኻ ንኣዶ ድሕሪ ርእይቶ ሃቦ ርእይቶ ክትቦ ተለካ ምፅርራፍ ግን ሓውኻ እንዲ ኣሕዋት እኳ እዩ ኣሕዋት እኳ ኢኻ ታኾንካ ትፀርፍ። ሶ ሕጂ ባይዘወይ ምምፃእ ምዝርራብ ብሉፅ ነገር እዩ ክብለካ ስለ ደለኹ እየ ዝዓርከይ። ፅቡቕ ፅቡቕ። ኣነ ኣብ መወዳእታ ተመሓልፎ መልእኽቲ። እዋ ኣብ መወዳእታ ደይኮነሲ ጃስት ኣይወዳእናን እንዲና፣ ህይወት ኣይትውዳእን እንድያ። እሺ ንሰርሕ እንዲና ዘለና። ባይዘወይ ሕጂ እውን ካልእ ስራሕ ዝሰርሕ ኣለኹ። ከም ዝሃበኒ ውፅኢት ናይዛ ስራሕ ረኺበ ዘለዋ ዕዳ ሸፊነ ነዛ ትቕፅል ስራሕ መወሰኽታ መደገፍታ ኢና ሓሲበ ብኸምኡ እየ ኣብ ስራሕ ፀኒሐ። ሕጂ ተፀበኹ ኣስሚዕኻኒ ኣለኻ። ፀገም ዘለዎ ነገር ኣይኮነን። ኣነ ግን ስራሕ እየ ቅፅልኒ። ኣብዚ ቀረባ ግዜ ዓባይ ተኸታታሊት እውን ሒዘ መፅእ ኣለኹ። ዳርጋ ቀሪባ ኣላ ክትውዳእ። ብብዙሕ ቻነል መንገዲ ከዓ ትኸፍት ኣለኻ ሰሚዐ። እወ ከምኡ መደብ ኣለኒ። ምሻሎ ሓድሽ ቻነል ከፊተ ኣብቲ ቻነል ምክንያቱ ብሰብ ቻነል እንድና ደኺምና ረብሪብና ነዊሕ እዋን ገለ ሕጂ ብዛዕባኡ ክዛረብ ናይ ተዓዘብቲ ይኹን ናትካ ግዜ ቆትሎ ይደልን እየ። ግን ትወሓድ ትዕበ በቃ ብዝኾነ ይኹን መንገድስ ባዕልኻ ትሓፍሰላ ምህርትኻ ትሓፍሰላ ናትካ ግራት ምግባር ይሓይሽ ዝብል ሓሳብ ኣበጊሰ ኣምላኽ እዩ ኣተባቢዕኒ ዘሎ። ኣብ ጎነይ ብዙሓት ብሉፃት ሰባት ኣለዉ። ሞራል ገይረ ኣለኹ። ሕጂ እዚ ኣጋጢሙ ዘሎ ነዚ ሞራል መሊሱ እዩ ከዕብየለይ ንዓይ ኣየጉድለንን እዩ። ሰርሐ ይቕፅል ኣለኹ። እዚ ክብለካ ከለኹ ግን ፕሮፌሽናል ህየሳ እንዳተፀበኹ የብለካ ዘለኹ። ኣማተር ግደፎ ጥቕሚ ይብሉን። ኣማተር ስምዒታዊ እዩ። ፕሮፌሽናል ዝኾነ ግን ተፀባየ ኣነ ሰብ ፊልም ይስራሕ ይርአ ከምታ ዝበልኩዋ ከፊሉ ይርአ ሼር ይግበር ይርኣዮ ይፈትሾ ገምጊሙ ይሃበና ርእይቶ ንዕበ። ኣብ ዓለም ዘለዋ ኢንዳስትሪ ናይ ፊልም ብውልቂ ናይቶም ስነ ጥበባውያን ኣይኮነን ዓብዩ ብናቶም መፅናዕትን ብደገፍ ናይቶም ተዓዘብቶም እዮም ኣብዚ ደረጃ እዚ በፂሖም ዘለዉ። ሶ ንሕና እውን ከምኡ ንኹን ንደጋገፍ ንዕበ ኩላትና ካላስ እምበር ጀሚረ ኣለኹ። ደሓን እየ ብዙሕ ፍርሕ ድብል ሰብ ኣይኮንኩን ሳሚ ዓርከይ። ሰሪሐ ኣለኹ ስራሕ ዓባይ ተኸታታሊታ ማሕበራዊ ህይወት እያ እውን እዚኣ። ኣምላኽ ይሓግዘና ይብል ኣነ ኣምላኽ ከም ዝሕግዘኒ ስለ ዝኣምን ኣምላኽ ሓጊዝኒ ኣሎ ክትቀርብ እያ። ከምኡ እውን ቻነል ኣብ መስርሕ ናይ ምኽፋት ኣለኹ፣ ክማወት እየ ማለት እዩ። ብሓፂሩሲ በቲለ በቲለሲ ኣብቲ ዝሓልሞ ዝነበርኩ፣ ብቆልዓይ ከለኹ ዝሓልሞ ዝነበርኩ ደረጃስ ክበፅሕ ቀሪበ እውን ኣለኹ። ዝሓለፍክዎ ብዙሕ መሰናኽል ኣብ ግምት ኣእትየ ማለት እዩ። ብጣዕሚ ፅቡቕ። ደጊመ ደጋጊመ ዓወትን ኣሳልጦን ይምነየልካ ሃኒ ሓወይ። ብጣዕሚ እየ ደመስግን ናብ ስኩፕ ሳሚ መፂኻ ዘለካ ሓሳባት ርእይቶ ብዛዕባ እዚ ብምግላፅካ፣ ብግሉፅ ከዓ ዝተሰማዓካ ነገር ስለ ዝገለፅካለይ ደስ ኢሉኒ ኣሎ። ደጊመ እየ ደመስግን። ኣብ ዓወት የራኽበና። Thank you። ደጊምና ካልእ መዓልቲ እውን ክንመፅእ ኢና ማለት እዩ። Of course መፂና ኢና ሳሚ ሓወይ፣ ክንዘራሪብና ክንዕልል ኢና። ፅቡቕ። ኣነ እውን ንዓኻ ብጣዕሚ የመስግነካ፣ ንዓኻ ብዓብዪ ንስኮፒ ሳሚ ከም ቻነል ክዓቢ ዘለዎ ቻነል እዩ። ምክንያቱ ከምዚ ዓይነት መፍትሒታት ደምፅእ፣ ከምዚ ዓይነት ብሩህ ነገራት ዘምፅእ ስለ ዝኾነ keep it up ሻሎ፣ በርትዑ። ተዓዘብትና እውን ኣጆኹም፣ ኣምላኽ ምሳኹም ይኹን። ንሕና ክንሰርሕ ኢና፣ ንስኹም ክትድግፉ ኢኹም፣ ኣብ ዝለዓለ ደረጃ ክንበፅሕ ኢና ክብሎም እፈቱ። ነቶም ቁሩብ ክስታይ ኩን ዘብሉ ጀምዓና ኸ ኣጆኹም፣ ንስኹም እውን ናትና ኢኹም። ንማወት፣ እቲ ዕቤት ናይቲ ስነ ጥበብ ክዓቢ እዩ። ስነ ጥበብ ተዓብዩ ፅላል እዩ፣ ንኩላትና እዩ ከፅልለልና። እዚ ቴክስት ናተይ። ስለ ዝሃብካኒ ዕድል የመስግን። ተገዲሶም ንስርሐይ ንዝገምገሙ፣ ንዝረኣዩ፣ ንዝሃየሱ፣ ንዘበሉኻ ንብምልኦም ከ ክብሪ ኣለኒ። Thank you። ፅቡቕ። ዝኸበርኩም ተኸታተልቲ፣ እዚ ክነዕልሎ ዝፀናሕና ኣብ ማሕበራዊ ሚድያ ዘተኮረ ዕላል እዩ ፀኒሑ ምስ ሃኒ። ሃኒ ኩሉ ከይበቐቐ ክህበና ፀኒሑ። በዚ ኣጋጣሚ እዚ ዘለኩም ርእይቶ ሓሳባትን ክትገልፁ ትኽእሉ ኢኹም። ማዕፆና ርሑው እዩ። ደጊምኩም ክትሓትዎ ትደልዩ ሕቶ እንድሕር ኣሎ እውን ፀገም ማራ ፅቡቕ እያ። ማለት እዩ። ደስ ዝብለና። ኣብ ቀፃሊ ክንራኸብ ኢና። ስለ ተኸታተልኩምና ግን ኣዚና ነመስግን። ሰላም ኣብ ዘለኹሞ። Thank you። ሳሚ ዳነ።